ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆነኮ፣ ንሳ ደርሆነኮ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቖ፣ ድልዱል ሰረት ህዝቢ ዝነደቖ፣ ዝማሞቖ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ዝናብ ተወደበ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ዝናብ ተወደበ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ሓርበኛ ኤሪትራ፣ እቲ ትሰምዕዎ ዘለኹም ድምጺ ብታሕትን ብሰማይን ብመሬትን እንዳተቓጸለ እዩ ነጻነት ኤሪትራ ኣምጺኡ። እሞ ነዚ እንዳፈለጡ፣ ነዚ እንዳረኣያ ኸኣ ሸፋቱ ይብሉና። 88.1 ድምጺ ኤሪትራ። እዛ ሙዚቃ እዚኣ ብሓውና ሃብቶም ደበሳይ፣ ንሓርበኛታት ኤርትራ ዝተዋህበት ህያብ ባዕሉ ምስ ብጾቱ ኮይኑ ደሪፉ ዝቐረጻ ክኸውን ከሎ፣ እዚ ብላዕሊ ኸኣ ብናተይ ሕጂ ዝወሰኽኩሉ እቲ ዝግበር ዝነበረ ብሰማይን ብመሬትን እንዳመጹ መንግስቲ ኢትዮጵያ ከጥቅዓና ዝሓስቡ ዝነበረ እሞ ሸፋቱ ከም ዘይኮና ንምግላጽ ባዕለይ ዝወሰኽኩሉ ድምጽታት እዩ። ክቡራን ሰማዕትና እምበኣር ናይ ሎሚ ምሸት ጋሻና እቲ ብድጋሜ ነቕርቦ ዘለና ሓው ተኽለ ተመስገን ንእሽቶ ሓው ስዉእ ሓርበኛ ወልደዳዊት ተመስገን እዩ። ሓው ተኽለ ተቐማጣይ ቶሮንቶ በቲ ካብ ቃል ሓው ዝረኸቦን ሓበሬታን ከምኡ እውን ብዓይኑ ዝረኣዮን ምስክርነት ናይ ስዉእ ሓርበኛ ወልደዳዊት ታሪኽ ኣዘንትዩ ነይሩ። ብዙሕ ብዛዕባ ወልደዳዊት ኮነ ካልኦት ሓርበኛታት ነቲ ታሪኽ ናይ ጅግንነቶም ኣብ ድምፂ ኤርትራ ቀሪቦም፣ ከምኡውን ድምፂ ኤርትራ ነቲ ጅግንነቶም ናይ ህልዋት ስውኣትን ሓርበኛታትን ቃላዊ ጥራይ ኮይኑ ንኸይተርፍ ኣብ ታሪኽ ንክኽተም ብዙሕ ጻዕሪ ኣካይዱ የካይድ ከ ኣሎ። ኣብዚ ክርስታዕ ዘይብሉ መስከረም.net ነቲ ን8 ዓመት ተሓባቢሩ ከም ዘቃልዖ ዝነበረ፣ ሕጂ ኸዓ ሓርበኛ ዮሃንስ ጸጋይ ዋና ናይ ስኒትና.com እንሆ 2 ዓመቱ ኮይኑ ምስ ድምፂ ኤርትራ ብምትሕብባር ብምቅላሕ፣ ከምኡ እውን ኣብ ኣውድዮን ኣብ ዩቱብን እናቐረጸ ነቶም ሰንበት ንምስማዕ ክረክቡ ዘይከኣሉ ኣብ ዌብሳይቱ ቀሪጹ የቕርቦም። ስለዚ ሰማዕትና ከም ልምዱ ዝወስዶ ብዛዕባ ድምፂ ኤርትራ መጻኢን ዝሓለፈን ንምስማዕ ኣብ ስኒትና.com ብምእታው ኣብ መስከረም የለናን። ጀጋኑ ሓርበኛታት ኤርትራውያን ብፁዓት ኣይኮኑን። ናይ ግድን እዩ ኣብ ግዜ ሰውራ ንሃገር ድሕነት ነጻነት ንምብቃዕ ንብዙሕ ብሕጉስ ከሎ ንብዙሓት ከዓ ከም ዘጉህዩ ፍሉጥ እዩ። ይኹን እቲ ቀንዲ ድምፂ ኤርትራ ዝተኩረሉ ምስቲ ኩሉ ጌጋታትን ግፍዕታትን ብተኣምር ነጻነት ኤርትራ ምምጻእ ምብቅዖም እዩ። ብኻልእ ኣዘራርባ ንምሳሌ ንወልደ ዳዊት ብዙሕ ከም ጅግና ቆራጽ ካብ ንእስነቱ ክትረኸሉ ከሎ፣ ውሕዳት ከዓ ነቱ እንከን ናቱ እንከን ከም ዲክታተር ገታር ህዝቢ ንዕቀት ዘለዎ ሰብ ገይሮም የዘውትርዎ እዮም። ምእንቲ እዚ ክቡራን ሰማዕቲ ጽን ኢልኩም ብምስማዕ ካብ ኣብ እንከን ምትኳር ኣብቲ ዝዝረብ ዘሎ ጽን ኢልኩም ምስማዕ ምስኡ ዝተተሓሓዙ ሕቶን ርእይቶን ክትቐርቡ ይላቦ። ሕቶን ርእይቶን ብመንገዲ 902 494 2487 902-494-2487 ዕረፍቲ ወይ ኢንተርቫል ኣብ ንብሉ ግዜ ብዌብሳይት ከዓ ብስኒትና.com ከምኡውን ብስከይድዮ ክሰምዑ ከሉ ትኽእሉ ማለት እዩ። ብፁዓት ኣይኮኑ መበለየ ዝኾነ ጅግና ብረት ዝሓዘለ ንሃገሩ ዝተቓለሰ ሕግን ፍትሕን ንኽኽብር ኣብ ልዕሊ ገባር ሓደ ሓደ ተፅዕኖ ከም ዝገብር ፍሉጥ እዩ። እዚ ከዓ ብወለታዊ ተጀመረ ዘይኮነስ ሓደ ብሓደ እንተ ደኣ ቆሪፅና ምስ ዝግነቶም ማዕሪኡ እኮ ኣይኽድ እምበር እንከን ክንረክብ ንኽእል ኢና ህዝቢ ዘይሕጎሰሉ። ግን ነዚ ኩሉ ሰጊሮም 20 ዓመት ጀብሃ፣ 20 ዓመት ጀብሃ፣ ሻዕብያ፣ ብሓበራ ን30 ዓመት ቃልሲ ነጻነት ኣምፅኦም። እቲ ንሳቶም ዘምፅዎ ነጻነት ከኣይ ሕጂ ንዓና ኣብዚ መራኸብን መቃረብን ብዛዕባ ሓርነት ክንዛረብ፣ ብዛዕባ ህዝብና ክንዛረብ ንበቅዕ ዘለና። ንሳቶም ተሰዊኦም ኣካሎም ሰንኪሎም ነታ ዘላ ሃገር እዛ ሕጂ ንዝረበላ ኤርትራ ትበሃል ተዘየምፅዋ ነይሮም፣ ኣነ ንስኹም እውን ኣብዚ ኣይምተዘራረብና ነርና። እቲ ዓዲ ምጠፍአት፣ ንሕና እውን ፋሕ ኢልና ስቴትለስ ኮይንና ምነበርና ነርና። የቐኒየለይ። ሓውቲ ኸለ ሰምዓን ደላ? እወ፣ ክቡር ሓውና፣ ከመይ ቀኒኻ? ደጊመ የቐኒየለይ ነዚ ዕድል እዚ ምሃብካ፣ ከምኡ እውን መሳርሕትኻ፣ ዮሃንስ ጸጋይ እውን፣ ሰላምን ክብረት ይሃበለይን ኢለ ክጅምር እፈቱ። Thank you። ንኩሎም ተኸታተልትኻ፣ ድምፂ ኤርትራ እውን ሰላም ይብል። ከምኡ እውን ንኩሎም፣ ፈተውትን ኣዕሩኽትን ቤተሰብን ነቲ ብዝተፈላለየ መንገዲ ገይሮም ደተባብዑኒ እውን የቐኒየለይ ይብል። እሞ ገርም። ናብ፣ ኦኬ፣ ቀጽል። ኣነ እውን ከምኡ ብድጋሚ ምቕራብካ ምስጋና እናቕረብኩ፣ ዝሓለፈ ሰሙን ስፍሕ ዝበለ ጸብጻብ ብዛዕባ ሓርበኛ ስውእ ወልደ ዳዊት ኣቕሪብካ እኳ እንተነበርካ፣ ከም ሰብ መጠን ገለ ዝረሳዕካዮ ታሪኽ እንተ ደኣ ሃልዩ ብኡ ክንጅምር። ሕራይ፣ የቐኒየለይ። ወጽቡቕ ኣለኻ። እምበኣር፣ ነዚ መጀመሪት ክትኮነና ኢለ ብመንፈስ ናይ ስውእ ወልደ ዳዊት በዛ ጥቕሲ እዚኣ ክጅምር እፈቱ። እቶም ብጌጋ ንስልጣን ከም ሓቂ ንነዊሕ ግዜ ዝወሰዱ፣ ንሓቂ ከም ስልጣን ክቕበልዎ ይኸብዶም። ብጀራልድ ማሲ፣ 1856። ብዛዕባ ጀራልድ ማሲ ኣብ ካልእ ኣጋጣሚ ክንዛረብ ንኽእል ኢና። ንሱ እውን፣ ተባዕ ተጋዳላይ እዩ ማለት እዩ ብናቱ መንገዲ። ሎማዓንቲ ክውስኾ ሓሲበ ዘለኹ፣ ገለገለ ካብ ተረኽቦታት ናይ ሰምበል፣ ገለ እውን ቅድሚ ሰምበል ዝነበረ፣ ተረኽቦታት ክገልጽ እፈቱ። እዚ ጽቡቕ ስእሊ፣ ጥራሕ ደይኮነ ንባህርያት ናይ ወልደ ዳዊት እውን ዝገልጽ ነገራት ስለ ዝኾነ እዩ። ሓደ ካብቶም ኣዕሩኽ፣ ወልደዳዊት መተዓብይቱ ካብ ሴንት ጆርጅ ኣትሒዞም ምስኡ ክሳብ ኣስመራ ዝነበሩ፣ ብኣጋጣሚ ኣብ ስደት ኣብ ዝነበርኩሉ ግዜ ኣብ ከተማ ቶሮንቶ ምስ ረኸብክዎ ካብ ዘዕለለኒ እያ እዚኣ። ንኣሽቱ እንከለዉ፣ መበል 10ይ ክፍሊ ገለ እንከለዉ መስለኒ፣ ናብ ከተማ ወጺኦም፣ ናብ ኮምብሽታቶ ገጹ ይመስለኒ። ኣነ እኳ ብዙሕ እቲ ቦታታት ኣይዝክሮን እየ፣ ናዚ ሓወይ ከም ትፈልጦ። ሕጂ እንዳ ቦውሊን ነይሩ፣ እቲ ሽሙ ይፈልጦን እየ። ቦውሊን ክስታይ ምስ ነበረ፣ ሕጂ እንዳ ኣብኡ እንታይ እንዳ ፈኒል ይበሃል፣ ቦውሊን። እንዳ ፈኒል እዩ፣ እወ። ኦኬ። ሕጂ ኣብኡ እንታይ ዘርጊሖም ነይሮም? ነጻ እዩ ዝብል ምልክት ገይሮም፣ ከምዚ ቢልቦርድ ማለት እዩ። እዚ ኣብዚ ንክትኣቱስ ነጻ እዩ ገለ ዓይነት ነይርዎ ማለት እዩ። ሕጂ ወልደዳዊት ምስ ኣዕሩኽቱ እታ ነጻ ትብል መሰንበቡ፣ እንታይ መሲልዎም፣ ከይከፈልካ ትጻወት መሲልዎም ናብኡ ኣትዉ ማለት እዩ። ኣብኡ ኣትዮም ከም ልቦም ቦውሊን ተጻዊቶም ደሓር ክወጹ ብዝጀመሩሉ ግዜ እቲ ዋና ዝነበረ እንተ ጥልያንን ሓንፈጽን ድዩ ዋላ ከምኡታት ዓይነት እዮም ክልተ መጺኦም ዋ ክትከፍሉ ኣለኩም ይብሎም። ዋ ብነጻ እንዲኹም ኢልኩም ይብሉ ማለት እዩ። እቲኦም ከዓ ብክስታይ ናይ ልቦም እዩ። ኖ ነጻ መበሊና እኮ ሓበሻ ክኣትውዎ ክእሉ እዮም፣ ጸለምቲ ክኣትውዎ ክእሉ እዮም ምስ በሉ፣ ወልደዳዊት ብቁጥዐ እዋ ኣብ ሳውዝ ኣፍሪቃ ትገብርዎ ዘለኹም ጸዓዱ ከይኣኽለኩም ኣብዚ ኣብ ዓድና ንሓበሻ ይኣትውዎን እዩ ትብልዎ ቦታ የብልኩምን። እዚ ንገዛእ ነብሱ፣ ክንካሰሰሉ ኢና ኢሉ ይታረር ምስኦም ማለት እዩ። ሕጂ እቲ ጉዳይ ታዕታዕ ይኸውን። ሕጂ፣ እሶም ፖሊስ፣ ክንጽውዕ ኢና ኢሎም ፖሊስ ጸዊዖም ማለት እዩ። ኣይንኸፍልን ኢና ኢሉ ወልደዳዊት ማለት እዩ። ሕጂ ሽዑ ሓደ ዓቢ ሰብኣይ ንስድራ ቤትና ዝፈልጡ ብኡ ሓልፉ ነይሮም። እንታይ ደኣ ኮይኑ ገለ ይብሉ። ሕጂ ኖ ከምዚ ተረኺቡ ይብል እቲ ሰብኣይ፣ እቶም ሰብኣይ ክኸፍልዎ ደልዮም ማለት እዩ። ሕጂ ወልደዳዊት ኖ ዝኽፈል ነገር የለን። እዚ ባነር እዚ ብመሰረቱ ጌጋ ባነር እዩ። ኣብ ዓድና ክትከል ዘይግብኦ እዩ። እቲ ገንዘብ ከኽፍሉን ኣይከኽፍሉን ኣይኮነን እቲ ደባእስ ደሎ እቲ ኢንተንት እዩ። እቲ ንኣብነት ሲ ሓበሻ ክኣትዎን ኣይክኣትዎን ሲ ናይ መን ዓዲ እዩ ከምዚ ዝገብሩ ኢሎም። ሕጂ ታዕታዕ ኮይኑ ኣብ መጠረሽታ እቶም ሰብኣይ ዓብዮም ነይሮም፣ ደሓን ኢሎም፣ ሸለል ኢሎሞም ኣቢሎም። ሕጂ ኣብ መንጎ ወልደዳዊት እቲ ዓርኩ እንታይ ይብለኒ ይዳሎ ነይሩ ማለት እዩ ክጣበቕ። ሕጂ ሪሰርች ይገብር፣ ኖ ከምዚ ጌርና ኢና ኢሉ ምስቶም ኣዕረኽቱ፣ ኖ ከምዚ እስከ ኢሉ ዳርጋ ጽሑፋት ኣዳልዩ ማለት እዩ። ግን እቲ ጉዳይ ዋላ ናብ ክስታይ ዝበጽሐ እውን ኣይኮነን፣ ናብ ኮርት ዝበጽሐ ኣይኮነን። ሕጂ እቲ ኮንሽስነስ ናይቲ ንገዛእ ነብሱ ናይ ዲስክሪሚኔሽን፣ ብዛዕባ ንገዛእ ነብሱ እቲ ናይ ሳውዝ ኣፍሪቃ ክስታይ ይከታተል ምንባሩ ንክገልጽ ኢለ እየ። ካልእ ኣብ ውሽጢ ሰምበል እንከሎ፣ ጸገም ይርከብ ነይሩ። ከምቲ ብኣሞይ ዘዕለልኩኹም፣ ሻምበል ተኽለ፣ ብጣዕሚ ሕኑን ዝኾነ ስምዒት፣ ናይ ሃይለ ስላሴ ስለ ዝነበሮ፣ ነቲ ዓቢ ስእሊ ናይ ሃይለ ስላሴ ኣብ ቤት ጽሕፈቱ ገቲሩ፣ እቶም እሱራት ኣብኡ ክኣትዉ ከለዉ ወይ ዝኾነ ሰብ ኣብኡ ክኣቱ ከሎ ኢድ ነሲኡ ወይ ድንን ኢሉ እዩ ዝኣቱ። ሕጂ ሓደ ግዜ ንወልደ ዳዊት ይጽውዖ ኣብኡ። ሕጂ ወልደ ዳዊት ድንን ከይበለ ይኣቱ። እቲ ኢድ ምንሳእ ነቲ ሻምበል ድዩ ወይስ ነታ ስእሊ ናይ ሃይለ ስላሴ? ነታ ስእሊ ናይ ሃይለ ስላሴ። ልክዕ ሃይለ ስላሴ ተንኮለኛ እንዲ ኣብ እንዳ ማርያም ከኣ ልክዕ ምስታ ናይ ክርስቶስ ምስቶም ሰለስተ ስላሴ ጠቒሱ ሰቒልዋ እዩ ብላዕሊ። ሕጂ እቲ ህዝቢ ክሰግድ ከሎ ሃይለ ስላሴ ኣምላካችን መሓረና ክብል ከሎ ንሱ ነቶም ሰለስተ ስላሴ ይሰግድ ዘሎ እቲ ህዝቢ። ንሱ ግን ብተንኮል ኣብኣ ገይርዋ ንዑ ሰግድሉ ነይሮም ማለት እዩ። እወ። So the same thing ካብቲ ቤት ማእሰርቲ ክገብር ነይሩ ማለት እዩ። እወ፣ እወ፣ ኢንፎርስ ይገብሮ ነይሩ ማለት እዩ እወ። ሻምበል ተኽለ። ሕጂ፣ ወልደ ዳዊት ባጋ እቲ ሻምበል ተኽለ ንምንታይ ንክቡር ንግሰ ነገስት ኢድ ደይነሳእካ ኢሉ ቆይቁ ይጅምር። ኣነ ኢድ ድነስኣሉ ሰብ የልቦን፣ እዚ ኸኣ ንዓይ ንጉሰይ ኣይኮነ፣ ንዓይስ ማንም ኣይኮነን። እንተ ንዓኻ ግን እንተ ደሊኻ 10 ግዜ ንስኣሉ እምበር ንዓይ ኣነ ዝነስኣሉ ኣይኮንኩን ይብል። ቆይቁ ይጅምሩ። ደሓር ወልደ ዳዊት ተሲኡ በል ደስ ክብለካ ኢሉ ጡፍ ይብለሉ ነቲ ስእሊ። ድሕሪኡ ን40 መዓልቲ ሸላ ተፈሪዱ፣ ወልደ ዳዊት ማለት እዩ። በዚኣ ዓቢ ሽቅልታን ማለት ዓቢ ኣሻቕሎት ኣብ ስድራና ከም ዝበለ፣ ምኽንያቱ 40 መዓልቲ ኣብ ሸላ ማለት እዚኣ ሸላ፣ ገለገለ ሓቲቶምኒ። ኣነ በቲ ባህላዊ ዘራርባ እቲኣ ሸላ ኣብ ኤርትራ ንጥቀመላ ስለ ዝኾንና ናይ ጥልያን ቃል እያ መስለኒ። እንታይ ማለት እዩ? ሴግሪጌሽን ማለት እዩ። ካብቲ ኖርማል ሴልስ ኣውፂኦም ንበይንኻ ዕጹው ዝበለ፣ ጸልማት ዝኾነ፣ ኣክሰስ ደየብልካ ቦታ እዩ ማለት እዩ። እዚ ያ፣ ምስ ሰብ ዘይትራኸብ፣ ዕረፍቲ ዘይትወጻሉ፣ ያ። ብጣዕሚ ሕማቕ ክስታይ እዩ። ደሓር፣ ምብጻሕ ኣይፍቀደካን እዩ፣ ወዘተ ወዘተ ማለት እዩ። ካልእ ካብቲ ኣነ ዝረኣኽዎ ብኣእምሮይ ዝረሳዕክዎ ንእሽተይ እንከለኹ፣ እንዳበጻሕና የመን ከለና፣ ወልደዳዊትን ስዩምን በቲ ሓደ ወገን፣ ንሕና ከኣ ምስ ስድራ ቤት ናይ ስዉእ ስዩም ዑቕባንኬል ምስ ኣዲኡን ኣሕዋቱን፣ ኣነ ከኣ ምስ ኣደይን እንከለና፣ በቲ ሓደ ሸነኽ ዝነበረ ጋርድ የዳፋፍእ ማለት እዩ። ቀልጥፉ፣ ቀልጥፉ ኢሉስ ረቢሹ። ሕጂ፣ ስዩም ተጠውዩ፣ ቡኛ ገይሩ ከብዱ ይሃርሞ ማለት እዩ። ሕጂ ካልኦት ክኣትዉ ይደልዩ፣ ወልደዳዊት ከኣ ነቶም ክኣትዉ ዝደልዩ፣ ሕጂ ክሳይ ኮይኑ፣ ባእሲ ኮይኑ። ሕጂ ብዙሓት ጋርድስ ፊስካ እንዳወቕዑ፣ ንዓኣቶም፣ ክሳይ ክገብሩ ሕጂ ረሲዖምና ማለት እዩ። ብኡ ክንሪኦ ክኢልና ማለት እዩ። ደሓር ንዓና ምስ ረኣዩ ንርኢ ከም ዘለና፣ ኣውጽዎም፣ ኣውጽዎም ኢሎም ኣውጽዮምና ማለት እዩ። እዚኣ ካብተን ዝዝክረን እየን ነይረን። ደሓር ምስ ወጹ ከማን፣ ሓደ ግዜ ንስዩም ኣብ ሓንጎለይ ስለ ዝነበረሲ፣ እንታይ ደኣ ኮነት ገለ፣ ኣብቲ ክስታይ ማለት ብዙሓት ኮይኖም መጺኦም ኣብ ሸላ ኣትዮምና፣ ብሓንሳእ ኣሲሮምና ኣእጋርና። ደሓር ግን ንሕና ከኣ፣ ደኣቱ ሰብ የሎን ኢልና እንዳተባኣስና፣ ደሓር ኒጎሽየት ገይሮም ማለት እዩ። ደሓን እሞ ገለ እዚ ክንገድፍ፣ እዚ ክንገድፍ ተባሂሉ፣ ድሕሪ ገለ መዓልታት ኣብ ሸላ፣ ወጺና፣ ኢሉኒ ማለት እዩ። ሓደ ካብተን ተዘክሮታት። ሕጂ ካልእ ከኣኒ ትምህርቲ ይምህሩ ነይሮም። ትግርኛ ነዞም ከምዚ ምጥፋእ ድንቁርና ማለት እዩ። ገለ ገለ እሱራት፣ ዘይጽሕፉ ደየንብቡ ስለ ዝነበሩ፣ ንሳቶም ከኣ ብዙሕ ግዜ ስለ ዘለዎም ኣብኡ ከም ብዙሕ ግዜ ይምህሩ ስለ ዝነበሩ መጻሕፍቲ ሓቲቶም ማለት እዩ። ነዞም እሱራት ብትግርኛ፣ ክንምህረሉ ንኽእል። ሕጂ ሓደ ካብቶም ናይቶም ቤት ማእሰርቲ ሓላፊ ዝነበረ፣ ሕጂ ናይ ትግርኛ እንዳሓተትዎ ከለዉ፣ ናይ ኣምሓርኛ ኣምጺኡ ብትዕቢት፣ "ኖ፣ እዚ ኢኹም ኣምሓርኛ ኢኹም ትምህርዎም" ኢሉ ንወልደዳዊት እቲኣ መጽሓፍ ይህቦ። ወልደዳዊት ኣንብብ ኣቢልዋ፣ ኣምሓርኛ ምስ ኮነት፣ "ኖ፣ እዚ ዝመሃር ሰብ የለን፣ እዚ ብዓድኹም ኢኹም ትምህሩ" ኢሉ ኣብ ገጹ ከኣ ደርብዩሉ። እዚኣ እውን ሓንቲ ካብተን ኣብ ሸላ ደእተወኦ ኢንሲደንት እያ። እቲ ምዕግርጋርስ ኣመሉ እዩ ነይሩ ካብ ንእስነቱ። እወ፣ እዚ ዘራቕ ማለት ዝበሃል ብኡ እዩ ማለት እዩ። ገታር ዝብሎ እዚ ከምዚ ዝኣመሰለ ነገራት እዩ። ናቱ ጸባይ ባህሪ እዩ። ዛንታታት፣ እወ፣ ደሓር ክንመጽእ እንዲና። እዚ ዛንታታት እዚ እዩ እምበር፣ ደሓር ከም ሰብ ክንመጽእ እንዲና። ሰብ ወልደዳዊትን ዝምድንኡን፣ ወልደዳዊትን ስልጣንን ክንዛረብ ኢና። ወልደዳዊትን ደሲሽን ሜክንን ክንዛረብ ኢና። ብመርትዖ ዘለዎ ኸኣ፣ ማለትሲ፣ ንኽነተዓባቢ ወይ ከኣ ዝኾነ ዘይኮነ ነገር ክንብል ዘይኮነ፣ ከምቲ ትፈልጦ፣ ኤቪደንስ ቤዝድ ማለት እዩ። ግርም። ሕጂ ኣብዚ ክጠቕሶ ዝደሊ፣ ክቡራት ኣሕዋት፣ ብመጀመርያ፣ "Behind all great men, there are great women" ይበሃል ብእንግሊሽ። ስለዚ ብድሕሪት ኣደነቕቲ ደቂ ተባዕትዮ፣ ኣደነቕቲ ወይ ከኣ ንፉዓት ደቂ ኣንስትዮ ኣለዋ እዩ ዝበሃል። ሕጂ ኣብዚ ክጠቕሰን ዝደሊ ሰማይነሽ ወልዱን ነገሰት ገብረመስቀልን እየን። ሰማይነሽ ወልዱ ኣዲኡ ንስዉእ ወልደዳዊት ተመስገን ክትከውን ከላ፣ ነገሰት ገብረመስቀል ከኣ በዓልቲ ቤቱ ንስዉእ ወልደዳዊት ተመስገን እያ። ሕጂ ቅድም ብሰማይነሽ ወልዱ ክጅምር እየ። ሰማይነሽ ወልዱ ብባህሪኣ፣ ርህርህቲ ትፍለጥ፣ ሕውስቲ፣ ወሓለ፣ ብዙሕ ናይ ጥበባት ዘለዋ፣ ካብ ምስፋይ ጀሚርካ፣ እዚ ጊባቦታት፣ ዝኾነ ቅርጻታት፣ እትገብር፣ ኣብ ባህላዊ ሕክምና ከኣ ኣፍልጦ ዘለዋ ማለት እዩ። እቲ ባህላዊ ሕክምና ንብሎ ዘለና፣ ንሕና ባህላዊ ከም ምጥባሕ ጌርካ ንቆልዑት ክስታይ ምግባር ማለት እዩ። እቶም ኣብቲ ከባቢ በዓል ማእዶ ድበዛና ዝዓበዩ ሰባት ዝፈልጥዎ እዮም ማለት እዩ። ብዙሓት ከማይ ጥባሕ ይህልዎም እዩ ኣብቲ ዝባኖም ማለት እዩ፣ ወይ ኣብቲ ኢዶም። ኣነ ብጀካ ማለትሲ ሕልፍ ኢልካ ዓሶ እንተዘይኮይኑ፣ ብዙሕ እዚ ፊዚዮሎጂካል ክስታይ ኣይብለንን። ስለዚ ኣምሊጣትኒ እያ ማለት እዩ። ካብ ፕሮፌሰር ሰማይነሽ ኣይተማሃርኩን፣ ሜዲካል ሳይንስስ ከይደ ነይረ እንተትኸውን ግን ክገርመካ ኦልተርናቲቭ ሜዲሲን ኢልና ምስ ሰገን ወልደዳዊት ማለት ደሓር ከላልየኩም እየ። ብዙሕ ግዜ እንዳዓለልና ከለና ብዙሕ ግዜ ብዛዕባ ኣዴኻ ጥራይ ኣልዒልካ ኣለኻ። ኣብዚ ግዜ ወላዲኻ ተሰዊኦም ድዮም ነይሮም? ሞይቶም ድዮም ነይሮም? ኖ፣ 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 ኣለዉ ነይሩ፣ ዶ? ኣብ ጎንደር ነይሩ፣ ኦኬ። ኣብዚ ወልደ ዳዊት ተኣሰረሉ ብዙሕ ግዜ እውን መጽእ ነይሩ። እቲ ኦኬ። ወልደ ዳዊት ተኣሰረሉ እውን፣ ላዕለ ታሕቲ እግባይ ክብል እየ ገለ ኢሉ ክስታይ ይገብር ነይሩ እዩ። ኦኬ፣ ንንኡ ሕጂ ግን ምርጋጽ ኣብዚ እዋን እዚ ህልው ኣይኮነን። ብ2500 ዓሪፉ እዩ። ኦኬ። ኣደይ ጥራሕ እያ ህልውቲ ዘላ ማለት እዩ። ግርም። ሕጂ፣ እምበኣር ሰማይነሽ ወልዱ ኸዓ ምስዚ ኩሉ ናይ በኹሪ ውላዳ፣ ጭንቅታት ደራኸባ መጀመርያ ማእሰርቱ ማለት እዩ። ምስቲ ብዙሕ፣ ተስፋታትን፣ ትጽቢታትን ዝነበራ ከይተዳህለት ንብድሆታት ናይ ህይወት ዝመከተት ስለ ዝኾነት፣ እሞ ኸዓ ብዙሕ፣ ዝምድናታታ ምስ ደቂ ሰባት እዩ ኣነ ዝያዳ ኣትኩሮ ክገብረሉ ዝደሊ። ንገዛእ ነብሱ ሰማይነሽ ወልዱ ክትዓቢ እንከላ ኣብ ማእሮ ትባህለት ቦታ ጥቓ ድበዛና እያ፣ ማለት ሓደ ዓዲ እየን ዳርጋ፣ ማለት፣ ንፉዕ ዝኾነ ሰብ እምኒ ሰንድዩ የራኽበለን እዩ ንኽልቲአን ዓዲ። ሕጂ፣ ኣብ ማእዶ ተወሊዳ፣ ግን ካብ ማእዶ ትሕት ኢልካ ደሎ ኸዓ ዓዲ በዓለ ዘግሪ ዝበሃል ኣሎ። ኣብኡ ሕጂ ተቐማጦ ናይ ሳሆ፣ ካብ ሳሆ ክስታይ ዝኾኑ ኣለዉ። ሕጂ ምስኣቶም ከም ዝዓበየት እውን ተዘንቱ እያ። እንዳ ግራጅማት ዓሊ ዝበሃሉ። ሕጂ እንታይ እዩ ኣብ ዓይኒ ናይ ሰማይነሽ ወይ ኣብ ረኣእያ ናይ ሰማይነሽ ወልዱ እቲ ምሻለካ ኤትኒክ ድዩ እቲ ሃይማኖታዊ ነገር ብዙሕ ዳርጋ ክስታይ ኣይትወስዶን እያ። ብኡ ኸዓ እዩ ኣብ ከረን ስድራ ቤትና ምስ ከዱ ጽቡቕ ዝምድናታት ምስ ካልኦት ፋሚሊስ ዝፈጠረት። ንኣብነት ከም እንዳ ኣቦይ ዑመር፣ ኣቦኡ ንዶክተር መሓመድ ኸይር ዑመር ንበዓል ኣደይ ሓዋ፣ እዚኦም ሕጂ ከም ስድራ ቤትና ማለት እዩ። ስድራ ቤትና ክብለካ እንከለኹ ኣነ ዘይተወለድኩሉ ዝነበረ፣ እቲ ዛንታ ግን ንኩላህና ስለ ዘርከበ ኩሎም ኣኮታተይ ይኹኑ ዋላ ኣባሓጎይ ከይተረፈ ብዛዕባ እንዳ ኣቦይ ዑመር ዘይፈልጥ የለን። ከምኡ እውን እንዳ በዓል ሳልም ቤዳን እዩ። እዚኦም ሕጂ እቶም ኣብ ከረን ዝተቐመጡ ይፈልጥዎም እዮም ነዞም ስድራ ቤታት እዚኣቶም። ሕጂ ንምንታይ እየ ደምፀ ዘለኹ? ወልደ ዳዊት ክዓቢ እንከሎ በዚ መንፈስ እዚ ከም ዝዓበየ፣ እቲ ዝምድናታት ብዘየገድስ ሃይማኖታዊ ፍልልይ፣ ብዘየገድስ ቦታዊ ፍልልይ፣ ሕውነትን ዕርክነትን ክፍጠር ከም ዝኽእል ዝብል ጽልዋ። ምኽንያቱ እቲ ሚልዮ ኣገዳሲ እዩ፣ እቲ ሰራውንዲንግ፣ እቲ ኢንቫይሮንመንት። እዚ ሪሌሽንሺፕ እዚ ከተጥሪ ትኽእል፣ ወላዲት እያ ነይራ ንኽብል ኢለ ኣምፅኤዮ። ሕጂ፣ ናብ ምንታይ ክኸይድ እየ? ናብ ኣዲኡ ነገሰት ገብረ መስቀል ክኸይድ እየ። ነገሰት ገብረ መስቀል፣ ተጋዳሊት ኮይና፣ ገዲም ተጋዳሊት እያ ማለት እዩ። በዚ ሕጂ ዘለናዮ መዋእል ኣብ 1975 ናብ ተጋድሎ ሓርነት ኤርትራ ተሰለፈት ተጋዳሊት ኮይና፣ ኣብ 1978 ምስ ወልደ ዳዊት ተመስገን ተመራዕዮም። ብ1979 በኹሪ ጓላ፣ ብስራት ወልደ ዳዊት ትበሃል ኣብ ኮቦ ነብሪ ዝተባህለ ቦታ፣ ወለደት እያ ማለት እዩ። ደሓር ኣለዉ ደቂ ወልደ ዳዊትን ከፋልጠኩም እየ። ነገሰት ገብረ መስቀል ብጣዕሚ ተባዕ ዝኾነት ተጋዳሊት፣ ምስቲ ኩሉ፣ ወፍርታት ናይ ፕሮፓጋንዳ ኣንጻር ወልደ ዳዊት ዝተገብረ ሰጥ ኢላ ኪዳና ዘጽንዐት፣ ደሓር እውን ቀጺላ ምስቲ መስዋእቲ ናይ ወልደ ዳዊት ተኣሳሰረ እውን ተስፋ ከይቆረጸት፣ ከይተዳህለት፣ ንደቂ ስዉእ ወልደ ዳዊት ምስናይ ኩሉ ጸገማት ዘጋጥም ዝነበረ በዲሃ ዘዕበየት እያ። እምበኣር ነገሰት ገብረ መስቀል ምስ ወልደ ዳዊት ኮይኖም ኣርባዕተ ቆልዑት ኣለዎም። ከም ዝበልኩኹም ብስራት ወልደ ዳዊት በኹሪ ኮይና ኣብ ሜዳ ተወልደት እያ። ደብሮም ወልደ ዳዊት ኣብ ሱዳን ዝተወልደ እዩ፣ ድሕሪ እቲ ምንስሓብ ናይ ተጋድሎ ሓርነት ኤርትራን ፋሕፋሕ ምባልን ማለት እዩ። ድሓር ኣብ ሱዳን ከለና ከዓ ሰገን ወልደ ዳዊት ተወሊዳ ድሕሪ ደብሮም ወልደ ዳዊት። ቀጺላ ድሕሪ መስዋእቲ ማለት ነብሰ ጾር እያ ነይራ ወልደ ዳዊት ክስዋእ እንከሎ፣ ድሕሪ መስዋእቲ ወልደ ዳዊት ከዓ ሓረግ ወልደ ዳዊት ተወሊዳ። ስለዚ ኣርባዕተ ቆልዑት ነይሮም ኣብቲ እዋን እቲ ወልደ ዳዊት። ሕጂ እኳ ዓበይቲ ሰባት ኮይኖም ማለት እዩ። ኣበይ ይርከቡ ሰዓት እዚ? ኣብ ጀርመን እዮም ዝቕመጡ። ኩሎም ኣዲኦም ኣብ ጀርመን። ብኸመይ ሕጂ ከይዶም ንጀርመን? እንታይ ኢልካኒ? ብኸመይ ገይሮም እወ፣ ክወፁ ከይዶም? እወ፣ ናብኣ ክመጽእ እንድየ። ሕጂ እንታይ እዩ? ቅድሚ ናብኣ ምምፀይ ግን ናዝ ሓወይ ኣፍቅደለይ እሞ a little bit of background ክህብ እየ። ኦኬ። ሕጂ ናብኣ ኸዓ ክመጽእ እየ ማለት እዩ። ከመይ ኢሎም ናብ ጀርመን ከም ዝመጹ። ኣብ ዝሓለፈ ርክብና ክቡራት ሰማዕቲ፣ እቲ ሕልፍ ሕልፍ ኢለ እንደ ዘብሎ ነይረ፣ ነቲ ታሪኽ ዝጠቕሶ ነይረ። ወልደ ዳዊት ተመስገን ኣብ ውሽጢ ተጋድሎ ሓርነት ኤርትራ ከምዚ ናዝ ሓወይ ዝበሎ፣ ኣንጻሩ ሕጂ ነጻርዮን ሕጂ ኸዓ ሪሰርች ንገብሮ፣ ብደረጃ ሪሰርች ኢና ንብል ዘለና፣ ኤቪደንስ ቤዝድ ሪሰርች። ኣንጻሩ ፕሮፓጋንዳዊ መናፍሕን ዘይኮነ ነገራት ከም ዝዝርጋሕን ኣረጋጊጽና። ንኣብነት ወልደ ዳዊት ትዕቢተኛ እዩ ዝብል። ወልደ ዳዊት ንሱ ዝበሎ እንተዘይኮይኑ ካልእ ሰብ ዝበሎ ዘይሰምዕ ዝብል መናፍሕ ብወገን ገለ ንሕና ምኽንያቱ ዘይርድኣና ክንግምቶ ግን ንኽእል፣ መናፍሓት፣ ብወገን ገለገለ ካድራት ናይ ተጋድሎ ሓርነት ኤርትራ ይዝርጋሕ ከም ዝነበረ ሕጂ ብዙሕ ሶርስስ ይመጽእ ኣሎ ማለት እዩ። ሕጂ ብዚ እንታይ እየ ክጠቅስ፣ ናይ ወልደ ዳዊት ተኽእሎታት ብዙሓት ሰባት ይዛረቡ እዮም። ህርኩት እዩ፣ ናይ መጻኢ ናይ ምእማት ብቕዓታት ዘለዎ፣ ናእሽቱ ነገራት ሸለል ኢሉ ዘይሓልፍ፣ ንኣብነት ከም ስንቅን ክዳንን ሰራዊት ዝኸውን፣ ከም ምቁጣብ እዚ ፊስካሊ ኮንሽስ ዓይነት ሰብ እዩ። ንኣብነት ንገለ ነገለ ነገራት ከዓኒ ከምዚ ክትዕቅብ ከም ዘለካ፣ ማለት ሬኒ ደይ ክመጽእ ከም ዝኽእል ኢሉ ዝሓስብ ምዃኑ፣ ብዙሓት የዘንትዉ እዮም። እዚ እንዳኾነ እንከሎ ኣብ ምምሕዳራዊ ክእለታቱ ከዓ ብጣዕሚ ዝምስገን እዩ። ብዙሓት ሸነኻት፣ ካብ በዓል ሳልሕ ግልቡብ፣ በዓል ኣሕመድ፣ በዓል ሳልሕ እያይ፣ በዓል ማሕሙድ እስማዒል፣ ከምኡ እውን ብዙሓት ምስኡ ኣብ ምምሕዳር ዝሰርሑ፣ ድሓር እውን ኣብ ብርጌድ ምስኡ ዝሰርሑ ዝምስክርዎ እዩ። እምበኣር ካብ ህዝቢ ሓንቲ ገለ ዝሰማዕካዮ ነገር ዘሎ እዚኦም እወ። መሳርሕቲ እንዲዮም፣ ኣብ ዝኾነ ይኹን ቃልሲ ወይ መዓርግ ዘለዎ ሰብ ከዘንትውሉ ከለዉ እቶም ምስኡ ዝነበሩ ነቲ ናታቶም ጽቡቕ ታሪኽ እዮም ዝዘውትኑ። ህዝቢ ኸ ካብ ህዝቢ ተረ ሓፋሽ ገለ ብዛዕባ ወልደ ዳዊት ተሰምዐ ኣሎ ዶ? እንታይ መስለካ ናዚ እዚኣ እሞ ክውድእ እንታይ እዩ ኩሉ ግዜ ኣነ እንታይ እየ ዝብል perception is perception, opinion. And people are entitled to their own opinion, right? For sure. ስለዚ ኣብ ኦፒኒየን ኣይዛረብን እየ ኣነ። ኣብ ኦኬ። ፋክትስ and ኣብ ኤቪደንስ ግን ብምስክርነት ዘለዎ ኤግዛሚንድ ክኸውን ዝኽእል ኤቪደንስ ግን እዛረብ። ጽቡቕ። ተረዲእካኒ? ብኸምኡ እየ ዝኸይድ ኣነ። ናተይ ውልቃዊ ፍልስፍና፣ ፊሎሶፊ፣ ከምኡ እየ ክስታይ ዝገብር፣ ዝኣምን ማለት እዩ። ሕጂ እቲ ደምጾ ዘለኹ፣ ንኣብነት፣ ሓደ ሰብ ኣብዚ ናትካ ክስታይ ምስ ቀረብኩ፣ ምስ ሓበረኒ፣ ዝረኸብክዎ፣ ጽቡቕ መርትዖ ዝብሎ፣ ከም ካድር ብርጌድ ኮይኑ ዘገልገለ ተጋዳላይ፣ ጅግና ተጋዳላይ ኣማኑኤል ሃብተ፣ ብኦክቶበር 31st 2016፣ ኣብ ፓርት 2 ናይ ኣብ ዩቱብ ኣሎ እዚ ኩሉ ዘቕረቦ ምስክርነት ብጣዕሚ ኣገዳሲ እዩ ይብል። ንኹሎም ሰማዕትና፣ ንኹሎም ተገደስቲ፣ ብዛዕባ ወልደ ዳዊት ተመስገነ። ኣማኑኤል፣ ሕጂ ኣነ ወርድ ፎር ወርድ ኣይ ኮት ክገብሮ ነዊሕ ስለ ዝኾነ እቲ ክስታይ ንዓና እውን ግዜ ክሓጽረና ስለ ዝኽእል፣ በቲ ትሕዝቶ ናቱ ጥራሕ ኣሕጽር ኣቢለ ከቕርቦ እየ። ኣማኑኤል ሃብተ ወይ ተጋዳላይ ኣማኑኤል ሃብተ ኣብቲ እዋን እቲ፣ ከም ካድር ኮይኑ ኣብ ዝተፈላለየ ቦታታት የገልግል ድሕሪ ምጽንሑ፣ ተጋድሎ ሓርነት ኤርትራ ዳግመ ስርርዕ ናይ ብርጌዳት ድሕሪ ምግባራ፣ ናብ ብርጌድ 61 ከም ተመደበ ምስ ተነግረ፣ በቲ ዝሰምዖ ዝነበረ ፕሮፓጋንዳ ኣንጻር ወልደ ዳዊት ከም ተሰከፈ ይገልጽ። ቅድሚ ምኻዱ ናብ ብርጌድ 61 ማለት እዩ። ምኽንያቱ ተሸቑሪሩ ነይሩ። ናብ ብርጌድ 61 ምስ ከደ ግን፣ ቀዳመይቲ ነገር ዘጋጠሞ ወልደ ዳዊት ብጽቡቕ ከም ተቐበሎ እዩ። ድሕሪኡ ኣብ ኩሉ ስራሓት ናይቲ ምምሕዳር ማለት ሕጂ ክልተ ክኸፍለን እየ፣ ኣብ መደብ ዕዮታት ፕሮጀክትስ ማለት እዩ፣ ኣብ ውሳኔታት which is decisions የካፍሎ ከም ዝነበረ እዩ ዝገልጽ። እኳ ደኣ ሕሉፍ ሓሊፉ ኣማኑኤል ክገልጽ እንከሎ እንታይ ይብል? ነገራት ኣመዝጊቡ እቲ ዛዕባታት ወይ እቲ ኣጀንዳ ሰሪዑ ቅድሚ ናቱ ርእይቶ ምሃብ ንዓይ ርእይቶይ ክህብ እዩ ዝሓተኒ ነይሩ ይብል። ኣነ ርእይቶ የብለይን ኣብ ዝብሎ ዝነበርኩ ግዜ ከኣ ናቱ ርእይቶ ብቐጥታ ናብቲ ዛዕባ ዝምልከት ሂቡ ብኸምኡ ኢና ደሲሽን ነሕልፎ ዝነበርና ይብል ማለት እዩ። ኩሉ እቲ ናይቲ ብርጌድ ስራሓት ኣብቲ እዋንቲ ሓደ ካብቲ ኣብነታት ዝገለጾ ንኣብነት ሓደ ግዜ ኣማኑኤል መራሕቲ መስርዓት ክስታይ እዚ ካድራት ክገብሩ ካድራት ከጥርዩ ካብቶም መስርዓት ኣብተን 61 ዝነበረ ምስ ክስታይ ፕሮፖዝ ምስ ገበረ እማመ ምስ ኣቕረበ ወልደ ዳዊት መደባት ሰሪዑ ነቲ መደባቱ ንኸሳልጥ ሙሉእ ክስታይ ከም ዝሃቦ ምትሕግጋዝ ከም ዝሃቦ። ሕጂ ብዚ እንታይ ይጠቅስ ማይክሮ ማኔጅ ይገብር ከም ዘይነበረ ዋላ መጺኡ እንታይ ትገብር ኣለኻ ኣይበለንን ጥራሕ እቲ መደባት ሰሪዑ ኣነ ስርሐይ ንኽሰርሕ ዝገበረኒ ዝበለኒ ማለት ነጻ ኣካል ነይሩ ከም ድላዩ ነጻ፣ ክሰርሕ። እወ፣ ማይክሮ ማኔጅመንት ኣይነበረን ማለት እዩ። ሕጂ ነማንኤል ዘሸግሮ ነገር ነይሩ። ገለ ካብቶም ምሽ ኣለካ ኣብቲ ጎሲፕ ዝሳተፉ ዝነበሩ ሰባት ክመጹ ከለዉ፣ ክረኽብዎ ከለዉ ንኣማኑኤል፣ ወልደ ዳዊት ከመይ ኣሎ ገለ ይብልዎ። ሕጂ እሱ እምበኣር ከም በቲ ዝፈልጦ ሕጂ ክዛረብ ጀሚሩ። ኖት በቲ ዝነበረ ፐርሰፕሽን፣ በቲ እሱ ብርግጽ ኣረጋጊጹ ባዕሉ ዝረኸቦ፣ ኖ ጽቡቕ ኣሎ ገለ ኢለ ክነግሮም ከለኹ፣ እቲ ብሓንጎሎም ዘሎ ስእሊ ስለ ዘይነገርክዎም፣ ድሕሪኡ ኸይሮም ወልደ ዳዊት ንኣማኑኤል ሃብተ ከሲብዎ እዩ እናበሉ ንዕኡ እውን ከይተረፈ እዚ ነገራት እዚ የጸግሞ ከም ዝነበረ እዩ ዝገልጽ ማለት እዩ። ድሓር እቲኣ ዝበለጸት ኣነ ዝብላ ኣብዚ ቴስቲሞኒ 100% ክስታይ እዚ ትራስት ኣብ ልዕለይ ኣቐሚጡ ነይሩ ይብል ማለት እዩ። እዚ ሕጂ ኢምፖርታንት እዩ። ሕጂ ትራስት ወርሲ እንታይ ማለት እዩ? እዚ ክስታይ እዩ። ምሻለካ፣ ቱ ዌይ ስትሪት እዩ። ንደቂ ሰባት ትራስት ክትገብሮም ኣለካ፣ ፕራይመሪሊ ትራስት ክገብሩኻ ባክ ማለት እዩ። ሕጂ ኣብዚ እንታይ እዩ ዝለዓል? ቲም ወርክ። ሕጂ እዚኣ ቲም ወርክ ኣነ እውን ወልደ ዳዊት ከምኡ እየ ዝፈልጦ። ኣብ ስድራ ሕጂ ዝዓበየ ናይቲ ገዛና እዩ፣ ማለት በኹሪ እዩ። ኣብ ሱዳን ኣብ ዝነበርናሉ እውን ብዝነኣሰ ነገራት ናይ ስድራ ክንዘራረብ ከለና እውን ልክዕ ከምዚ ኣማኑኤል ዝበሎ እየ ኣነ ዝፈልጦ ንወልደ ዳዊት። ዋላ ኣብዚ ደቂቀ ናይ ስድራ ነገር፣ ኦ፣ እዚኣ ከመይ ክንገብራ እዩ ዝብል ማለት እዩ። ንዓይ ማለት ኣነ ኣብቲ እዋን እቲ ንእሽተይ ነይረ፣ ናይ ሃይ ስኩል ተማሃራይ እየ ነይረ። ሕጂ ክሳዕ እዚ እውን እዝከር እየ፣ ማለት እዩ፣ ብናተይ ዘራኸበኒ፣ እዚ እኳ ዋላ ናይ ስድራ እንተኾነ ማለት እዩ። ሕጂ እንታይ እዩ እቲ ባህሪ? ኣብቲ ኣሰራርሓ ኣማኑኤል ክገልጽ እንከሎ እንታይ ትዝ ኢልኒ፣ ኣነ ኣብዚ እዋን እዚ ብስርሐይ ብዘጋጠመኒ ናይ ማለት ፕሮጀክት ማኔጅመንት ሓደ ካብቲ ኣካላት ናይቲ ስራሓተይ እዩ። ሕጂ እንታይ የዘኻኽረኒ፣ እቲ ናይ ጃፓኒዝ ስታይል ናይ ማኔጅመንት፣ which is እዚኦም ጃፓኒዝ እንታይ እዮም ዝብልዎ፣ ነመዋሺ። እንታይ ማለት እዩ? ነቲ ሰብ ኣብ ደሲሽን ንክትበጽሕ እንተ ደኣ ኾንካ፣ ዋን ኦን ዋን ክስታይ ትገብሮ ማለት ሲ፣ ባይ ኦፍ ትረክብ ማለት እዩ ካብቶም ስቴክሆልደርስ። ሕጂ ኣማኑኤል ኣብቲ እዋንቲ፣ ካድር ናይ ብርጌድ ብምንባሩ ኣገዳሲ ስለ ዝነበረ ኢንፑት ናቱ፣ ሕጂ ንሱ ከምዚ ጃፓኒዝ ዝብልዎ ማለት እዚ ቶዮታ ዌይ እዩ፣ ማኔጅመንት ፊሎሶፊ እዩ። ሕጂ ነመዋሺ እዩ ዝገብር ነይሩ ኢለ ክጠቕሶ ይደሊ ማለት እዩ። ሕጂ ደሓር ካልኦት ኣሎ፣ ምሽ ኣለካ፣ ኣበርክቶታት ዝገበሮ ቀስ ኢልና ክንመጽእ ንኽእል ኢና። ሕቶ እውን ክህልወካ ይኽእል እዩ። ናይ ግዜ ጉዳይ ኣብ ግምት ኣእትዎ ኢኻ። ሕራይ፣ ሕራይ። ኦልሬዲ 35 ደቂቕ ጌርና ኣለና ሕጂ። ሕራይ። ኦኬ፣ ክስታይ እንዲ ኮይኑ ሪኣ ብኣሞይ ኣጸቢቐ ማለት ብወዝቢ ስለ ዝኾና እታ መደብ ዝሓዝና እያ። ክስታይ ጌርና ኣለና። ደሓን፣ ከሕጽር፣ ክፍትን እየ። ሕጂ እንታይ ክገብር እየ? ኣብቲ ክሊ መስዋእቱ ዝነበረ ምስቲ ስድራ እንታይ ዓቢ ክስታይ ከም ዝፈጠረን፣ ድሕሪኡ እቲ ከመይ ገይሮም እቶም ስድራ ናብ ጀርመን ከም ዝኸዱ ከዓ ገልጽ እየ። ሕጂ እንታይ እቲ ዓንተቦይ ዝጠቐስኩልኩም ሕብረተሰብኣዊ ርክክብ ዝምድናታት ብቃልሲ ዝመጸ ይኹን ብሓፈሻዊ ዝምድናታት ዝመጸ ኣገዳሲ እዩ። ሪሌሽንሺፕ ቢልዲንግ እዩ። ኣብዚ ኸኣ ወልደ ዳዊት ልሉይ ዝኾነ ኣኽእሎታት ከም ዝነበሮ ንምጥቃስ እዩ፣ ወይ ከኣ እዚ ዓይነት ጽልዋታት ከም ዝነበሮ ንኽብል ኢለ። ቅድሚ ኣብ ናይ ጀርመን ገለ ምኻድካ ናብቶም ቆልዑት እዋ። ኣብ ሜዳ ዓደስ ብወልደ ዳዊት ትፍለጥ ነይራ። እዋ፣ ዓደስ እዋ። ወልደ ዳዊት እንታይ ማለት እዩ? ስለምንታይ እዮም ከምኡ ኢሎሞ? እወ፣ ሕጂ ኣብዚኣ ሓውና ሰመረ ፍሳሄ ጽብቕቲ ጽሕፍቲ ጽሒፉ እንድዩ። ብዛዕባ ወልደ ዳዊት ኣብ ዝጸሓፋ ጽሕፍቲ። ሕጂ ወልደ ዳዊት እንታይ ይገብር ነይሩ? እቲኦም ሓረስቶት ኣብ ገለገለ ቦታታት ናይ ሰራየ ክሮፕ ሮቴሽን ኢሎም እንታይ ይገብሩ ነይሮም? ንሓንሳእ ብብርስን ይዘርእዎ እዮም። ጽንሕ ኢሎም ነቲ መሬት ማለት እዩ። ሕጂ እሱ እንታይ ይብሎም ነይሩ ማለት እዩ? እዚ የድልየና እዩ ኢሉ ኢንካሬጅ ይገብሮም ነይሩ። ንሶም ማለት ብዙሕ ገለ ብዙሕ እቲ ብርስን ገለ ኣይጥቀሙሉን እዮም፣ ግን እቲ ክሮፕ ሮቴሽን ኢሎም ዝገብርዎ እዩ። ሓደ ካብቲ ቴክኒክስ ናይቶም ሓረስቶት ኣብ ዓድና እዩ። ሕጂ ነዚኣ እንታይ ይገብር ማለት እዩ? ከምቲ ዝፈልጦ ኣነ፣ ይገዝኦ ካብኦም ማለት እዩ። ኦኬ። ሕጂ ንገለ ኳንቲቲ ናቱ ብቅጥቃጥ ገለ መልታት ገዝኦ ይእክቦ ማለት እዩ። ሕጂ ንጸብሒ ነተን ሓይልታት ተባሂሉ ከበሳ ይጥቀም ነይሩ። ግን ሕጂ ንሱ ከም ዝበልኩኻ ናይ ምኽዛን ናይ ንኣብነት ፎር ዘ ሬኒ ደይ ገለ ዝብል ኣብ ሓንጎሉ ስለ ዘጥሪ ብዙሕ ይእክብ ነይሩ ማለት እዩ። ሕጂ ደሓር እንታይ ይኸውን? ተጋድሎ ሓርነት ኤርትራ ምስ ዒራቕ ተባኢሳ። መሪሕነት ተጋድሎ ሓርነት ኤርትራ። ሕጂ እታ ንጀብሃ ዝህብዋ ዝነበሩ ባጀት ናይ ዓደስ ዳርጋ ተዋሒዳ። ኦኬ። ሕጂ ጸገም ኮይኑ ነው። ሕጂ እምበኣር ካብ ከበሳ፣ ካብቲ ምምሕዳር ቁጽሪ 9 ወይ ሰራየ፣ እቲ ዓደስ ናብ እቲ ባርካ ዝነበረ ኤርያታት ከዓ ክወርድ ጀሚሩ ማለት እዩ። ምኽንያቱ ኣብኡ ስለ ዝጸንሖም ተኸዚኑ ማለት እዩ። እዚ ሕጂ ብወልደ ዳዊት ተኣከበ ማለት እዩ፣ ተኸዘነ። እወ፣ ሕጂ እምበኣር፣ ፍልይ ዝበለት ከዓ እንድያ ኮይና፣ ጽልም ዝበለት እያ ኮይና፣ ከምቲ ቀይሕ ዝተጸጸየ ገለመልታት ኣይኮነትን። ሕጂ እቶም ተጋደልቲ ኣብ ባርካ እንታይ ክብልዋ ጀሚሮም? ኣታ እዚኣ ደኣ ዓደስ ወልደ ዳዊት እያ ክብልዋ ጀሚሮም ማለት እዩ። ሕጂ ብኡ ዝመጸት እያ ማለት እዩ። ኦኬ። ከም ዓደስ ወልደ ዳዊት ትፍለጥ ማለት እዩ። ራይት። ኦኬ፣ ንቐጽል እምበኣር ኣብቲ ናይ ኣሕዋትና። እወ፣ ሕጂ፣ ካልእ፣ ኣብ ስልጣን፣ ወልደ ዳዊትን ስልጣንን ኢለ እንደ ክዛረብ ደልየ ነይረ ከዓ፣ ብኣሞይ ገሊጸልኩም እየ። ኣብ ካልኣይ ሃገራዊ ጉባኤ ኣብቲ ጉባኤ ዝነበረ ክስታይ ኣብቲ ለስት ናይ መሪሕነት ከእትውዎም ደልዮም ከም ዝኣበዩ ገለ ገሊጸልኩም እየ። ድሕሪኡ ዝበልኩኹም ከም መራሕ ብርጌድ፣ ከም መራሕ ግንባር፣ ደሓር ከኣ ድሕርቲ ተጋድሎ ሓርነት ኤርትራ ናብ መሬት ሱዳን ምእታዋ፣ ኣብቲ ናይ ተጋድሎ ሓርነት ኤርትራ ብዓብደላ እድሪስ ድምራሕ ኣባል ሰውራዊ ባይቶ ነይሩ። ምንም ማለት ፍሉጥ መደብ ኣይነበሮን ኢለ ገሊጸልኩም እየ። ድሕሪኡ ግን ኣብቲ ሓንሳእ እንታይ ከኣ ኮይኑ ነይሩ ማለት እዩ፣ ናይ ክፍሊ ምልዕዓልን እዚ ፖለቲካ፣ ናይ ፖለቲካ ክልን ነይሩ፣ ንህዝባውያን ማሕበራት ድምልከት ማለት እዩ። ኣብኡ እውን ብዙሕ መዝነት ኣይነበሮን። ደሓር ኣብቲ ስሙር ውድብ ምስ ተገብረ እውን፣ ክገርመካ ከምዚ ክስታይ እዩ ነይሩ ማለት ዳይሬክተር ናይቲ ናይ ማለት፣ ናይ ህዝባውያን ማሕበራት ኢሎም እዮም። ናይቲ ሕጂ ኦፊስ ናይ ህዝባውያን ጀብሃ ማሕበራት። ምስ ወፀት ካብ ሜዳ ኢና ንዛረብ ዘለና። እወ፣ ኣብቲ ናይ ኦኬ። ስሙር ውድብ፣ እወ። እዚ ሕጂ ሜዳ፣ ጀብሃ የላን ማለት እዩ ሜዳ። ሕጂ ከምኡ ገይሮሞ። ግን ሕጂ እንታይ እየ ከምፅእ ደልየ ዘለኹ? ንሱ እቲ ፎርማል ፖዚሽንስ ገለ ብዙሕ ኣይህንጠየሉን እዩ፣ ብዙሕ ከዓ ኣየጉህዮን እዩ። ዝኾነ ይኹን ክትምድቦ ትኽእል ኢኻ። እቲ ኣበርክትኡ ግን፣ እቲ ኢንፍሉወንስ፣ ሕጂ እንታይ ኣብዚኣ ዲስቲንክሽን ከምፅእ ዝኽእል፣ እዚ ሌትሊ ባዕለይ፣ እንታይ እዩ ከምዚ ዝገብሮ ዝነበረ ኢለ ክመራመር እንከለኹ፣ እዚ ዝተረድኦ ኮይኑ ተሰሚዑኒ። ብዘየገድስ እንታይ ዓይነት ስልጣን ኣለካ፣ ክልተ ነገር ኣብ ደቂ ሰባት ኣገደስቲ እየን። እቲአን ሰርክል ኦፍ ኢንፍሉወንስ፣ እዚ ዓንኬል ናይ ጽልዋ፣ ዓንኬል ናይ ኮንሰርን። ኮንሰርን ከዓኒ፣ እንታይ ክንብሎ ኢና ብትግርኛ? ስክፍታታት ማለት እዩ። ሕጂ ዓንኬል ናይ ስክፍታታት ኣሎ፣ ዓንኬል ናይ ጽልዋ ኣሎ። ሕጂ ንሱ መብዛሕትኡ እቲ ሓይሉ፣ መብዛሕትኡ እቲ ናቱ ኢነርጂ ኣብቲ ሰርክል ናይ ኢንፍሉወንስ ስለ ዘጥፍኦ፣ ንሰባት ክጸሉ ይኽእል እዩ። ማለት ሲ ነቲ ዝኸይድ ዝነበረ ኣበርክትኡ እንዳማዕበለ እዩ ዝኸይድ ነይሩ። ሕጂ ኣብ ሱዳን ኣብ ዝነበርናሉ እዋን፣ ከምቲ ዝበልኩኻ እቲ ፕሮፓጋንዳ ካብ ሜዳ ዝመንጨወ ኮይኑ፣ ብዙሕ ወረታት ኣብ ልዕሊኡ ዘለፋታት ይኸይድ ነይሩ። ክሳብ ሓሊፎም ንኣብነት ከምዚ ኣብ ከምዚ ገዛ እዩ ዝቕመጥ፣ መዓት ገንዘብ ኣለዎ፣ እዚ ጎንድራናት ኣለዎ ኢሎም። ሕጂ እተን ጎንድራናት እቲ ወረ ከመይ እዩ መጺኡ? ሓደ ገረንኪኤል ንብሎ ንሰይቲ ወልደ ዳዊት ከምዚ ርሑቕ ዝምድና ኣለዎም ንነገሰት ማለት ነገሰት ገብረ መስቀል። ሕጂ መስኪናይ ንሱ ብሰሪባ ገለ ምስ መጻና፣ ደቂ ኣሕዋተይ እዮም ገለ ኢሉ ይቐርበና ማለት እዩ። ሕጂ ሓደ ሓደ ግዜ ከዓ ጸገም ገለ ክጋጥሞ ከሎ፣ ሕጂ ንሕና እቲ ናይ ዓረብኛ ምኽኣል ኣሎ፣ ናይ ገለ ምኽኣል ኣሎ። ሕጂ ወይ ኣነ ኹን ወይ ወልደ ዳዊት ገለ ንተሓጋገዞ ኢና ማለት እዩ። ሕጂ በዚኣ እንታይ ኮይና ማለት እዩ? ለጊባ ማለት እዩ። እዚአን ናይ ወልደ ዳዊት እየን ኢሎም። ሕጂ ሓደ ተጋዳላይ ዝነበረ ከይተረፈ፣ ንወልደ ዳዊት ኣብ ቤት ማእሰርቲ ዝፈልጦ፣ ኣብ ገዛና መጺኡ፣ ናይ ብሓቂ መሲልዎ እቲ ወረ። መጺኡ፣ ምሳና ተመሲሑ፣ ደሓር ወልደ ዳዊት ምስ መጸ እሞ፣ እንታ ወልደ ዳዊት ኣውቲስታ ክኸውን ደልየ እሞ፣ ሓንቲ እዛ ናይዘን ጎንድራና ስራሕ ደሊ ስለ ዘለኹ ገለ ወላ፣ ሕጂ ወልደ ዳዊት ሰንቢዱ፣ እንታይ ማለትካ? እዚአን ገለ ገለ። ሕጂ ሰንቢዱ ወልደ ዳዊት ባጋ ንገረንኪኤል ምስ መጸ፣ ዋ፣ ኣንታ በል ከየንድድወን ተጠንቀቕ፣ የጽድፉልካ። ናተይ መሲልዎም። መካይንካ ናተይ ይብልወን ኣለዉ እሞ፣ ብዙሕ ጌርካ ክስታይ ግበሮ ይብሎ። ሕጂ ነቲ ወዲ ዝመለሰሉ፣ ኣነ ከምኡ ድልየት የብለይን። ከምኡ ድልየት እንተዝህልወኒ፣ ስቕ ኢለ ብፍርቂ ወዲ ፍርቂ ጎንድራን ኣይምገበርኩን። በቲ ዝነበረኒ ማለት ሲ ኣክሰስ ሲ ዋላ ነፋሪት እውን ምገዛእኩ እንተ ደኣ ከምኡ ድልየት ነይርኒ፣ ናይ ኮራፕሽን ድልየት ነይርኒ። ኣነ፣ እታ መነባብሮይ ከምዛ ትሪኣ ዘለኻ እያ። እታ ናይ ሶሪባ ናብራና ኸኣ ኩሉ ሰብ ኣብ ሱዳን ዝነበረ ዝፈልጣ እዩ። ወልደ ዳዊት ብዝነበሮ ተሰማዕነትን ጽልዋን መካይን እንዳዘወረ ክጻፋዕ ይኽእል ነይሩ ኸውን ኣብ ከሰላ። እንተኾነ ግዳ ምስ ብጾቱ የሱፍ ስሌማንን ዑመር መሓመድ ስሌማንን ሰለስቲኦም ሳይክል ጥራሕ እዮም ዝውንኑ ነይሮም። ስለዚ ኣብ ገዛና ክልተ ሳይክል እየን ነይረን፣ ሓንቲ ናተይ፣ ሓንቲ ናይ ወልደ ዳዊት ማለት እዩ። ክስታይ ዝገብረላ፣ እሳ ኸኣ ብዙሕ ግዜ ስለ ዝመላለስ ናብቲ ቤት ጽሕፈት፣ ገለ ማለት እዩ። ሕጂ፣ ኣብዚ እንከለና፣ እቲ መጀመርያ ዝመጹሉ ኣነ እየ ገዛ ተሃርየሎም። ነገሰት ዝመጸትሉ ማለት ጀብሃ ፋሕፋሕ ምስ በለት ንሱ ብሲርያ ነይሩ እንድዩ፣ ደሓር ናብ ካርቱም መጺኡ ኢለኩም ኣብ ዝሓለፈ እዋን። ሕጂ ኣብ ኣቡ ካምሳ፣ እንዳ ኣቦይ ነጋሲ ዝበሃሉ ስድራ ኣብኡ ንፈልጦም፣ ቁሩብተይ እውን ዝምድና ኣለዎም ምሳና። ኣነ ኣብኣ ንእሽተይ ኦዳ ነይራቶም፣ ኣነ እየ ተኻርየያ። ንመጀመርያ ግዜ ንነገሰት ካብ እንዳ ኣቦይ ዕዋንኬል ምስ እንዳ ኣቦይ ዕዋንኬል፣ ሴም ዕዋንኬል ወሪዳ ስለ ዝነበረት፣ ወልደ ዳዊት እውን ንግዚኡ ስለ ዝነበረ፣ እቲ ገዛ ስለ ዝጸበበ፣ በቲ ዝነበረኒ ናይ ካብቲ ቤት ሃይ ስኩል ዝወስዶ ዝነበርኩ ኣለዋንስ ተኻርየ ናብኡ ንመጀመርያ ግዜ ንእሽተይ ሓንቲ ዘይትጠቅም ኦዳ እያ። ኣብኡ ከም ዘቐመጥክዎም፣ ኩሎም ተቐማጦ፣ ከሰላ ዝምስክርዎ እዩ ማለት እዩ። ኣብዚ እንከሎ ግን ብዙሕ መናፍሕ እውን ይንፋሕ ነይሩ እዩ። ሕጂ እቲ ፋክትስ ኤንድ ፊክሽን እየ ዘወዳድር ዘለኹ ኣብዚ ክቡራት ኣሕዋት። ቀጺሉ፣ ደሓር፣ እዚ ደብሮም ወልደ ዳዊት ምስ ተወልደ፣ እታ ኦዳ ክትኣኽለና ስለ ዘይከኣለት ንሶሪባ ከድና። ኣብ ሶሪባ ኣብ ሓንቲ ገዛ ነርና። ደሓር ናብ ካልኣይቲ ተሓላ ሙረባዓት ማለት እዩ። ሙረባዓት ዝኸድናሉ እቲ ኢንሲደንት ሽዑ እዩ ኣጋጢሙ። ኣነ ሽዑ መበል 12 ክፍሊ ወዲኤ ንጂሲኢ ንክገብር ንካርቱም ኣብ ዝኸድኩሉ ሽዑ ኣደይን ኣደ ነገሰት ገብረ መስቀል፣ ነፍሲሄር ወይዘሮ ዘውዲን ምስ ብስራት፣ ብስራት ሕጂ ምስ ዓባያታታ እያ ትቕመጥ ነይራ ኣብ ከተማ ኣስመራ። እዚ ካልእ ስቶሪ እዩ፣ ካልእ ግዜ ነዕልለሉ። ንዓኣ ሒዘን ይመጻ ማለት እዩ። እሰን መጽየን ኣነ ኣብ ካርቱም ኣብ ዝነበርኩሉ፣ እቲ መርመራ ወዲኤ ንከሰላ ምስ መጻኹ፣ ዳርጋ ክልተ ሰሙንን ገለን እየን ገይረን ነይረን ማለት እዩ። ሽዑ ብዕለት 21 ጁላይ 1986 እዩ እቲ መስዋእቲ ናይ ወልደ ዳዊት ማለት እዩ። ከቢድ ሓዘንን፣ ምኽንያቱ ኣብ ክልተ ሰሙን ናይታ ወላዲት ወይ ከምኡ እውን ናይ ወይዘሮ ዘውዲ ከም ወላዲትና ምምፅአን ከምኡ እውን በኹሪ ጓሉ ንክልተ ሰሙንን ፈረቓን እያ ሪኣቶ ማለት እዩ። ምኽንያቱ ካብ ንእሽተይ ህፃን እንከላ ኣይረኣየቶን። ኣብቲ ኩቦ ነብሪ ከላስ ንእሽተይ ንፃል ቆልዓ እያ ነይራ። እዚ እቲ ከቢድ ዝገብሮ ነቲ ሓዘን፣ ከምቲ ዝበልካዮ ብኣምሆይ፣ ከቢድ በሰላ ኣብቲ ስድራ ቤት ከም ዝገደፈ ብኡ እየ ከማን ንነገሰትን ነደይን እቲ ናይ ምስጋናን ናይ ትብዓተንን ክገልጽ ከም ኩለን ደቂ ኣንስትዮ ኤርትራውያን ማለት ያ። ኩለን ደጋጥመን ስለ ዝኾነ፣ ንሕና ከዓ ክንገልጽ ከለና መብዛሕትኡ ግዜ ናይ ደቂ ተባዕትዮ ስለ እንገብሮ ነቲ ኣገላልጻ ነዘን ክልተ ተጋደልቲ በብወገነን ንነዊሕ ግዜ ዝተጋደልኦ ንክገልጽ ኢለ እየ። ኣብዚ እንከለና እቲ ሪሌሽንሽፕ ናይ ወልደዳዊት ሓደ ተራ ተጋዳላይ ሙሳ መሓመድ ሓንገለ ዝተባህለ ኣብ ምምሕዳር ቁጽሪ 9 ሰራየ ምስ ወልደዳዊት ንብዙሕ ግዜ ዝተጋደለ፣ ደሓር ንሱዳን ገድሊ ገዲፉ፣ ማለት እቲ ናይ ጀብሃ ነገር ከምኡ ምስ ኮነ፣ ናቱ ናብራ ዝገብር ዝነበረ፣ ንገዛእ ነብሱ ኣብ ሱዳን ከለና ሓደ ካብቲ ዝገበሮ ቴሌቪዥን ገዚእልና ማለት እዩ። ደብሮም ምስ ተወልደ፣ ምስ ፈለጠ ወልደዳዊት ቆልዓ ወሊዱ፣ ማለት ኣነ ኣለኹ፣ ነገሰት እውን ኣላ። ሕጂ፣ ከለር ቲቪ ሽዑ ኢና ወኒንና ማለት እዩ ኣብ ገዛና። ሳላ ሙሳ፣ ስዉእ ሙሳ ሕጂ ማለት፣ ኣብዚ ብዓለም ብሞት ተፈልዩና እዩ። ድሕሪ መስዋእቲ ናይ ወልደዳዊት፣ ቅድሚኡ ባንታ ክጠቅስ እፈቱ፣ ብ1985 ከኣ፣ ዮውሃንስ ሓወይ ይመጸና ማለት እዩ፣ ንሱዳን ተሰዲዱ። ስለዚ ምሳና ነይሩ እዩ። ከምኡ እውን፣ ደቂ ወደሞይ ድወልዶም፣ ኣሞይ ከበደሽ ድወለደቶም፣ ማለት ደቂ ደቃ ማለት እዩ፣ ደቂ ኣያብርሃ ከዓ ምሳና ነይሮም ማለት እዩ። እሶም ከዓ ተሰዲዶም፣ ሕማቕ ስለ ዝነበረ እቲ ኩነታት ብሓፈሽኡ ተሰዲዶም ናብ ሱዳን ስለ ዝመፁ፣ ማለት እዩ። ሕጂ ከምዚ ዝኣመሰለ ስድራ ኢና ነይርና ኣብቲ መስዋእቲ ናይ ወልደዳዊት ማለት እዩ። ኣብቲ እዋን እቲ እምበኣር ኣነ ንኽሰርሕ መሪጸ ማለት እዩ። 12 ክፍሊ ወዲኤ ኣለኹ። ዕድል ኮይኑ ኸዓ እቲ ጽቡቕ ናይቲኦም፣ ናይቲ ሕብረተሰብና መምህር ገብሩ እተባህለ ዳይረክተር ናይ ቫቲካን ኢልና ንጽውዖ፣ ቫቲካን ኣይኮነን ግን ካቶሊክ ቸርች ናይ ኤርትራውያን እተካይዶ፣ ቤት ትምህርቲ ነይሩ፣ ኤርትራውያን ዝመሃሩሉ። ኣብኡ ኣብ ሃይ ስኩል፣ ኢንግሊሽ ንግሬድ 7 and 8 and ማተማቲክስ ይምህር ነይረ ማለት እዩ። እዚ ከምኡ ኣብ እንዳበልኩ ከሰላ ድዩ ከዓኒ እዚ? ኣብ ከሰላ፣ እወ፣ ኣብ ከሰላ። መምህር ገብሩ ተጋዳላይ ዝነበረ እዩ? እያስ ተጋዳላይ እያ፣ ተጋዳላይ መምህር ገብሩ እያ። ኦኬ። በኋላ ሕብረተሰባዊ ቤት ጽሕፈት እያ። ሕጂ፣ ካልእ፣ ሓደ ሓውና ከዓኒ እንታይ ይብለኒ፣ እሞ እንድሕሪ ትኽእል ኮንካሲ፣ ኣብዚ ናይ ዚአን ሪሊፍ ኣሶሲዬሽንስ ወይ ከዓ ናይ ዚአን ዲቨሎፕመንት ኤጀንሲስ ኣለዋ ኣብዚ ከሰላ፣ ኣብአን ከይድካ ደይተመልክት ይብለኒ። ሓደ ግዜ ከይደ የመልክት፣ እዚኣ ካዳ እተባህለት፣ ትካል፣ ከሰላ ኤሪያ ዲቨሎፕመንት ኣክቲቪቲስ ማለት እዩ፣ እቲ ካዳ። ሕጂ ዳች፣ ሱዳኒዝ ፍሬንድሺፕ እዩ። ሕጂ ፓርት ናይ DHV ናይ መን ኢኻ ትብሎ ናይ ሆላንድ እዮም። ሕጂ ኣብኡ ከይድ፣ ሕጂ እቲ ተቐበለኒ ኢጣልያዊ ኮይኑ፣ እንታይ እሞ ትኽእል ብለኒ። ኣነ ዓረብኛ ክእል እየ፣ እንግሊሽ ከኣ ክእል እየ፣ ክትርጉም እኽእል እየ ኢለዮ። ሽዑ ከኣ ኣነን ዮሃንስን ታይፒንግ ተማሂርና ኣለና። ባዕልና ታይፒንግ ኮርስ ወሲድና፣ ታይፕ ከኣ ክገብር እኽእል እየ ብሎ። ሕጂ እቲኣ ዓረብን እንግሊዝን ክስታይ ገይራቶ፣ እሞ እቲ ትርጉም ትኽእል ናይ ብሓቂ ይብለኒ። እወ፣ እሞ መርመራ ደይትህበኒ ገለ ብሎ። ሕጂ ገለ ነገር ህቡኒ ብእንግሊሽ ናብ ዓረብኛ ተርጉሞ ኢሎምኒ። ዓረብኛ ዝነበረ ከኣ ናብ እንግሊሽ ተርጉሞ ኢሎምኒ። ሕጂ እሞ ደሓን ኢኻ ገለ ኢሎም፣ ሃየር ገይሮምኒ ማለት እዩ። ራይት ኦን ዘ ስፖት፣ ሽዑ ሃየር ገይሩኒ። ኣብኦም ኮይነ ከኣ እሰርሕ ነይረ። ስለዚ ክልተ ስራሕ እሰርሕ ነይረ። ዮሃንስ ሓወይ እውን፣ ምምህርና ኣቢሉ ከምዚ ኢልና ምስቲ ድሕሪ መስዋእቲ ወልደዳዊት ከኣ ዝመጽእ ዝነበረ ሓገዝ በቲ ውድብ ንእሽተይ መሳሪፍ እዩ። ከምዚ ኢልና ተሓጋጊዝና ንነብር ነይርና ማለት እዩ። ደሓር ኣነ 2 ዓመት ምስ ገበርኩ ናይ ትምህርቲ ምቕጻል፣ መደበይ እውን ኣቋሪጸዮ ማለት እዩ። ግን እቲ ሽመይ ኣብ ናይ UNHCR ክስታይ ወጺኡ ነይሩ፣ ካብቶም ስኮላርሺፕ፣ ዝምልከቶም ሰባት ተባሂሉ ንግብጺ ንክኸይድ። ሕጂ ሃንስ ዲቭሪስ ዝበሃል እዩ ነይሩ እቲ ሓላፊ ናይቲ ኣካዳ። ሕጂ ተዳናግዩ፣ ንኣነ ድየ ዋላ ካልእ ሰብ እዩ መጺኡ፣ ከምዚ ዝብል ሽም ርእየ፣ ናትካ ድዩ ይብለኒ፣ እወ እብሎ። እሞ ደይትኸይድ ዳ ደይትመሃር ይብለኒ። ኖ፣ ኖ፣ ክመሃር ኣይክእልን እየ ገለ። ሕጂ ቅድሚኡ ይፈልጥ እዩ፣ እዚ ሓወይ ክስታይ ከም ዝኾነ፣ እቲ ወረ ይኸይድ ስለ ዝኾነ፣ ሕጂ እንታይ ደኣ ገለ ገለ ብለኒ እሞ፣ ከምዚ ስለ ዝኾነ፣ እቲ ስድራ ገዲፈ ክኸይድ ኣይክእልን እየ። ሕጂ እቲ ናይ ብሓቂ ሓዚኑ፣ ደሓር ይፈትወኒ እዩ ነይሩ፣ ምኽንያቱ ኣብቲ ስራሕ ምስ ኣተኹ፣ ብምትርጓም ጥራሕ ኢለ ደኣተኹ፣ ቁሩብተይ ምሻለካ ቀንጠብጠብ ምባል እፈቱ እየ። እዚ ኮምፒውተርስ ገለ ነይረንኦም፣ እዚ ኦልድ ስታይል፣ ወርድ ፕሮሰሰርስ ከም በዓል ወርድ ስታር፣ እዚ፣ ሎተስ ገለ መልታት ስቕ ኢለ ባዕላተይ ክስታይ ስለ ዝገብር ነይረ፣ እቲ ናተይ ስራሕ እውን እንዳገፍሐ ከይዱ ማለት እዩ። ኣብቲ ናይቲ ኮምፒውተርስ ክስታይ እውን ኣትየ ማለት እዩ። ቴሌክስ ምግባር፣ ገለ ገለ፣ እዚ ካርትሪጅስ ምቕያር፣ ነቲ ፕሪንተርስ ስቕ ኢለ ክስታይ ቀንጠብጠብ ስለ ዝነበርኩ፣ ክስታይ ገይረ፣ ሕጂ ይፈትወኒ እዩ ነይሩ። ማለት ፕሮጀክት ክህሉ ከሎ ኣብ ኮምፒውተር ዝገብረሉ፣ ግራፍ ዝገብረሉ፣ ፕሬዘንቴሽን ገለ ክህሉ ከሎ ገለ፣ ሕጂ በዚ ዝፈትወኒ ስለ ዝነበረ፣ እሞ ክትከይድ ኣለካ ብለኒ። ዋ፣ ከመይ ገይረ ከይድ ደኣ ከምዚ? ኖ፣ ኖ ኢሉኒ። መሃያኻ ንስድራኻ ክንቦም ኢና ኢሉኒ። ሕጂ እቲ መሃያ ናተይ ክወሃብ ስለ ዝኾነ፣ ኣነ በዚ ዓጊበ ማለት እዩ። ይኣምኖ ከዓ ስለ ዝነበርኩ፣ ከምቲ እምነቱ ከዓ እታ ናተይ ክስታይ ንኩሉ ግዜ ንስድራ ይህበን ነይሩ ማለት እዩ። ኣነ ሽዑ ንግብፂ ይኸይድ ማለት እዩ። ሕጂ ኣነ ግብፂ ምስ ከድኩ፣ እቲ ሙሳ፣ ስዉእ ሙሳ መሓመድ ዝበልኩኹም፣ ብደቂ ወልደ ዳዊት ይስከፍን ይሽቁረርን ስለ ዝነበረ፣ እምበኣር ንኽወፁ ኢሉ ንደቂ ወልደ ዳዊት ብናቱ ወፃኢ፣ ንደገ ንጀርመን መንገድታት ፈቲሉ፣ ቢሉ፣ ኣብዚ ከዓ ክጠቕሶ ዝደሊ ስዉእ ሳልሕ እያ እዩ። ብመስዋእቲ ናይ ወልደ ዳዊት ካብቶም ዝተተንከፉ ተጋደልቲ፣ ገዳይም ተጋደልቲ ኮይኑ፣ ንስድራ ቤትና ብዝከኣሎ ብዓቕሙ ዘፍቅደሉ ምትሕግጋዛት ከየቋረጸ ዝተሓጋገዝ ዝነበረ ሰብ እዩ። ነዚ ናይ ሙሳ ነገር ምስ ሰምዐ ኸኣ፣ ኣነ ኸኣ ብዝከኣለኒ ክተሓጋገዝ እየ ኢሉ ንሙሳ የተባብዖ። ወልደ ዳዊትን፣ ሶሪ፣ ሙሳን ደቂ ወልደ ዳዊትን፣ ነገሰትን በዚ መንገዲ እዚኦም ንጀርመን ኣትዮም። ሓደ ከይጠቐስኮ ድሓልፍ፣ ሓደ ውግእ ሓርነት፣ ከኣኒ ናብ ጀብሃ፣ ክሳይ ዝተወግአ፣ ንሱ ከኣ ብመንገዱ ይወጽእ ስለ ዝነበረ፣ ነቲ ምውጻእ ንኽጥዕም ተባሂሉ ከኣ ንሱ ዝገበሮ ሓገዝ እውን ኣብዚ ተኽለ ሰንበት ይመስለኒ፣ ተጋዳላይ ተኽለ ሰንበት፣ እሱ እውን ዓቢ ሓገዝ ዘበርከተ እዩ ማለት እዩ። ኣብ ምትሕግጋዝ እየ ዝብል ዘለኹ። ሕጂ በዚ ኤርትራዊ ምትሕግጋዝ እዚ እዮም ደቂ ወልደ ዳዊት ንጀርመን ክኣትዉ ክኢሎም፣ ኣብ ጀርመን ከኣ ዓብዮም። ኣብ ጀርመን እናዓበዩ እንከለዉ፣ ተጋዳሊት ነገሰት ገብረ መስቀል ከይተሓለላ ትግርኛ ክፈልጡን ባህሎም ክፈልጡን ታሪኽ ናይ ሰውርኦም ክፈልጡን እውን ብዙሕ ጽዒራ። በቲ ዝከኣላ ማለት እዩ። ነገሰት ገብረ መስቀል ከይተሓለላ፣ ነቲ ስድራ ቤት ኣካሉ ኮይና ማለት እዩ። ሓብትና ጓልና ማለት እዩ። ንሰማይነሽ ወልዱ ከም ጓላ ማለት እዩ። ኮይና፣ እትቕጽል ዘላ፣ ተባዕ ሰብ እያ ከዓ ክብል እፈቱ። ኦኬ፣ ሕጂ ኣብዚኣ ናይ እዚ ወልደ ዳዊት ታሪኽ ጠጠው ክነብላ ኢና። ሕራይ። ብዙሕ ግዜ ወሲድካ ክትድምድማ ትኽእል ተኾይንካ። ሕራይ። ሓደ ክልተ ደቂቕ ክበካ እየ ደምድማ። እወ፣ እምበኣር እዚ ብሓፈሽኡ ክቡራት ኣሕዋት፣ ሓንቲ፣ ከይጠቐስኩዋ ከዓ ዝሓልፍ ሓደ ሰብ ክስታይ ገይርኒ፣ እዚኣ ከዓ ኣባ ኣምሆይ ኣጉዲልካላ ኢኻ ዝበለኒ ነገር ኣላ። ነታ ኣብቲ መጠቓለሊ ኣብቲ ናይ ዲቤቲንግ ጠቒሰልኩም ነይረ እየ። ግን ንሱ እንታይ ኢልኒ፣ እቲ ውጽኢት ኣብ ጋዜጣታት ወጺኡ፣ ወልደ ዳዊት እውን እቲ ኣብ ሚኒስትሪ ናይ ኣግሪካልቸር ተገዲሶም፣ ኣብ ብዙሕ ቦታታት ከም ዘዞርዎ ናይ ኣግሪካልቸር ዳርጋ ከምዚ they were interested ኣብኡ ማለት እዩ። እቲ ዘቕረቦ ከዓኒ ኣብ ጋዜጣ ተኸታታሊ ከም ዝወፀ ሓቢሩኒ። ሓደ ካብቶም ዝፈልጡ ማለት እዩ ዝበልኩኹም ዓርኩ ስለ ዝነበረ ኣብቲ እዋን እቲ ብናእሽቶኦም ከለዉ። እዚ ብሓፈሽኡ እዚ ይመስል፣ ስእሊ ናይ ጉዕዞ፣ ወልደ ዳዊት ተመስገን፣ ይርድኣኒ እዩ። ብዙሕ ነገራት ኣሕፂረ ክኸውን ይኽእል እዩ። እዚ ግን ምስቲ ሕፅረታት ናይ ግዜና ርዱእ እዩ። ኣብ ካልእ ኣጋጣሚታት፣ ብዝሰፍሐ ክገልጽ ክኽእል እየ። የቐንየለይ ክቡር ሓወይ። ክቡራን ሰማዕትና፣ 88.1 ድምፂ ኤርትራ FM ካብ ሃሊፋክስ ዝመሓላለፍ ዘሎ ሬድዮ እዩ። ናይ ሎሚ ጋሻና ሓው ስዉእ ወልደ ዳዊት ተመስገን፣ ሓው ተኸለ ተመስገን ይበሃል ካብ ቶሮንቶ። በቲ ንሱ ዝረኣዮን ዝሰምዖን ዝኣከቦን ዝዋህለሎን ሃብቲ ታሪኽ ናይ ሓዉ ክሳብ ሕጂ ክገልጸልና ጸኒሑ። ሕጂ ኣብቲ ህሉው ኩነታት ስለ እንኣቱ፣ ምናልባት ብዛዕባ ወልደ ዳዊት ርእይቶን ሕቶን ዘለኩም እንተ ደኣ ሃልዩ፣ ሕጂ እንሆ ንሓደ 5 ደቂቕ ንዓታትኩም ዕድል ክንህብ፣ ብመንገዲ 902-494-2487 ደዊልኩም ብቐጥታ ምስ ሓው ተኸለ ተራኸቡ። ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም። ሕቶን ርእይቶን ክፉት እዩ። 902-494-2487። ኣብ መንጎ ኣብ ትህሉ ኩነታት ምሳትና ንድሕሪት ክንምለስ ስለ ዝንኽእል፣ እቶም ሕቶን ርእይቶን ዘለኩም ሕጂ ደውሉ። ደርሆነኮ፣ ነታ ደርሆነኮ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዝማመቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ዝናብ ተወደበ ቁሪ። 88.1 FM CKDU, Halifax, Canada. Discussion with Brother Tekle Temesgen, brother of famous and hero military ወልደዳዊት ተመስገን። እምበኣር ኣብቲ ናትካ ጉዳይ ክንኣቱ ሕጂ። ኣለኻ ዶ ምሳይ? እወ፣ ሰማዕካ ኣለኹ። ኦኬ። ናይ። ኣብ ዝሓለፈ ሰሙን ብዛዕባ ፕሮፓጋንዳ ኣናሊሲስ ክትህብ ከለኻ፣ ከም ዝረሳዕካያ ወይ ከኣ ዘየስተብሃልካላ ኮይኑ ዝሰማዕ እንተሃልዩ፣ propaganda of hatred and fear። መራሕቲ ሃገራት ወይ ምኹኑ ተቃወምቲ ፖለቲካውያን ነዛ ፕሮፓጋንዳ እዚኣ፣ ኦኬ፣ ከነጽንሓ ኢና። ሓታቲ ሰብ ስለ ዝመጸ። ኦኬ፣ ኣብ ላይን ዘለኻ መን ክብል? ኣነ ተኽለ፣ ከመይ ቀኒኻ? መርሓባ፣ መርሓባ። ከመይ ኣለኻ? ግርም፣ ግርም። እሞ ዝሓትት ተዝሰኣን፣ ኣነ እኳ ብዙሕ ዝፈልጦ ክህሉ ይኽእል፣ ግን ከምቲ ዝበልካዮ ዝኣተኻዮ መጀመርታ ብወረ እየ ዝሰምዖ፣ ግን ቀዳማይ ነገር ክብሎ ዝደሊ፣ እቲ ክሕተት ዝኽእል ናይ ወልደ ዳዊት ስክፍታታት ብዙሕ ዘለዎ እዩ። ምኽንያቱ እቲ ከምቲ ዝበልካዮ ኣብቲ እስር ቤት ከሎ ዝገበሮ ጅግንነት ዝከሓድ ኣይኮነን። ከምቲ ዝበልካዮ መእተዊኻ ድማ፣ ገለ ኣሉታት፣ እቲ ኣሉታት ኣብ ሜዳ ዝገበሮ ናይ ወልደ ዳዊት፣ I think ብዙሕ ዝነጠሮ እዩ ዝመስል። ክፈልጦ ኣይክእልን ድዩ ኮይኑ ወላስ ኣይለኖ። ኣብ ሜዳ ስለ ዝነበረ ንሱ ክፈልጦ ኣይክእልን እዩ። ኣብ ሜዳ ከሎ ኣብ ቁጽሪ 9 ዝገበሮ ሕቶ እዩ እዚ። ኣብቲ ቁጽሪ 9 ዝገበሮ ነቲ ኣነ እንኮ እየ እንዳበልዎ ከሉ ዝገፈፎም ሃለቃ ዛቑኖት ከይተረፈ ማሕቂቑ ናብ ጀብሃ ከምጾም ዋላ እታ ሰውራ ባይቶ ትበሃል እውን ከምዘይ ዝድግፍዎ ከም ዝተሰምዐ። ምኽንያቱ ነዚ ከብል፣ እዚ ግን ኦፒንየን ዘይኮነ ፋክት እየ ዝዛረቡ ዘለኹ፣ ኦፒንየኒዝም ነይሩ። ምኽንያቱ ካብቶም ገፊፎም ናይ ወልደ ዳዊት ተባሂሎም ደምጾኦም፣ ኣብቲ ናይ 79 ናይ በዓል እምኒ ሓጀር ውግኣት ኣብኡ ዝተጓነፎም ሽግር መዓት እዩ። ቀዳማይ ነገር ከምቲ ዝግባእ ታዕሊም ተድሪብ ኣይወሰዱን። ካልኣይ ነገር ኣብቲ ዝነበረ ህሞት እዮም ኣእትዮሞ። ካብኣቶም ከ ክንደይ እዮም ሃዲሞም፣ ክንደይ እዮም ከ ፈንጂ ረጊጾም ክሃድሙ ክብሉ፣ ደሓር ኣብ ጸላኢ ድዮም ከይዶም፣ ኣብ እግሮም ዝዓለመሎም እዮም ዝኸዱ ነይሮም። ናይዚ ተመክሮታት እንታይ ክህልዎ ይኽእል? ካልኣይቲ ሕቶ ክህቦ ዝደሊ፣ ኣብታ ካብኡ እየ ተበጊሰ ብቐዳማይ ሰሚዐዮ ኣብቲ ዝገለጾ። ንወልደ ዳዊት፣ ስዒድ ሳልሕ፣ ወዲ ሓሰብ፣ ሓንገላ፣ ነዞም ሰብ እዚኣቶምሲ፣ ምስቲ ናይ በዓል ዓብደላ እድሪስ፣ ሳቤ፣ ዓብደልቃድር ጀላኒ ናይ ስምረት ጉዳይ ዝገብርዎ ስለ ዝነበሩሲ፣ ብኡ ሰጊኦም እዮም፣ I think ሻዕብያ ቀቲሎሞም እዩ ዝብል። ሻዕብያ ደኣ፣ ቀዳማይ ነገር ወልደ ዳዊት ይኹን ዋላ ስዒድ ሳልሕ፣ ወዲ ሓሰብ፣ ሓንገላ ኣብ ኢድካ ከሎ ልማኖ ይብሉ ኣቦታትና። ካብ ትሽዓተ 11 ብርግዳት ኣብ ኢዶም ከለዉ ሓንቲ ክገብሩ ዘይከኣሉስ፣ ያኢስ ዳሕራይ ተጠርኒፎምሲ፣ በዓል ዓብደላ ሳቤ፣ ዓብደልቃድር ጀላኒ፣ ኩሎም ኣድሓርሓርቲ ሃይማኖታውያን፣ በዓል ሲስ፣ እዞም ኩሎም እዚኦም ተጸንቢሮምሲ፣ ንሻዕብያ እንታይ ክገብሩ ክእሉ? ግን ከም ዓቢ ዋሕዳት፣ whatever, you know፣ ሰከንደ ካቦ እኳ ብቐዳማይ ሓቲትዋ ነይሩ። ከምቲ ንፈልጦ ንሕና እንተ ደኣ ኮይኑ፣ እዞም ሰብ እዚኣቶም፣ ካልኦት እውን ቀቲሎሞም ክኾኑ ይኽእሉ እዮም። ንኣብነት ናይ ወልደ ዳዊት ብዙሓት ሕነ ዝነበሮም ካብ ቁጽሪ 9 ተወላደ እውን እዚኦም እውን ሕኒኦም ክፈድዩ ይኽእሉ እዮም። ምኽንያቱ ኣብ ልዕሊኦም ዝተገብረ ግፍዕታት እዚ ኢልካ ክውዳእ ኣይክእልን እዩ። ክጸሓፍ እውን ይኽእል እዩ መጽሓፍ ብዛዕባ እዚኣቶም። እዚ ግፍዕታት ኣብዚኣቶም ትብሎ እንታይ ዘለኻ ዝገበሩ? ተኽለ፣ ኣብ መቕተልቲ ዘብጽሕ ግፍዕታት ዝሰርሕ ነይሩ ማለት ድዩ? ስማዕ፣ ኣብ ቁጽሪ 9፣ ኣብ 1978 ብዙሓት ሰብ እዮም ተገፊፎም። ናይ ወልደ ዳዊት ተባሂሎም ድማ ኣብ ጀብሃ ከም ታሪኽ ይፍለጡ። ኩሉ ሰብ ዝፈልጦ እዩ። ኣነ ነዋይ ብዙሓት ሰብ ነዚኣ ክሓትራ ኣይከኣሉን። ካባይ ንላዕሊ ዝፈልጡ ኣለዉ። ናይ ወልደ ዳዊት ተባሂሎም ተገፊፎም ዝመጹ ክንደይ እዮም? ኣዲኦም ትቑጸረሎም። ኣነ ካብቶም ተጓነፈኒ፣ ኣነ እንኮ እየ ነቦይን ነደይን እንኮ ሚንስ ዋሕድ ሓደ። ሃለቃ ነይሩ ምሳይ። ዛቑኖት ነይሮምና እዮም። ጀብሃ ኣብቲ ግዜ እቲ ዛቑኖትን ሃለቃን የድልይዋ ነይሮም ዶ? ሓደ ካብ ቤተሰብ ሓደ ዝኾነ ኸ መድለየ ዶ? እቲ ካልእ ኣነ ኣብ ቁጽሪ 9 ዝነበሩ ተጋደልቲ ዝነገሩኒ ነገርካ ዳሕራይ ግን ኔርካ ዲኻ ሃዲሞም ቁጽሪ 9 ክቡር ሓው? ሃዲሞም መታን ተባሂሎም ድማ ከብቶም ከም ተወስዱ። እዚኣ ድማ ሓንሳእ እሞ፣ መታን ንጹር ክኾነለይ። ሓደ ኣብ ቁጽሪ 9 ኔርካ ዲኻ ክቡር ሓው? ተጋዲልካ ዲኻ ኣብኡ? ኣነ ኣብ ጀብሃ ነይረ ግን ኣብ ሜዳ ነይረ። ናይ ኖ፣ ኖ፣ ካብ ኖ፣ ቁጽሪ ቁጽሪ 9 ኔርካ ዶ? ተገፊፎም ክወጹ ግን እፈልጥ። ሓንሳእ ንረዳዳእ። እታ ኧረ። ርእይቶ ቁጽሪ ሂብካያ 9 ዘለኻ ሓንሳእ ደሓን ተኽለ ክልቴኹም ከዓ ተኽለ እዩ ሽምኩም ዘለኹም። እዋ፣ ንዓይ ደኣ ነቲ ሓደ ተኽለ ኢኻ። ተኽለ ሓታታይ ኢና ንብል ዘለና። እዋ። ወልደ ዳዊት፣ ኣብ ቁጽሪ 9 ስራይ ከሎ ዝገዞ ጉዳይ ኢኻ ትዛረብ ዘለኻ እሞ፣ ሕቶ ናይ ተኽለ ሓው ወልደ ዳዊት ከዓ ኣብቲ ግዜ እቲ ንስኻ ተጋዳላይ ኣብ ሰራየ ነርካ ዶ ቁጽሪ 9 እዩ ዝብለካ ዘሎ? ኣይነበርኩን፣ ግን ካብቶም ቁጽሪ 9 ተገፊፎም ዝመጹ ኣብ ባርካ ምሳና ዝተጋደሉ ፈልጥ። ኖ፣ ኖ፣ ኦኬ። ወዲኡ ድዩ ዝኽብር ሓው? ወዲኡ ድዩ? ኖ፣ ኣይወደአን ሕቶ? መስለኒ። ኦኬ። መታን ክምልስ እኮ እየ፣ እቲ ግዜ ከዓ ኣኽለና ኣሎ። ደሓን፣ ስለ ዝበልካ። ይወድእ እሞ ተኽለ ደሓን። ተኽለ ወዲእኻ ድያ? ወላ፣ ነዘን ክልተ እዚአን ክምልሰለ ይደለ። ምኽንያቱ እንታይ እዩ፣ ሓንቲ ናይ፣ ኣነ፣ እታ ትስምዓኒ ከምታ ዘላታ እየ ዝገልጽ። ሓንቲ ሕቶ ንዕኡ ክሓቶ ይደሊ ኖ። ወልደ ዳዊት፣ ሳልሰይቲ ሕቶ እያ እዚኣ። ወልደ ዳዊት ሓሙሽተ ፖይንት ዘለወን ንዓብደላ እድሪስ ከም ዝጸሓፎ ገሊጽካ ነርካ መስለኒ። ዝሓወ ተኽለ። እወ። ሓሙሽተ ፖይንት ዘለዎ ንዓብደላ እድሪስ፣ ጽሒፉ ከብቅዕ፣ እሞ ዓብደላ እድሪስ ንበዓል መልኣከ ተኽለ፣ ነቶም ንበዓል ኣሕመድ ናስር፣ ነዞም ኩሎም ኣሳሲርዎም ድላይ ገይሩ ከብቅዕ፣ ተገልቢጡ ምስ ዓብደላ እድሪስ መኸዲኡ ከ እንታይ ይኮን ትብለና? ምኽንያቱ እቲ፣ ኩሉ ሰብ ከም፣ ተጋደልቲ ናይ ጀብሃ ኩሉ ክብለካ ኣይክእልን እየ፣ መብዛሕትኡ ወልደ ዳዊት ናይ ስልጣን ህርፋን ከም ዝነበረ እዩ ዝፍለጥ። ንስኻ እውን ቁሩብ ተንኪስካ ኢኻ፣ ከምኡ ይበሃል ኢልካ ኢኻ። ቤሲክሊ ንዓይ ከም መረዳድኣይ እዚ ሰብ እዚ ሓሙሽተ ፖይንት ዘለዎ ጽሒፉሉ ከብቅዕ ተገልቢጡ ድማ ምስኡ ድማ ከይዱ ምስ ዓብደላ። ዓብደላ፣ you know፣ ቁጽሪ ሓደ ሪኣክሽነሪ፣ ኣድሓርሓሪ፣ ቀታሊ፣ ሰራቂ፣ how the hell፣ ምስ ዓብደላ ክኸይድ ካብ ምንታይ፣ መዐቀኒ እዩ ምስ ዓብደላ ክጽንበር? እንታይ ስለ ዝኾነ እዩ ምስ ዓብደላ ተበጊሱ? ዓብደላ ሲ ካብቶም ኦኬ። ምስ ኢትዮጵያ ከይተረፈ ምስ መንግስቱ ተሰማሚዑ ናቱ ጎጆ ገይሩ ናይ ባርካ፣ ለምሲ፣ ናይ ባርካ ናጽነታ ኣውጺኡስ ንኤርትራ ክልተ ክመቅል፣ ኣይዲዮሎጂ ዝነበሮ ሰብ እዩ። How the hell can he go with him? እሞ ብዝያዳ ጠጠው ነብላ ተኽለ፣ እቶም Yes, sir. ሕቶታትካ? Yeah, thank you. Right. I thank you. All right. ተኽለ፣ ናባኻ፣ ተኽለ ተመስገን። እወ፣ እንታይ መስለካ? ሕጂ ሓደ ብሓደ in perspective ሓዘን። ያ፣ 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 ደሓን። ቀዳመይቲ ቀዳማይ ነገር፣ ኣብ ግፋ። ቀዳማይ ነገር፣ እወ፣ ኖ፣ ኖ፣ እንታይ ድዩ መስልካ? ኣነ ሂርሰይስ ኣይምልስን እየ። ኦኬ፣ ጽንዓኒ በል ንምንታይ ሓንሳእ። መስለካ ሂርሰይ ኣይምልስን? ሓንሳእ እሞ፣ ሓውና ሓንሳእ፣ ሓንሳእ። ናይ ሓንሳእ። ኣነ ሙሴ፣ ተኽለ ሓንሳእ። ኣነ ኣለኹ ተወልደ ክምልሸሉ ዝኽእል። ኣነ ኣለኹ ክምልሸሉ ዝኽእል፣ ምኽንያቱ ብኣካል ኣብኡ ስለ ዝነበርኩ። ኣብ ላይን ዘለኻ መን ኢኻ? ተወልደ ኣቲኻ ኣለኻ ኣብ ላይን? ተወልደ እወ፣ ተወልደ እየ። ተወልደ። ተወልደ ኣነ ነዚ ተወልደ መን? ዝዛረብ ዘሎ። ተወልደ ሃብተ። ተወልደ ሃብተ። ኦ፣ ኦኬ። ኣብቲ ግዜ እቲ ንስኻ ኣብቲ ህሉው ኩነታት ስለ ዝነበርካ፣ ነዚ ሕቶ ዝሓተቶ እወ። ተኽለ ክትምልሶ ትኽእል ኢኻ ማለት እዩ። እወ። ሕጂ ክትርስዖ ዘይብልካ ግን እንታይ እዩ? እሱ ብዝሰምዖ ኣብኡ ምስ ዝነበሩ ዳ እዩ ዝዛረብ ዘሎ እምበር ንሱ ኣብኡ ኣነ ኣይነበርኩን ኢሉ እዩ። ካብዚ ተበጊስካ፣ ብዘይ ምጉንጻብ፣ ብዘይ ገለ እቲ ግቡእ፣ እቲ ኩነታት ከመይ ነይሩ ግለጸልና። ሕራይ፣ ሕራይ። ክጅምር ዶ? እወ። ኦኬ፣ እምበኣር ብሩኽ ምሸት። ንኹልና። መጀመርያ እዚ ሓውና ዝሓተቶ ሕቶታት፣ ካብ ብሂል ብሂል እንዲ ዝመጸ ተቐባቢሉ ዝመጾ ዘረባ እዩ መሰረቱ። ወላ እቶም ምሳና ዝተመደቡ እውን ካብኡ ዝተገፉ እውን ነጊሮምና እዮም ንዝብል፣ ከም ምስክር ገይሩ ወይ ከዓ ከም ኣፍልጦ ገይሩ እዩ ዘቕርቦ ዘሎ። ኦኬ፣ ኣብ ላይን ኣእትየካ ዘለኹ፣ ሓንሳእ እሞ ማኑኤል፣ ኣብ ላይን ኣእትየካ ዘለኹ ሕጂ ናይ ተጸዋዒት እኮ ኢኺ ዝሓትት፣ ኖ፣ ኖ፣ ናይ ሓንሳእ፣ ተጸዋዒት እኮ ኢኺ ምልሽ። ሓንሳእ ጥራይ ደሓን። ኣብ ላይን ኣእትየካ ዘለኻ ሕጂ ኣማኑኤል ስጋዕ ድውድእ ተጸበየና ወይ ከዓ ደጊምካ ክትድውል ኢኻ። Thank you. Go ahead ኣማኑኤል። ሰብ ዝውል ስለ ዝበዝሐ እዩ ዝገልጽ ዘሎ። ተወልደ። ተወልደ። ኦኬ። ተወልደ ማለት ንዓይ ዲኻ? እወ። Go ahead ተወልደ ሕጂ። ኦኬ። ኦኬ። ኣነ ተወልደ ሃብተ እበሃል፣ ተጋዳላይ ናይ ተጋድሎ ሓርነት ኤርትራ። መደበይ ከዓ ኣብዝሕኡ ኣብ ስራየ ዝነበረ፣ ብኩሉ ሸነኻት ግን እቲ ዝተጠቕሰ ሕጂ ብዛዕባ ናይ ሃገራዊ ጸዋዒትን ሃገራዊ ግፋ ድብልዎ ዘለውን ብምሉእ እዚ ኣነ ዝነበርኩሉ ሰዓት እዩ። ኦኬ። መጀመርያ ወልደ ዳዊት ባዕሉ ዝገፈፎ ሰብ ኣይነበረን። እቲ ቀዳማይ ሃገራዊ ጸዋዒት፣ እቲ ቀዳማይ ሃገራዊ ጸዋዒት ዝተገብረ ብኣሸበሮም ዝብል ሓይሊ ዝወጾ ብወለንታዊ ዝተኣከበ እዩ። ሃገራዊ ጸዋዒት ተባሂሉ እውን ክጽዋዕ ኣይከኣልን እዩ። ከም ተበግሶ ዝተወስደ እዩ ነይሩ። ንሱ ኸዓ ኣድማዒ ተራ ከም ዝነበሮ ኣብ ምሉእ ተጋድሎ ሓርነት ኤርትራ ዝተመስከረሉ እዩ ነይሩ ማለት እዩ። እዚ ሕጂ ኣብ በዓል መንደፈራ ኮለና እዩ ንሕና፣ ሓራ ወፂኣ ኮላ መንደፈራ፣ ኣብ ኩዶ ፈላስን ኣብ ዓዲ መንጎንትን ኣብ ካልእ ቦታታትን ከዓ እቲ ተዓሊም ወሲዶም ማለት እዩ። እቲ ተረኦም ከዓ ዕዙዝ ከም ዝነበረ ነፍሲ ወከፍ ኤርትራዊ ዝፈልጦ እዩ ማለት እዩ። ግደፍዶ ተጋዳላይሲ ነፍሲ ወከፍ ሰብ ዝፈልጦ እዩ ማለት እዩ። እቲ ካልኣይ ሃገራዊ ጸዋዒት ብዕሊ ግን ድሕሪ ነዚ ምግባር ንወልደ ዳዊት እንታይ እዩ እዚ ሃገራዊ ጸዋዒት ክግበር ዘይከኣል ኢሉ ወልደ ዳዊት መተሓሳሰቢ ይህብ ንመሪሕነት ተጋድሎ ሓርነት ኤርትራ። እቲ ምንታይ ወልደ ዳዊት ኣርሒቑ ዝሓስብ ብዛዕባ ቃልስን ብዛዕባ ፍታሕ ህዝቢ ኤርትራን ከዓ ነዊሕ ኣፍልጦታት ክህልዎ ዝኽእል ጽቡቕ ኣማታ እዩ ነይሩ ተበልና ዝተጋነነ ኣይኮነን ማለት እዩ። ከመይ ማለት እዩ ዝምሰልዎ? እዚ ሰውራ እዚ በዚ ሕጂ ሒዝናዮ ዘለና ከተማታት ናይ ናጽነት ሕቶ ክምለስ ከም ዘይክእል ይርድኣኒ ኣሎ እሞ ተመሊስና እውን ነቲ ቃልሲ ብነዊሕ ቃልሲ ክንሕዞ ከም ምዃንና ስለ ዝፈልጥ ሃገራዊ ጸዋዒት ክግበር ኣለዎ ብሃገር ደረጃ ይብሎም ማለት እዩ። ብኤርትራ ደረጃ ማለት እዩ። ስለ ዝኾነ ኣብ ኩሉ እቲ ክፍልታትን ኣብ ኩሉ እቲ ምምሕዳራት ኢና ንብሎ ነርና ሽዑ ኣብ ኩሉ ምምሕዳራት ሓደ ዓይነት ጸዋዒት ክህሉ ኣለዎ ተባሂሉ ቀዳማይ ጸዋዒት ዕላዊ ማለት እዩ። ድሕሪ ምእዋይ ናይ ተጋድሎ ሓርነት ኤርትራ ሃገራዊ ኣገልግሎት ሃገራዊ ጸዋዒት ክመጽእ ኣለዎ ንዝብል ብ9 ኣብ 9 ማለት ኣብ ሰራየ ማለት እንድዩ ኣብ 10 ኣብ 8 ኣብ ከበሳ ኮይፋ ኣብዚኦም ኩሎም እዚኦም ተኻይዱ ማለት እዩ። ኣብቲ ቀዳማይ እምበኣርከስ፣ ክንደይ ካብ ሓደ ዓዲ ክወፁ ከም ዘለዎም፣ ክንደይ ከ ክስለፉ ከም ዘለዎም፣ መን ከ እዩ ከሰልፍ ዘለዎ ከዓ ብሽማግለ ደረጃ ክኸውን ኣለዎ ተባሂሉ። Which is ኣብ ናይ ምምሕዳር ናይ ተጋድሎ ሓርነት ኤርትራ ሓንቲ ዓዲ ናይ ገዛእ ርእሳ ኣብ 15 ስርዒት ተባሂሎም ዝጽውዑ ነይሮምና፣ ወይ ከዓ ሓሙሽተ ስርዒት ኣመሓደርቲ ዓዲ ተባሂሎም ካብ ህዝቢ ንህዝቢ ዝተመርጹ እዮም ማለት እዩ። ነዚኦም እቲ ፕሮጀክት ተዋሂብዎም ወይ ከዓ እቲ ጠለብ ተዋሂብዎም መን ይጽጉም፣ መን እዩ ዘይጽጉም፣ መን እዩ ሓደ ዘለዎ፣ መን እዩ ስንኩላት ወለዲ ወይ ከዓ ድኹማት ወለዲ ዘለዎ ተመምዩ ዓዲ ዝሃብዎ ጸዋዒት እዩ ተገይሩ። እዚ ሕጂ ዝብሎ ዘሎ ሓውና ብመሰረቱ ምስቲ ዝብሎ ዘሎ ዘይራኸብ ምዃኑ እየ ዝሕብር ዘለኹ ማለት እዩ። ስለዚ ግፋ ኣይኮነን ብኸምዚ ነይሩ። ክልተ ግዜ ግፋ ኣይኮነን ነይሩ ኢኻ ትብል ዘለኻ። ግፋ ኣይነበረን። ሃገራዊ ጸዋዒት ብሕጊ ኣብ ሙሉእ ኤርትራ ዝተገብረ እዩ። ናይዚ ኣብነት ክበካ እንዶ ሕጂ፣ ከም መስሓቅ ከማን ንሓስበሉ ዝነበርና ማለት እዩ። ኣብ ባርካ እዚ ዓይነት እዚ ጸዋዒት ምስ ተገብረ ኩሎም ደቂ ባርካ ሃዲሞም ከይዶም። ሃዲሞም ምስ ከዱ ኣብቲ ናይቶም ተጋደልቲ ገዲም ዝነበረ እሙን እሞ ከዓ ኩሉ ሰብ ዝፈልጦ ኣቡሸነብ ዝበሃል ነይሩ፣ ዑስማን ኣቡሸነብ። ዑስማን ኣቡሸነብ ወተሃደራዊ ቤት ጽሕፈት ይብሎ ወይ ከዓ ተጋድሎ ሓርነት ኤርትራ መሪሕነት ይብሎ፣ እዚ ደቂ ባርካ ስለምንታይ ይሃድሙ ኣለዉ? ስለምንታይ ይፈውሱ ዘይርከቦ? ምሰልዎ ዓብደላ እድሪስ የማኸሮ ንዕኡ። ከይድካ ንስኻ ካብ ከሰላ ከተምጽኦም ከም ዘለካ ክትገብር ኣለካ ይብሎ ማለት እዩ። ሽዑ ብኡ መሰረት፣ ዑስማን ዓብደ፣ ኣይ ሚን፣ ኣቡ ሸነፍ ንከሰላ ይኸይድ እሞ ይእክቦም ነቶም ደቂ መታሕት። ሓላፊ ቤት ጽሕፈት ናይ ከሰላ ኮይኑ ነይሩ እኮ ኣቡ ሸነፍ። ሓደ ግዜስ ነይሩ ኸውን እየ። ሽዑ ኣነ ናይ ጸዋዒት እየ ዝዛረብ ዘለኹ ሕጂ፣ ናዚ ሓወት። እወ። እዚ ሃገራዊ ጸዋዒት ብኡ ከሎ ተሪፉ ማለት እዩ። ኣነ ብኡ ስለ ዘርከብኩሉ እየ ዝዛረብካ ዘለኹ። ሕራይ። Thank you very much። ሕጂ እንታይ ኮይኑ፣ ኣቡ ሸነፍ ምስ ኣከቦም፣ "ንምንታይ ኢኹም ሃዲምኩም? እስኻትኩምሲ ካብቶም መስረትቲ ተጋድሎ ሓርነት ኤርትራ፣ ካብ መስረትቲ ቃልሲ ኢኹም። ሕጂ ሃገራዊ ጸዋዒት ደቂ ከበሳ መጺኦም ኢኹም፣ ተሓጒስኩም። ናህሪ ዘለዎ ቃልሲ ክንዲ ትካየዱ፣ ንስኻትኩም ትሃድሙ ዘለኹም ስለምንታይ ኢኹም?" ኢሉ ሓቲትዎም። ንሶም እንታይ ኢሎሞ? "ላ፣ ተጋድሎ ሓርነት ኤርትራ ከምቲ ንጽበያ ኣይኮነትን። ምኽንያቱ፣ ናይ ከበሳ ምስታፍ ኣይኮንናን ንሕና ንኣምን። እቶም ከበሳውያን ሽዑ እዮም ወይ ከኣ ኮሚኒስትስ እዮም" ኢሎሞ። እንታይ ማለት እዩ ኢሎሞ? እንድዒ ማርክሲዝም ለኒኒዝም እናበሉ እዮም ዝዛረቡ፣ እዚ ከኣ ንዓና ኣይከደናን እዩ። ስለ ዝኾነ ኢና ንገድፋ ዘለና ኢሎም ማለት እዩ። ሽዑ እንታይ ኢልዎም ኣቡ ሸነፍ? "ኣና ዛቲ ማርክሲዝም እዩ፣ ኣነ ዛቲ ማርክሲስት እዩ" ኢልዎም። ኣነ ንርእሰይ እውን ማርክስ እየ። እዚ ዘህድም ምኽንያት ኣይኮነን። ምኽንያቱ እቲ ዝግበር ዘሎ ብማርክሲዝም ለኒኒዝም ንብሎ ንተጋድሎ ሓርነት ኤርትራ ዘይኮነስ ሃገራዊ ሕቶ ንዝምልሽ ኣገባብ ብንቕሓት ክትሳተፍ ከም ዘለካ ዝገብር ርእይቶ ዓለም ወይ ከኣ ቲዮሪ ኢሉ ገሊጹሎም ይበሃል። ስለዚ እንታይ እየ ደብል ዘለኹ ማለት እየ፣ ኣብ ኩሉ ቦታ ከም ዝነበረ እቲ ሃገራዊ ጻውዒት እሞ ብሕጊ ከኣ ከም ዝነበረ እቲ ርእይቶ ካብ መጀመርያ ግን፣ እቲ ርእይቶ ግን ኩሉ ግዜ ብርእይቶ ብወልደ ዳዊት ዝመጽእ ማለት እዩ። ካልእ እውን ምናልባሽ ተኽለ ዘይገለጾ ከይከውን ኣይነበርኩን እምበር፣ ክሳብ ክንደይ ይግደስ ክንፈልጥሲ፣ ዓለት ከይተረፈ፣ ማለት እዚ ብርስን ማለት እንድዩ፣ ምስ ቆርበቱ ገሊጽዎ ድዩ ተኽለ? ተገሊጻ እዚኣ። ሕጂ ኤግዛክትሊ። ክንዱ ዝኣክል እዩ ድሓሊ ነይሩ ማለት እዩ። እዚኣ ካብ መለስካ፣ ሰለስተ ሕቶ እዩ ሓቲቱ ነይሩ ተኽለ። እዚኣ ሓንቲ እታ እሱ ገፊፉ ከም ዘይወሰደ፣ ኣብታ ቀዳመይቲ ግን ኣሸበሮም ትብል፣ ከምዚ ሓውሲ ወለንታዊ መንእሰይ ሃየ እስኪ ተዓጠቕ ተባሂሉ ዝተሰለፈ፣ እሳ ንበይኑ ባዕሉ ዝገበራ እያ ማለት እዩ። ባዕሉ ከም ርእይቶ ኣቕሪቡ ክኸውን ኣለዎ ዝበሎ እዩ ማለት እዩ። ብሓይሊ ገፊፉ ዝወሰዶ ሰብ ግን የለን። ንኣብነት ሕጂ ኣብታ እዚ ሓውና እንታይ ሓቢሩ ነይሩ መስለካ? እቶም ሃዲሞም ዝኸዱሲ ከብቶም ይግፈፍ ነይሩ ኢሎም። ሃዲሞም ዝኸዱ ናበይ ከይዶም? ሃዲሞም ዝኸዱ ናብ ሻዕብያ ከይዶም፣ ናብ ህዝባዊ ሓይልታት ከይዶም፣ ናብ ህዝባዊ ግንባር ድያ ነይራ ሽዑ? ናብ ህዝባዊ ግንባር ከይዶም። ተጋድሎ ሓርነት ኤርትራ ከኣ ነቲ መሬት እዚ ሓራ ኣውጺኣቶ ኣላ፣ መስዋእቲ ከፊላሉ እያ። ብመትከል ዝነጽግዋ እንድሕሪ ኮይኖም መኪቶም ክኸዱ ኣለዎም እምበሪ፣ ብሽም ተጋድሎ ሓርነት ኤርትራ ኣብዚ መጺኣካ ውደባ ናይ ህዝባዊ ግንባር ዝተገብረ ሰልኩታት ማለት እዩ፣ ዘይሰውራዊ ሰልኩታት ብኡ መሰረት ገይሮም እንድሕሪ ከይዶም፣ ተጋድሎ ሓርነት ኤርትራ ንምንታይ ደኣ ነቲ መሬት ሓራ ኣውጺኣቶ? እንድሕሪ ሓራ ኣውጺኣቶ፣ የግዲ እቲ ህዝቢ ከኣ ክከላኸል ኣለዎ፣ ግቡኡ ክገብር ኣለዎ ማለት እዩ። እሳ ትኸፍል ስለ ዘላ ዋጋ፣ በቲ ትኸፍሎ ዘላ ዋጋ መልሲ ክወሃቦ ኣለዎ ማለት እዩ። ስለዚ ተጋድሎ ሓርነት ኤርትራ ሃገራዊ ጻውዒት ክትብል ከላ ሃዲሙ ዝኸይድ ወዲ ሃገር ኣብቲ ከባቢ ዝርከብ ቅኑዕ ኣይኮነን፣ ስነ ፍልጠታዊን ኣይኮነን፣ ዋላ መትከላዊን ኣይኮነን። ስለዚ ክነሓፍ ኣይከኣልን። እንታይ እዩ ተባሂሉ እምበኣር? እስኪ ብጥሪቶም ጌርና ንፈትኖም እዩ ተባሂሉ። እሱ ከማን it was very technical ነገር። ሓንቲ ሓጻር ግዜ እያ። እዚ ጥሪት እዚ ናይ ሓረስታይ እዩ ተባሂሉ እውን ተመሊሱ እዩ። ምኽንያቱ ወለዲ ደቆም ከምፁ ደኣ ክንላበዎም ኣለና እምበር ንብረቶም ብምውሳድ ከነፈራርሖም የብልናን ተባሂሉ ኣብ ቁሩብ ዓድታት፣ ውሑዳት ዓድታት እዩ ተገይሩ ነይሩ። ኢሜድያትሊ ከዓ ተመሊሱ እቲ ንብረት ማለት እዩ። ኦኬ፣ ተመሊሰን ማለት ኣብዚኣ መታን ንኻልእ ሰባት እቲ ንብረቶም ተወሲዱ ዝብል መልሲ ማለት ናይ ዕድል ክንህብ ንኻልእ ሰባት ተሓት ዘላ፣ እዞም ሰባት ናይ በዓል ዓብደላ ዝበሎ እስኪ ንምንጻዮ። ናይ ዓብደላ እድሪስ ሓንሳእ፣ ኣድሓር ሓርቲ ከሎ ሓንሳእ፣ ሓንሳእ፣ ተመሊሱ። ሓንሳእ እባ ምሳና እንዳተሰማማዕካ ኪድ፣ ተወልደ። እታ ሕቶ ዘላ ብዙሓት ጀጋኑ ድሕሪ ጀብሃ ፋሕ ምባላ ተቐንጺሎም። ሓደ ካብቶም ተቐንጸሉ፣ ወልደ ዳዊት እዩ። በዓል ወዲ ሓሰቦ ኣለዉ። በዓል ካልኦት ኣለዉ። እዞም ሰባት እዚኣቶም እዩ ዝብል ዘሎ። ኣብ ሜዳ ከለዉ ንሻዕብያ ከፍርሑዋ ዘይከኣሉሲ፣ ኣብ ወጻኢ ምስ ወጹ እዚኦም ተኣኻኺቦም እንታይ ከይገብርዋ እዮም ነዚኦም ሻዕብያ ቀንጺላቶም ኢልካ ዝገለጽካ እዩ ዝብል ዘሎ። ናብኣ እየ ዝኸይድ ዘለኹ፣ ያ። ያ፣ ሕጽር ቢልካ ሃበና፣ ምኽንያቱ ካልኦት ሓተትቲ ስለ ዘለዉ። ኦኬ፣ እሺ፣ እዚ ሓውና፣ እዚ መንእሰይ ክኸውን እዩ ሕጂ መቸም፣ ኣብ ጸዋዓይ፣ ኣብቲ ግዜ እቲ ሃገራዊ ጸዋዓይት እንድሕር ከይዱ፣ ብተመክሮ ናይ ቃልሲ ንእሽተይ ክበሃል ኣይክእልን እዩ። ምኽንያቱ ተኽለ በዚ ትሪኦ ዘለኻ ዕድሚኡ እሞ ኸዓ ካብኡ ዝነኣሰ እዩ ክኸውን ማለት እዩ። ባይዘን በዚ ትሪኦ ዘለኻ ዕድመ ነዚ ዓይነት ርእይቶታት ከቕርብ፣ እዚ ዓይነት ምስለታት ከጥሪ እንሀ ክኢሉ ማለት እዩ። ሕጂ ዕድመ፣ ብዙሕ ሃሳይ ከም ዘይኮነን ከተለልየሉን ክትምየሉን ትኽእል ዕድል እውን ከም ዘሎ ብዕድመ ናይ ሓታታ እየ ዝዛረብ ዘለኹ። እናሃለዎ ከሎ እቲ ዝብሎ ዘሎ ኩሉ ናይ ቅንፀላ ነገር ጥራሕ ይዛረብ ዘሎ። ሓንቲ ስነ ፍልጠታዊ ወይ ከዓ ሓንቲ ምክንያታዊ ዝኾነት ኣቀራርባ ኣየቕረበን። ንኣብነት፣ ኣድሓር ሓርቲ፣ ተበለፅቲ እዚኦም ሲ እንታይ ክገብሩ እዮም ንዝብሎ ዘሎ ዘቕረበ እሞ ደይቀተሉ ድዩ ደኣ ደሊኸም ናይ ህዝባዊ ግንባር? ኖ። ኩናት ሕድሕድ ዘይኣወጁ ድዩ ደልይዎም? እቲ ሓርበኝነት ብምንታይ እዩ ዝገልጾ? እቲ ጅግንነት ብምንታይ እዩ ዝገልጾ? እቲ ናይ ቃልሲ ንያት ብኸመይ እዩ ዝገልጾ? ኣየ፣ እሱ ባዕሉ ክምልሰሉ ስሒትካያ ማለት ኣለኻ፣ እዩ። ስሒትካያ ኣለኻ እታ ዘረባ ናቱ ዝብል ዘሎ። እዞም ሰባት እዚኦም ተኣኪቦም ዋላ ስሙሩ ድበግበሩ ዋላ ግበሩ ሲ እንታይ ቀደም ክገብሩ እዮም እኮ እዩ ዝብል ዘሎ። እንታይ እያ፣ ክገብሩ እዮም እዚኦም? እንታይ ከመይ ገይሩ እዮም ንሻዕብያ ዘፍርሕዋ? እንታይ ከተፍርሕ? እንታይ ጥቕማ ነዚኦም ሻዕብያ ቀቲላ? እዚኣ ዘላ እታ ዘረባ። ኦኬ፣ ኦኬ። እምበኣር እቲ ስነ ሓሳብ ብመሰረቱ ክነውፅኦ እንተኮይንና ህዝባዊ ግንባር ወይ ሻዕብያ እንታይ እዩ ኩናት ሕድሕድ ዘእተወሉ ዝኸደኣ ክንብል ኢና ማለት እዩ። ሕጂ ንጀብሃ ፈሪሕዋ ብዓባይ ስለ ዝኾነቶ እሞ ከልግሳ ኢሉ ድዩ ሓሲቡ ወይስ እንታይ እዩ እንድሕር ኢልና ብመሰረቱስ ይኮነን። እቶም ጽኑዓት ተቓለስቲ ኣብ ውሽጢ ተጋድሎ ሓርነት ኤርትራ ዝነበሩ መትከላውያንን ሃገራዊ ሕቶ ክምልስ ዝኽእል ዓቕምታት ዝነበሮምን ኣብ ኩሉ ቀጻልነት ናይቲ ቃልሲ ከዓ ተስፋ ዘይቆርጹን መን ምዃኖም ኣለልያ ነዚኦም ክትቅንጥስ ዘብቅዓ እዚኦም ንሓዋር እውን እንተኾነ ከምታ ተሲኦም ንተጋድሎ ሓርነት ኤርትራ ዘዕበይዋን ዘሰወድዋን ዳግማይ መጺኦም እንደገና ክምልሹ ዝኽእሉ ንሶም እዮም ብምባል እያ ቀንጢላቶ። እዚ ግን እሱ ነዚ ወዲ፣ ነዚ ሓውና ሓታታይ ተኽለ፣ ፍጹም መንፈስ ቅዱስ ክርድኦ ይክእልኒ። ስለምንታይ ኣብኡ ኖ። ዓይነት ዕምቆት የለን። ኖ። ንሱ ዝስምዖ ካልእ ኣብዚኣ ነገር እዩ። ሓንሳእ፣ ናይ ጎነፅ ዘረባ ንደልን ኢና። ክትምልሰልና፣ ከተብርሃልና ጥራይ ኢና ንደሊ። ንሱ ተናት ርእይቶ ወይ ሂቡ ኣሎ። ብርጌድ ኣለኹ ናብዚ ሓወይ። ያ፣ ጎነፅ እንዳገበርካ፣ ንሰብ እንዳወቀስካ ኣይኮነን ኣብዚ ክንዛረበሉ ንደሊ። ላ፣ እዚ እሱ፣ ሓታታይ እኮ እዩ እዚ ዘሎ። ሓታታይ ሓታታይ በታ እኮ እዩ። ዝፈልጣ መንገዲ በቶም ኣብ ባርካ ዝረኸብዎ ሰባት ተወኪሱ ከምዝን ከምዚ ሰሚዐ ኢሉ ይዛረብ ኣሎ። ንስኻ ኸዓ ኣይኮነን እዝን እዝን እቲ ሓቂ ትብላ ኣለኻ። ብኸምዚ ጥራይ እንተወዳእና እያ ትሓሽ መስለኒ፣ ንኩላህና ዘቀራርብ። እወ፣ ኣብዚኣ ክሳይ ዶ ሕራይ። ኢንተርጀክት ሕራይ ክገብር። በል ደሓን። ብዛዕባ ናይዚ ደሓን ተኽለ ክምልሾ ክእል እዩ። ተኽለ መልሾ ብዛዕባ ናይ ምድሕርሓር ደይ ምድሕርሓር ዝብል ንያቶም እንታይ እዩ፣ ስለምንታይ ቀጻልነት ከም ዘለዎ፣ ንምንታይ ከም ተቐንጸሉ ባዕልኻ መልሾ። መሊስዋ እዩ ተኽለ ይቕሬታ ቅድሚ ሕጂ። ሕጂ። ኣነ ወፂአ ኣለኹ፣ ዳሕራይ ክምለስ እየ ናዚ ሓወይ። Alright, thank you. እሞ ኣነ Thank you very much. ቁርብተይ ንእሽቶ ኮመንትስ ኣለዋኒ። Okay, go ahead. እቲ መልሲ እኳ ተመሊሱ እዩ። ኣብኡ ዝወዓለ ናቱ ቴስቲሞኒ ሂቡ ኣሎ፣ ዘይወዓለ ኸዓ ሂርሰይ ሂቡ ኣሎ። Yeah. ሓንቲ ዝጠቐሳ፣ ከይመለስክዋ ክሓልፍ ዘይደሊ ደቂ ሰራየ ኢሉ ጠቒሱ። እዋ። ኣይ ኣብ ሰራየ እንዲ ነይሩ ወልደ ዳዊት ክቐትልዎ እንትደልዩ ደኣ ወልዶም እንዲቡ እንዲ ነይሩ፣ ምስኦም እንዲ ብኢዶም እንዲ ነይሩ። ወልደ ዳዊት እኮ ኣብ ማርስ ኮይኑ ይኮነን ዝጋደል ነይሩ። ወልደ ዳዊት እኮ ኣብ ዕረት ሑና፣ ኣብ ሕረት ዑና፣ ኣብ ኩሎ ነብሪ፣ ወዘተ ወዘ፣ ኣብ በዓል ማይ ምነ፣ ኣብ ኩሉ እንዲ ዝኸይድ ነይሩ። ወዶም እዩ። ድሓር እዚ ንገዛ ነፍሱ፣ ምስናይ ምክብባር ስንኩፍ ሓሳብ እዩ። ምስናይ ምክብባር ንምንታይ ስንኩፍ ድገብሮ? ተዘሪቡ ኢልካ ይዝረብኒ። ናይ ዓሻሹ ዘረባ። እዚኣ ግን እንታይ ኣላ መሲልካ ኸ? እዛ ወረዲ ኣነ ካብ ብዙሓት ዝተፈላለዩ ሰባት እየ ሰሚዐ እያ። Absolutely. መጀመሪኡ ይኮነን ብተኽለ ዝሰምዓ ዘለኹ። No, no፣ እሞ ንሕና እኮ ያ። that's why ወልደ ዳዊት ከምዚ ገይሩ ዝብሉ ብዙሓት እዮም ነይሮም። እዎ፣ እሞ እቲ ፋክት እኮ እዩ እዚ። እወ። እንታይ ይመስልካ? ያ። You are in a different caliber። እቲ ክስታይ እኮ ሂርሰይ እዩ። ምሽ ኣንተ ወይ ኢለካ ኦፒኒየን ድልዮቱ ሰብ ክብል ይኽእል እዩ። ያ። ምክንያቱ ወዲ ሰብ ስለ ዝኾነ ኦፒኒየን። ግን opinion and facts are two things። Of course. ዝተፈላለዩ ነገራት እዮም። ንሕና ከዓ ንብል ዘለና ንኣብነት ኣብዚ መድረክ ዘለናዮ ኣብ 21 ክፍለ ዘመን ተተሓሒዝናዮ ኢና ዘለና። ታሪክ ናይ ጀጋኑ ኣሕዋትና ብፕሮፓጋንዳ ማሽነሪ ናይ ሕሶትን ናይ ጸለመን ኣይድወንን እዩ እኳ ኢና ንብል ዘለና። ንምንታይ ተስቲሞኒ ሰምጽእ ኣሎ? ንምንታይ ኦኬ። ጭብጥታት ይህብ ኣለኹ? ጽቡቅ። ምክንያቱ ብጭብጥታት ክንራታሕ ብተጫበጥ ናይ ሰራየ እንድዩ ምስ ሰራየ ከዓ መሬት ተጫበጥ ስለ ዝኾነ ኣብኡ ግድን ብዙሕ ክስታይ ክብል ኣይክእልን እየ። Alright. ዓዲ ሕጊ እዩ፣ ዓዲ መርትዖ እዩ። ንሱ ብዛዕባ ሰራየ ዘዛርብ ነገር ከዓ የብሉን፣ ኣይነበረሉን፣ ኣይተጋደለሉን። ዝተጋደለሉ ቦታ እዩ። ሰሚዐ ኢልካ ምዝራብ ደሓን እዩ፣ ጌጋ እኮ ኣይኮነን። ግርም። ሰሚዐ ኢልካ ግን መደምደምታታት ምግባር ግን ንነብሱ እኮ እየ ዝብለካ ዘለኹ። ንዕኡ ንክጠቕሞ እንተዘይ ኮይኑ ንዓይ ዋላ ሓንቲ ክንዲ እዚኣ ደሰክፍ የብልናን። ምክንያቱ መርትዖ፣ the evidence speaks for itself። Alright፣ ሰብ ጽበይና ኣለዉ። ኣብ ላይን ዘለኻ መን ክብል? ሃሎ፣ ሃሎ። ሃሎ፣ መን ክብል? ሃሎ፣ ኣነ ኣንቶኒዮ ተስፋ ይበሃል። መርሓባ፣ ከመይ ኣለኻ? ከመይ ትኸውን? ከመይ ኣለኹም? ጽቡቕ፣ ጽቡቕ። ካብ ሽወደን ዲኻ ትድውል ዘለኻ? እወ፣ ካብ ሽወደን። ገረም ደራሳይ ሓውና ኣንቶኒ ተስፋይ፣ ከምኡውን ብሮድካስተር። ኦኬ። ኣይ፣ ኣንቶኒዮ። ኦኬ። ኣንቶኒዮ ተስፋይ፣ ከመይ? ተኽለ፣ ከመይ ኣለኻ? ሰናይ፣ ሰናይ። ክቡር ሓው። ኤኒወይ፣ ብዙሕ ስምዒታት እዩ። ኣነ ተኽለ ኣብዚ ናይ ድምፂ ኤሪትራ ክዛረብ ከሎ ሰሚዐ ማለት እዩ። ድሕሪ ኦልሞስት 31፣ 35 ዓመት ይኸውን። ዋው። ንእሽተይ ሓወይ እዩ። እሞ ሽልማት ክትበና ኣለካ ንዓና ድሕሪ 35 ምርኻብ ዘራኸብናካ። እዎ። ናይ ግድን እዩ። ንሱ ዘይኮነ ማለት ዓበይቲ ታሪኻት ብዛዕባ ኤርትራ፣ እተቕርቦን እትሰርሓሉን ዝነበረ ምስቲ ኩሉ ከጋጥም ዝኽእል ጸገማት ማለት እዩ። ሕጂ ብዝያዳ፣ ኣነ፣ ኣብዚ ነቲ ንእሽተይ ሓወይ፣ ተኽለ ከምኡውን ናይ ወለዳዊት ብዛዕባ እዚ ክዝረብ ዝጸንሐ ማለት እዩ። ብዙሕ ሕቶታት ይለዓል እዩ ብዛዕባ ወለዳዊት። እንተኾነ ግን እቲ ሕቶታት፣ ንኹኒን፣ ምስቲ ወለዳዊት፣ ዝኸፈሎ ዋጋ ካልኦት ከምኡ ተጋደልቲ ናይ ከምኡ ዓይነት፣ ዝኸፈልዎ ዋጋ፣ ገምጋም እዮም። እዚኦም ሰባት እዚኣቶም እንታይ ትጽቢት፣ እንታይ ኣካይዳን ጠመተን ነይሩ ኢልካ፣ ክትዛረብ ትኽእል ኢኻ ማለት እዩ። ከምቲ ክዝረብ ዝጸንሐ፣ ብዙሕ ግዜ፣ ወልደዳዊት፣ ሓያል፣ ብዙሕ፣ ናቱ ዓይነት ስጉምቲ ኣካይዳ ከም ዝወስድ ኣካል ኮይኑ እዩ፣ ዝዝረብ። ናይዚ ከዓኒ ኣብ ሜዳ ምስኡ ዝነበሩ፣ ይኹኑ ካልኦት፣ ዝተፈላለየ ዓይነት ኣረኣእያ ኣለዎም ማለት እዩ። ብፍላይ ግን ብዛዕባ እቲ ሃገራዊ ሓንሳእ እሞ ኣንቶኒ ሓወይ፣ እዞም ኣብ ላይን ትኣትዉ ዘለኹም፣ ትድውሉ ዘለኹም፣ በብሓደ ስለ ዝኾንና ነቲ ሰብ መልስን ሕቶን ንህብ። ሕጂ ኣብ ላይን ኣእትየካ ዘለኹ ኣንቶኒዮ ተስፋይ ስጋዕ ዝውድእ ተጸበየና፣ እንተዘየለ ውጻእ ጸኒሕካ ትድውል። ቴንክ ዩ፣ ቀጽል። ኦኬ፣ የቐንየለይ። ሕጂ፣ እቲ ነገር እንታይ እዩ? ሓደ እቲ ናይ ሃገራዊ ጻውዒት ከምቲ ተወልደ ሃብቶም፣ ክብሎ ዝጸንሐ፣ ብእውጅን ብምምኽኻርን ናይ ተጋድሎ ሓርነት ኤርትራ ከም ዝተኻየደ፣ ካልእ እቲ ኣገባብ ኣብ ነፍሲ ወከፍ ዓዲ ብዘሎ ካድረታት፣ ሽማግለታት ዓዲ ናይ ዝካየድ ናይ ተጋድሎ ሓርነት ኤርትራ ኣገባብ ኣሰራርሓ ደረጃ ንዓዲ ነፍሲ ወከፍ ጠለብ ከም ዝበጽሖም ማለት እዩ። ይኹን ደኣ እምበር፣ ኣብዚ ነገር እዚ ሓላፍ ዘላፍ ኣይተረኽበን ነይሩ ክብል ኣይደፍርን እየ። ክህሉ፣ ነይሩ ይኽእል እዩ። ይኹን ደኣ እምበር እዚ ርእይቶ እዚ ሓሳብ ናይቶም ኣተግበርቲ ይኹኑ፣ ካልእ እውን ናይ በዓል ወልደ ዳዊት ናይ ምቁጽጻሩ ጉዳይ፣ ገለ ነቐፌታ ክህሉ ይኽእል እዩ፣ ናይ ግድን እዩ። ልዕሊ ኩሉ ግን ኣብቲ እዋንቲ፣ ሕጂ ክዝክሮ፣ ወይ ክዛረበሉ ዝደሊ ኣብቲ ምምሕዳር ቁጽሪ 9 ብብዝሒ ናይ ተጋድሎ ሓርነት ኤሪትራ፣ ወይ ከዓኒ ብእቲ ስርዒት ዝነበረ ምትእትታው ናይ ህዝባዊ ግንባር ስለ ዝነበሮ፣ እዚ ነገር እዚ ኣብቲ ናይ ተጋድሎ ሓርነት ኤሪትራ ዝኸይድ ዝነበረ ናይ ሃገራዊ ጻውዒት ናብ ካልእ ኣገባብ ከም ዝመርሕ ከም ዝገበሮ ኩነታት እውን እቲ ሰብ ክዝክር ክኽእል ኣለዎ። ሕጂ ንሱ እንታይ ማለት እዩ? ስርርዓት ናይ ህዝባዊ ግንባር ኣብ ምምሕዳር ቁጽሪ 9 ብብዝሒ ዝኣተወሉ ግዜ ምድንጋራት፣ እቲ ናይ ጸጥታ ጉዳይ ናይ ተጋድሎ ሓርነት ኤሪትራ፣ ምስቲ ናይ ጸላኢ ዝነበረ፣ እዚ ሓደ እዩ። ካልእ ተጋድሎ ሓርነት ኤርትራ ኣብ ዝሃለወ ይሃሉ፣ ኣብ ደንከል፣ ኣብ ሳሕል፣ ኣብ ባርካ ብዛዕባ እዚ ሃገራዊ ጻውዒት ኣልዒሉ፣ ብፍላይ እቶም ጠዋሪ ዘይብሎም ስድራ ቤታት ርእይቶ ክግበረሎምን ደቆም ንስድርኦም ክናብዩ ክግደፎ ከም ዘሎ ሰራዊት ሓርነት ኤርትራ ዝሓተተሉ ነገር ማለት እዩ። ብኻልእ ኣገባብ እውን፣ ብዙሓት፣ ኣብ መንገዲ እንዳኸዱ፣ ንዕዳጋ እንዳኸዱ ዝተገፈፉ፣ ነቲ መምርሒ ናይ ተጋድሎ ሓርነት ኤርትራ ብዘይ ኣገባብ ዝተጠቀሙ ክኾኑ ይኽእሉ ማለት እዩ። ሕጂ እታ ናይ በዓል ወልደ ዳዊት ናይ ምቁጽጻር ኣብዛ ነገር እዚኣ ከም ነቐፌታ ክትለዓል ትኽእል እያ ማለት እዩ። ኣብ መወዳእትኡ ብዛዕባ ናይ ወልደ ዳዊት ናይ ሃገራውነቱን ናይ ናቱ ናይ ህይወት ከምቲ መጨረሻ ኩልና ንፈልጦ ብመስዋእቲ ንጉዳይ ህዝብን ሃገርን ብቕድሚኡ እውን ናይ ልዕሊ 10 ዓመት ኣብ ማእሰርቲ ክዝረብ ጸኒሑ እዩ ማለት እዩ። ካልእ፣ ናይ ስድራ ጉዳይ፣ ክነግረኩም፣ ወልደ ዳዊት ብዛዕባ ስድራ ቤቱ፣ ቀዳምነት ሂቡ ኣይፈልጥን እዩ። ስድራ ቤቱ እቶም ዝወለዶም ደቆም ድሕሪ ኩሎም ኤሪትራውያን ንስደት ከም ዘምርሑ ኩሉ ኤሪትራዊ ዝፈልጦ እዩ። ኦኬ። ተኽለ እውን ንባዕሉ፣ እቶም ኩሎም ገለ ገለ ሓገዝ ረኺቦም ንስዑድያ፣ ንሶርያ ዝኸዱ ዝነበሩ ስድራ ቤት ወልደ ዳዊት ክሳብ መጨረሻ ገለ ብናይ ዝኸዱ ደኣ እምበር ብናቱ ሓገዝ፣ ዝኸዱ የብለውን። ሕጂ ናብቲ ናተይ ተመክሮ ክመጽእ እየ። ኣነ ወደኩ እየ ኦኬ፣ ኣሕጽር ኣቢልካ ሃበና፣ እዋ፣ ምኽንያቱ ካልኦት ኣሕጽር ሰባት ኣቢልካ። ስለ ዘለዉ። ንኣብነት ነቲ ሰብ ጌጋ ግምት ከየሉ፣ ሕራይ፣ ሕራይ። ሕጂ ኣነ፣ ምስ ወልደ ዳዊት ብዛዕባ እቲ ናይ ተጋድሎ ሓይሊ ትራስ ዘጋጠመ ሓደጋ ክዛረብ ከለኹ፣ ንዓይ፣ ንቃልሲ ዓዲምኒ። ክትቃለስ ኣለካ። እዚ ቃልሲ እዚ ከዓኒ፣ ብዘይ ኣነን ንስኻን ከነዋጽኦ ንኽእል የብልናን ኢሉ እዩ። ተኽለ ብዛዕባ እዚ ጉዳይ እዚ ኣጸቢቑ ይፈልጥ እዩ ማለት እዩ። ወልደ ዳዊት እዩ ከምኡ በሃላይ። እወ፣ ወልደ ዳዊት እዩ ከምኡ ዝበሃል። እወ፣ ብስድራ ቤቱ፣ ንብጾቱ፣ ንመሓዙቱ እዚኣ እያ እዛ ቃሉ ማለት እዩ። ስለዚ እቲ ገምጋም፣ ብዝረሓቐን፣ ዝቐረበን፣ ንሰባት፣ ኣብ ሃገርን ኣብ ስልጣንን ናይ ዝነበሮም፣ ግጉይ ግምት ክውሰድ ኣይግባእን ማለት እዩ። ከምኡ እውን ኣብ መንደፈራ ኣመሓዳሪ ኣብ ዝነበረሉ፣ ብዙሓት፣ ሰባት ብዝምድና ይኹን ብገለ ንዕኡ ንዝቐርብዎ ሰባት ከም ህዝቦም፣ ነቲ ሓንሳእ እሞ፣ ዝብጽሖም ተራን ኣገባብን ሕጂ፣ ሓንሳእ እሞ፣ እንታይ ክብል ደልየ? ሓንሳእ እሞ ሕራይ፣ ሕራይ። ጸበየኒ። ኣብ ላይን እትየክያ ዘለኹ፣ ፕሊዝ ተጸበ፣ ኮምፒውተርካ ሚዩት ግበሮ፣ ኢኮ ትፈጥር ኣለኻ ወይ ከዓ ከነውጽኣካ ኢና። ኣይትሓዘለይ፣ ቁሩብ ዘረባ ንውሐ ግን ንዓኻ ክዛዝም ኣይኮንኩን፣ ሕጂ እንታይ እቲ ማለት ኣብ ላይን እዩ? ኣትዩ ዘሎ ሰብሲ ብኽልተ ክሰምዕ ደልዩ፣ ኮምፒውተርን ብቴሌፎንን። ኦኬ፣ ጎ ሄድ። ኦኬ። ክዛዝማ ሕጂ፣ ሓደ ኣብቲ ፖለቲካዊ መስርሕ ንዕቤት ሰውራ ኤርትራ፣ ኣብቲ ናይ መጻኢ ጉዳይ ናይ ህዝቢ ኤርትራ፣ ኣብቲ ማሕበራዊ ጉዳይ ወልደ ዳዊት ሰሪዑ ዝቃለሰሉ ዝነበረ ከም ተጋዳላይ፣ ከም ሰብ ጌጋ ክፍጸም ናይ ግድን እዩ። ግን ናይዚ ኩሉ ገምጋማትን ናይዚ ኩሉ መስርዕን ጉዕዞን ናይ ወልደ ዳዊት፣ ናይ ስልጣንን ናይ ሃረፍረፍን፣ ከም ዘይነበረ ንዓይ ኣነ፣ ከም ዝብለካ ዘለኹ፣ መጸቢቕካ ቤተሰብ እየ። ትፈልጥ። ሕጂ፣ ተኽለ እውን ብዛዕባ እዚ ይፈልጥ እዩ፣ ይውሓድ ይብዛሕ ይፈልጥ እዩ ተኽለ። ብዝኾነ ግን ኣነ ተቐቢለ እየ። እሱ እዩ ከዓ ክኸውን ዘለዎ። ኦኬ። ብዝለዓለ ከዓ ህይወቱ ከፊሉ። ስለዚ እቲ ገምጋም ናይቲ ሰብ፣ ሚዛን ናይቲ ሰብ፣ ኣብቲ መስርዑ ክመጽእ፣ ነቶም ብፍላይ ካድራት ናይ ተጋድሎ ሓርነት ኤርትራ ክሳብ መጨረሻ ከምዚ መርከብ ክትጥሕል ከላሲ እቲ ካፒቴን መጨረሻ ክወጽእ ኣለዎ ዝበሃል ካድራት ናይ ተጋድሎ ሓርነት ኤርትራ ማጆሪቲ ክትሪኦ ከለኻ እታ መርከብ ክሳብ ትጥሕል ህይወቶም ዝኸፈሉ ከምቲ፣ ያ። ብመስዋእቲ ኣብ ከሰላ፣ ኣብ ካርቱም፣ ኣብ ሜዳ Very good ብሓቂ analysis, yeah. ክረኣ ዘለዎ እዩ። ኣይተሓዙለይ ዘረባ I think you know, very good። ጽቡቕ ኣገላልጻ እዩ። የቐንየልና። እወ። Thank you። የቐንየልና። Thank you። Thank you። ኣብ ላይን እትየካ ዘለኹ መን ክብል? ምጽባይካ ከዓ thank you። ኣብ ላይን ዘለኻ? ኣብ ላይን ዘለኻ ኣቲኻ ኣለኻ እኮ። ኦኬ፣ 88.1 CKD Voice of Eritrea። ብዙሓት ሰባት ሕቶ ዝነበሮም ነይሮም፣ ግን እቲ ዝምለስ ነበረ ቁሩብ ንውሕ ስለ ዝኾነ ይኣትዉን ይወጹን። ሕጂ እውን ክኣትዉ ፍትኑ ኣለዉ። ኣብ ላይን እትየካ ዘለኹ መን ክብል? መርሓባ ናዝ መሓሸ። ኣህላን ወዲ ሰሎሞን ጅግና፣ ከመይ? ከመይ ደሓን ዶ ሓዲርኩም? ከመይ ውዒልኩም? እስከ በዚ እንታይ ሽሙ ክትእርመኒ ሕቕ ትብል ነይርካ? እንከን፣ ኣነ ብትግርኛ፣ ትግርኛ እያ ትመስለኒ እንዳ እንከን። ኖ፣ ኖ፣ ሰዓበይ። ጉድ ማለት እንከን ደይኮነን። ኣምሓርኛ፣ ኖ፣ ኖ፣ ኢንታ እዩ ዝበሃል። ኢንታ ዘይብሉ ሰብ የለን። ኢንታ። ዘይብሉ ሰብ የለን ንምባል ኢኻ ኣምጺኻያ። ምርዳእ ስኢነያ ጸኒሐስ ወይለይ እንታይ እባ ክብል ደልየ። እሱ እቲ ናይ ኣባሻውል እንዲኻ እንዳ ትግርኛ እንዳተጣምካ ሓደ ሓደ። Anyway፣ ዋው፣ ዓብየት ዘለኻ፣ ኦኬ። Thank you። ኣንቶኒ፣ ጽንዓኒ፣ እንታይ ኢልካ ጽንዓኒ፣ እማ፣ ሓንሳእ፣ ሓንሳእ ጽንዓኒ። ብዛዕባ እዚ ናይ ራድዮ ፕሮግራምካ ሲ? ሓንሳእ፣ ማዓሾ፣ ሓንሳእ ጸበየኒ። ኣብ ላይን ኣእትየካ ዘለኹ፣ ፕሊስ፣ ኮምፒውተርካ እሞ ጥፋኣዮ። ኦኬ፣ ሕጂ መዓሾ እትየ ኣሎ፣ ክትጽበ ትኽእል ዲኻ ወይስ ጸኒሕካ ትድውል? ሃሎ። ትጽበይ? ሃሎ። ኦኬ፣ እሞ ተጸበይና። ሃሎ። ኦኬ፣ ቀጽል፣ መዓሾ ጽንሕ ኣለና። ኤኒወይስ፣ እዛ ራድዮኻ ሲ ኣዋርድ ዊኒንግ ራድዮ እያ። እንታይ ሽልማት ይግብኣኒ ጥራሕ ደኣ። ኣዋርድ ዊኒንግ ክትከውን እያ ጥራሕ ዓዲ የእትወና። ኦኬ። ኤኒወይ፣ ኣነ ምንታይ እየ ክዛረብ ደልየ፣ እዚ ተኽለ ካሊፎርኒያ ዝሓተቶ ሲ፣ ኣብ ሙሉእ ጀብሃ፣ ኢንክሉድን ሚ እየ ክብለካ። ከምኡ ኣረዳድኣ ነይርና። ዘ ሴም ቶን፣ በዛ እሱ ዝበላ ሲ፣ ኣብ 86 ኣብ ፖርት ሱዳን፣ ፍቕረ ማርያም፣ ተጋዳላይ ፍቕረ ማርያም፣ ልጅ ፍቕረ ማርያም፣ ኣነ ከምኡ እብሎ እሞ፣ ፍቕረ ማርያም ሲ ደሙ፣ ጠጠው ኢልዎ በቃ። Where do you know? ኣበይ ትፈልጦ ነዚ ኢሉ ከም ብሓድሽ ምስ ገለጸለይ ነቲ ጭብጢ መርትዖ ገለ መለታት ግን ወይለይ እሞ ናይ ፕሮፓጋንዳ ማሽን ዊዝን ጀብሃ እውን ነይረ እያ ኢለ። ስለዚ ሕጂ እንታይ እየ ክብል ደልየ፣ እዚ ተኽለ ዋላ፣ ተመስገን ወዲ ሃብተ ዝምልስዎ ዝጸንሑ ሲ ኣክቹዋሊ ኣስፊሕካ ምሞር ምስቲ ጭብጥታቱስ፣ ምኽንያቱ ብዙሕ ሰብ ኣሎ በዚ ነገር እዚ ስቲል ኣሚኑ ዝኸይድ። እታ ቀንዲ ዘምጽኣ ከዛረበላ ደልየ ዘለኹ ግን እቲ ሃገራዊ ጻዋዒት ከምቲ ዝበልዎ ንሕና ኣብ ከርከበት እንዳተዓለምና ከለና ስኒ ባርካ ኦረዲ ተገፊፎም መጺኦም እታ ጋንታስ ጥራሓ ትተርፍ። እቶም ደቂ ባርካ ብምሉኦም ሃጽ ኢሎም ከይዶም። The same thing፣ ደቂ ኩናማ እውን ተገፊፎም፣ ንሕና ኢና ንዕለመሉ ነበርና። ጃንዋሪ ዕለት 10፣ ጃንዋሪ 1 ዲና ገለ ኢና ወዲና፣ ተደይ ተጋግየ፣ ወይ ዲሰምበር መወዳእታ፣ ሰፕተምበር 77 ዝጀመርና ማለት እዩ። ስለዚ ካብ ባርካ፣ መንዓምር ትግረ ማለት እየ፣ ካብ ብሄር ኩናማ ከይተረፈ እውን ተገፊፎም ግን ብምሉኦም፣ ሃጽ ኢሎም እዮም ተመሊሶም። ስለዚ ናይ ወልደ ዳዊት ተበግሶ ኣይነበረን፣ ናይቲ ውድብ ተበግሶ እዩ። እዚኣ ክትእረም ኣለዋ። ኦኬ። ናይ ዓይኒ ምስክር ስለ ዝነበርኩ ኣብ ከርከበት። ካልኣይ፣ ኣነ ብጌጋ ዝሰፈረ ኮይኑ ዝተሰማዓኒ፣ ኣብ ከባቢ ሰራየ ዝነበሩ ካድራትኒ ጸላኢ፣ ገባር ሒዝዎ ዝኣቱ እዚ ጠስሚ ወዲ ጠስሚ እንቋቑሖ ወዲ ደርሆ ስኒ ጠጠው ክብል ኣለዎ፣ ክኣቱ የብሉን፣ ሓገዝ ንጦር ሰራዊት ይኸውን ኣሎ ኢሎም ርእይቶ ኣምጺኦም። ገና እቲ ርእይቶ ወልደ ዳዊት ናብ መሪሕነት ጀብሃ ወሲዱ፣ ኦኬ ከይተባሃሎ ግን እቶም ካድራት ኢደ ወነናዊ ስጉምቲ ወሲዶም ጠጠው ኣቢሎሞ። ሕጂ ንመን እዩ እቲ ክሲ ይመጽእ? ናብ ስዉእ ወልደ ዳዊት ይመጽእ። ሓላፋይ ስለ ዝነበረ ንሱ ነው። ከምኡታት ኣሎ። ኢደ ወነናዊ ኣሰራርሓ። ኦኬ። ንኣንቶኒዮ ክእርሞ ዝደለኹ ግን፣ እቲ ኣብ ምቁጽጻር ናይቲ ጉዳይ ስኒ፣ ክትነቕፎም ትኽእል ትኸውን ንበዓል ወልደ ዳዊት ኢሉ። ኖ፣ ኣክቹዋሊ ነቶም ካድራት for the record፣ ምናልባት ካልእ ክሲ እውን ተወሲኽዎም ደኣ ኸውን እምበሪ፣ ናይቲ ከባቢ፣ ናይ ብሓቂ፣ ነቲ ከባቢ፣ ምስ ጀብሃ፣ ዲፈረንት ፒክቸር ከህብዎ ዝገበሩ ሰለስተ ዓበይቲ ካድራት ጀብሃ ኣሲረ እያ ክነግረካ። ወልደ ዳዊት ኦኬ። ኣሲርዎም እዩ። ሓደ ምዕጻው ግበረለይ፣ ኣብ ሰብ ይጽበዩ ኣለዉ። ያ፣ ንምንታይ እየ ክብል ደልየ፣ እቲ ናይ ምእራም ተበግሶ እንከላይ ተወሲዱ እዩ። ንኣብነት ማሕሙድ፣ ተኣሲሩ እዩ። ማሕራይ ገብረ መስቀል ተኣሲሩ እዩ። ኣኳ ደኣ 4 years and 9 months። ድሓር እቲ ካብ ህዝባዊ ግንባር መፂኡ ዝነበረ ወዲ ኮል ኣኽሊሉ ከይተረፈ እውን ተኣሲሮም እዮም። ኦኬ። ስለዚ፣ ናይ ምእራም ስጉምቲ እውን ተወሲዱ እዩ ኣብ ግዜኡ ክብል እየ ደልየ። And thank you. ኣይ፣ thank you፣ መዓሾ። ኣብ ላይን ዘላ ስቴትመንት እዩ ተኽለ ሓውና ዝህብዎ ዘለዉ። ገና መጨረሽኡ ንስኻ ክትህብ ኢኻ፣ ሰብ ስለ ዝበዝሐ እየ። እያ፣ ኖ፣ ኖ፣ go ahead, go ahead. ኣብ ላይን ዘለኻ መን ክብል? ኣነ ኣብርሃም ኣሚነ ናብ መርሓባ፣ መርሓባ ኣብርሃም። እሺ፣ ኣነ ተኽለ ጽቡቕ እዩ ዝዛረብ ዘሎ። ብዛዕባ ናይ ወልደ ዳዊት ናይ ሜዳ ዝነበረ እኳ ኣፍልጦ ኣነ ቅድሚ ሜዳ መውፅኡ እቲ ዝያዳ ኣፍልጦ ዘለኒ። እዚ ተኽለ ካብ ካሊፎርኒያ ሓንቲ ዝሓተታ ግን ዘይተመለሰት ኣላ ነው። ኣነ እውን ከምኣ ክሓትት ኢለ ሓሲበ ነይረ። ወልደ ዳዊት ተኽለ፣ ኣብቲ ዝሓለፈ ሰንበት ከም ዝገለጸልና ሓሙሽተ ስቴትመንት ብዛዕባ እቲ ዓብደላ ናይ እንግላብ ወይ እቲ ዝገበሮ፣ እዚ ዝገበርካዮ ዕልዋ እዩ ኢልዎ። ቀዳመይቲ ኣርባዕተ ሓሙሽተ ስቴትመንት ሂቡ ነይሩ ስውእ ጅግና ወልደ ዳዊት። ግን 10 ዓመት ንኣብነት ምስ ስውእ ጅግና ሓርበኛ ስዩም መማህርቱን መኣስርቱን መጋድልቱን ኩሉ ዝነበረ፣ ኣብዛ መጨረሻ ግን እቲ ፍልልያት ምስኡ ብሓንሳብ ኣይተጓዕዙን። ንሱ ናብቲ ናይ እንግላብ ጌርካ ወይ ዕልዋ ጌርካ ዝበሎ ናብኡ ክኸይድ ዝመረጸት እንታይ ኮን ይብለካ ነይሩ? ስውእ ሓርበኛ ወልደ ዳዊት። እዚኣ ቁሩብ ተብራህካልና ጽቡቕ እዩ። ወኖ ዶ፣ ጽቡቕ ተኽለ ኣሚነ፣ ብጣዕሚ፣ ለባም። Thank you ኻ። You are welcome. ያ፣ ብጣዕሚ ለባም፣ ለባም ዘረባ፣ ለባም ሕቶ። ክሰምዓካ ኣለኹ ይወጻኹ። እወ፣ ኣይወጻኹ፣ ፈሊጠ መታን ክሰምዖ። እወ፣ እንታይ ነይሩ መስለካ ክቡር ሓው፣ ተኽለ ኣሚነ፣ ኣብቲ እዋንቲ ኣብ ሰለስተ መኣዝናት እንዲ ነይሩ እቲ ናይ ተጋድሎ ሓርነት ኤርትራ ፋሕፋሕ ምባል። እቲ ሓደ ሸነኽ ብዓብደላ እድሪስ ድምራሕ ማለት እዩ፣ እቲ ዕልዋ ገይሩ ዘሎ ንብሎ ዘለና ማለት እዩ። ሕጂ ዕልዋ ኣብ ዝገበረሉ ምሽ ነጊ ብኣምሆይ እንታይ ኢለ ተንቲነ፣ ናይ ኣዋጅ፣ እቲ ፋሽን ናይ ኣዋጅ ምውጻእ እዩ ነይሩ ኢለ፣ ጥራሕ ብኣዋጅ ድምለስ ይደልዮ ነይሩ እቲ ዝነበረ ብኡ ምንቅስቃሳት። ሕጂ እቲ ኣብ ኮረኮን ተሃዳይ ዝነበረ ኸኣ ኣብ ክልተ ተገሚዑ። እቲ ሓደ ንሸነኽ ናይ ሰውራዊ ባይቶ ኢሉ፣ እቲ ሓደ ኸኣ ናይ ሳግም ኢሉ ማለት እዩ። ሕጂ ብኣናሊሲስ ናይ ወልደ ዳዊት እዚ ክልተ ክቐውም ኣይክእልን እዩ። እቲ ሓደ ምናልባት ትራጀክተሪ ናቱ ናብ ሻዕብያ ይኸይድ ዝብል ግምታት ነይርዎ። እቲ ሓደ ኸኣ ምስ ኣብቲ እዋንቲ ህዝባዊ ሓይልታት ብዕስማን ሳልሕ ሰብ ዝከይድ ዝነበረ ኦልሬዲ ዲስካሽንስ ጀሚሩ ነይሩ። ክገርመኩም፣ ኣሕመድ ጃስር ዝተባህለ ኖቶሪየስ ጋይ ንብዙሓት ካድራት ናይ ተጋድሎ ሓርነት ኤርትራ ዝኣሰረን ኣብ ዳንጀንስ ዘቐመጠን ማለት እዩ። በቲ ስምምዕ እቲ ዝተኻየደ ማለት እዩ። ሕጂ እዚ ኦፕሽን ኣይህበካን እዩ ማለት እዩ። ሕጂ ወይ ምስቲ ክትከይድ ኢኻ ወይ ምስቲ ክትከይድ ኢኻ ወይ ኮፍ ክትብል ኣለካ። ሕጂ ከም ውልቃዊ ምርጫ ወልደ ዳዊት ኣብዚ መቃልስተይ ኣለዎ ካብ ቀደም ገዳይም ተጋደልቲ። ሕጂ ክንፈላለ ንኽእል ኢና። ሓንሳእ እሞ ኣብ ላይን ኣቲኻ ዘለኻ መን ክብል? ሓረብ እየ፣ ጓል ፍናንሳ ዋላ ጽንሕ ኢለ ኦኬ፣ ክድውለልካ። ጓል ፍናንሳ እወ፣ ዋላ ጽንሕ ኢልክ ደውል፣ ግን ክትኣትው ከለኻ እታ ኮምፒውተር ኣጥፍእ እያ። ኦኬ። ክስማዕ ኣሎ ኩሉ ትዛረብዮ ዘለኺ። ኦኬ፣ ወይ ክትጸንሕ ተደሊኻ ክትጸንሕ ትኽእል ኢኺ። ኦኬ፣ ጸኒሐ ኣለኹ። ኦኬ። ኣጥፍእያ ኣለኹ፣ ግን ኣይክሰምዓኩምን እየ። ኦኬ። ወይ ኣጥፍኤ እንደገና ክድውለልካ ተኾይነ፣ I don't know። ኖ፣ ደሓን ተጸበይ፣ ክውዳእ ክእል እዩ ተኸለታ ሕቶ። ኦኬ። ኦኬ፣ ሃሎ፣ ሃሎ፣ ሓረጉ። እንኳዕ ደሓን መጻኹ። ኦኬ፣ ኦልራይት። ሕጂ በየ ነይረ። ሕጂ ፐርሰናል ቾይስ እዩ ኣብቲ ክስታይ። ኢንፋክት፣ ክገልጽ እንከሎ እንታይ ኢልዋ፣ እዚ ኦፕሽንስ ናይ ቃልሲ እዩ። ሕጂ ምርጫ ኢኻ ትመርጽ ማለት ኣብዚ። እቲ ናብቲ ይኸይድ ኣሎ ኣይትደልዮን ኢኻ፣ እቲ ኸዓ ናብቲ ይኸይድ ኣሎ ኣይትደልዮን ኢኻ። ሕጂ ካብ ዝተፈላለየ ክፉእ ሸነኻት እቲ ዝሓሸ ኢልካ ትኣምኖ፣ ሸነኽ ኢኻ ትወስድ ማለት እዩ። ምስናይ ሕጂ እንታይ እዩ ኣይሓብአን፣ ዋላ ብኣኼባ ኣነ ሰሚዐዮ ኣለኹ። ኣብቲ ናይ ሸነኽ ናይ ሰሜን ኢና ንብሎ ነርና ሽዑ፣ ናይ ራሳይ ሸነኽ፣ ኣብ ፓብሊክ ሚቲንግ እቲ ዝበሎ ንኣብነት እዚኣ ናምበር ዋን ዕልዋ እዩ፣ ዕልዋ እዩ ድብል ነይሩ። It sets precedent, it sets precedent፣ ዋላ ኣብ ኣኼባታት ማለት እዩ። ደሓር ኣብቲ ናይ ስሉሳዊ ሓድነት ረእይዎ ከመይ ይኸይድ ነይሩ እቲ ምባል። ሕጂ እቶም ስትራቴጂካውያን ብጾት ካብ ተጋድሎ ሓርነት ኤርትራ ዝነበሩ ክትጸልወሉ ትኽእል ቦታ እሱ እዩ ነይሩ። ምኽንያቱ ቀጻልነት ኣለዎ። On its own stand ክትገብር ትኽእል እያ እታ ኦርጋናይዜሽን ብዝብል ምርጫ እዩ መሪጽዎ እምበር፣ ዝሓሸ እዩ ምርጫ ተባሂሉ ኣይኮነን ተወሲዱ። ምኽንያቱ እቲ ክልተ ሸነኻት ናይ ተጋድሎ ሓርነት ኤርትራ ከም ዝበልኩኻ እያ። ሕጂ እቲ ግምታት ናቱ ናይ ብሓቂ እዩ ነይሩ። እቲ ሓደ ናብ ኤንድድ ኣፕ ናብ ህዝባዊ ግንባር ማለት እዩ። ኦኬ። እቲ ሓደ ከዓኒ ናብ ህዝባዊ ሓይልታት ከይዱ። ኣብርሃም ኣሚን ዓጊብካ ኣላ ዶ? እወ፣ ኣብኣ ግን ሓንቲ ሓጻር ሕቶ፣ ሓጻር መልሲ። እሞ ምስ ሓርበኛ ስዩም ዑቕባ ሚካኤል ብኸመይ ተረዳዲኦም ኣብታ መጨረሻ? ኦ፣ ኖ፣ ክፈላለዩ ከለዉ። እወ፣ ኖ፣ እዚ ኩሉ ሰብ ዝፈልጦ እንድዩ። ባይ ዘ ወይ፣ ብቆይቂ ክዛረብ እኽእል፣ ኤኮ እወ፣ ትገብር ኣላ። ሓረገ ወይኒ እንድያ ኣብ መንጎ ትዛረብ ኣሎ፣ ጸበይተ፣ ንደሓን፣ ቀጽል። እረ፣ ተኽለ ኣሚነ፣ እንታይ መስለካ፣ ንሓደ ክልተ ሰሙን ዝወሰደ ኣሰስመንት ገይሮም እዮም። ስዩም ዑቕባንኪኤል፣ ወልደዳዊት ተመስገን፣ ብዙሓት እቶም ኣብ ቤት ማእሰርቲ ዝነበሩ ብጾቶም፣ በዓል ስዉእ ተስፋይ ገብረመድህን ዘለዎ፣ ማለት ሕጂ ብዙሓት ኩሎም ኣይዝክሮምን እየ፣ ግን ኣብ እንዳ ኣቦይ ዑቕባንኪኤል ኣብ ሓየት ጆሱር ዝነበረ ገዛ ኮይኖም ኣኼባ ገይሮም፣ ኩሉ እቲ ሰውራ መዚኖሞ፣ ኩሉ እቲ ሃገራዊ ሓርነታዊ ምንቅስቃስ ናይ ኢትዮጵያ ዘሎ መዚኖም፣ ድሕሪኡ እንታይ እዮም ተሰማሚዖም? እቲ ሜላዊ ክስታያት ምርጫታት ነናህና ምዃኑ፣ ኢንዲቪጁዋል ኦፕሽንስ ምዃኑ። ሕጂ ባእሲ ኣይነበረን፣ ምፍልላይ ኣይነበረን። ወልደዳዊት ናብቲ ሓደ መሪጹ፣ ስዩም ከዓ ናብ እቲ ምስ ሰውራዊ ባይቶ ዝነበረ ሸነኽ መሪጹ። ሕጂ እዚ ብክስታይ ኣይኮነን ማለት እዩ። እዚ ብግርጭት ኣይኮነን፣ ብምርዳእ ተገብረ እዩ ዘሎ። እወ፣ ኖ፣ ኖ፣ ኣሰስመንት ገይሮም፣ ኦኬ። ኣነ ብጭብጢ ዝፈልጦ፣ ስዉእ ስዩም ዑቕባንኪኤል ነዚ ነገር እዚ ዶኪመንት ገይርዎ እዩ። ኦኬ። እቲ ኣኼባታቶም ዶኪመንትድ ኮይኑ፣ ንሱ ክሕዞ፣ ክስታይ ተሰማሚዖም እዮም። ኦራይት። ብኸምኡ ከዓ ይቕጽል። ከምኡ ኢሎም ከዓ ብጾት ኮይኖም ይነብሩ ነይሮም። ንሕና ኩላህና ከምኡ ኢና ንፈልጥ ማለት እዩ። ኦራይት። እቲ ፖለቲካ ገለ ኦኬ፣ ታንክ ዩ። ኦኬ፣ ኣብኣ ጠጠው ነብላ። ታንክ ዩ ኣብርሃም። ኦራይት፣ ሓረግ ወይኒ፣ ከመይ ኣለኻ? ሰላም እየ፣ ከመይ ኣለኹም? ዓዲ ደሓን ዶ? ሓረግ። ደሓን ኢና። Well, ተኽለ, nice to hear from you። ማለት ነዊሕ ዓመታት ኮይኑ እዩ። እሞ፣ ኣብ ሓደ ዓዲ እንዳተቐመጥኩም? እምበር መማህርቲ ኢና። ኣነ ክልተ ነገር፣ መብዛሕትኡ ሓንሳእ እስከ ጽንሒ ሓረግ ወይኒ። ኣብ ቶሮንቶ ተቐመጥክስ ነዊሕ ዓመታት ትብል ኣለኹ፣ ብሓንሳእ እንዳተቐመጥኩም? እዋ፣ ወፂአ ነረ እንዲ ኣነ ድማ ትፈልጥ እንዲኻ ደሓን። ዝኾነ ኮይኑ፣ ዋላ ብሓንሳእ እንዳተቐመጥካ እንታይ ትራኸብ ኢኻ፣ ኣብቲ ሓውና እዚ መዓልቲ ቆሓይን ኮይኑ ኢልካዮ፣ እዚ ኮተሮ እንተ 4 ሚልዮን ሰብ ዝነብሮ እዩ። ቆሓይን ጥራሕ እንዳ ማለት ማዕጾ ክፉት ስለ ዝኾነ ዝኾንካ ትኸይድ ማለት እዩ። ምድዋል ኣድልየካ ገለ ይብለካ። ዝኾነ ኮይኑ ናብቲ ቁም ነገር፣ ተኽለ ተመስገን መማህርተይ እዩ ማለት ኣብ ሓደ ኣነ ቢኤድ ባችለር ኦፍ ኤዱኬሽን ክገብር ከለኹ ተኽለ፣ ቨሪ ብሪሊያንት፣ ብሪሊያንት እዩ ተኽለ። ዋላ ብቆልዕኡ ኣራፋይኖ ምሂርዎ እዩ ኣብ ሱዳን። ተኽለ he goes beyond his own curricula እዩ ዝበሃል እዩ ዝኸይድ። He reads not only engineering፣ ግን ዋላ ፖለቲካል ሳይንስን ኢንተረስትድ እዩ። ኣብ ቶሮንቶ ዝቕመጥ ዝኾነ ኤርትራዊ ማለት ፓርቲኩላርሊ በቲ ግዜ እቲ፣ ዋላ ካብ መንግስቲ ኤርትራ ንበሎ ዋላ ካብ ገለ ንድመፁ ንሕና ካብቲ ኣብቲ ዩኒቨርሲቲ እዩ ዝግበር ነይሩ እቲ ሚቲንግ ዩኒቨርሲቲ ኦፍ ቶሮንቶ ተሪፍና ይንፈልጥና ተኽለም ተሪፉ ይፈልጥን እዩ። ክልተ ነገር ኣለዋ ኣብዚኣ ብዛዕባ ወልደ ዳዊት። ወልደ ዳዊት ኣነ ከም ሰብ ኣይፈልጦን እየ፣ ኣይነበርኩን። ሽዑ ንኣዲስ ኣበባ እየ ከይደ ማለት እዩ ሃይ ስኩል ክመሃር። ግና ብድሕረይ እንድዩ መፂኡ፣ ድሕሪ ስዒድ ሳልሕ እዩ እቲ መብዛሕትኡ ናቱ እንታይ ዝበሃል ዝነበረ። ግና ኣደይ ተኸሲሳ መፂኣ፣ ከሲሶማ መስለኒ፣ I don't know፣ ብዛዕባይ ይመስለኒ እቲ ክሲ። ዝኾነ ኮይኑ ነደይ ከሲሶማ ሒዞማ መፂኦም ናብ ወልደ ዳዊት ትብል። ወልደ ዳዊት ኣብ ላዕላይ ሰራየ ጥቓ መንደፈራ ከባቢ እዩ ነይሩ ጽሕፈቱ። ኣታ ዓዲ፣ ዓዲ ቀሺ ዝበለት መሲልኒ። ኣደይ ጽቡቕ ገይራ ትዝክሮ ንወልደ ዳዊት። ወልደ ዳዊት is very human and very, very nice man፣ ማለት በቲ ናታ ዊክነስ ማለት እዩ። ምኽንያቱ ንሕና እንዳ ስላምሳ ብዝብል ብብዙሕ ኩነታት ኢና ንመጽእ ናብቲ ኩነታት ዝኾነ እንታይ እዩ ዝበሃል። ስለዚ ነደይ ከሲሶም ኣሲሮም እዮም ኣምጺኦማ መስለኒ። So ወልደ ዳዊት ምስ ረኣያ ኣደይ ፈላሲት እያ በቲ ግዜ እቲ፣ ዳሕራይ ምስ ረኣያ ዋላ ነቲ ከይዝም ኣይሰምዖን፣ ሰላም ኢልዋ፣ ኣኽቢርዋ፣ ስዒሙ፣ በሉ ኢልዎም፣ ብመኪና ጌርኩም ካብታ ዘምጻኹማ ቦታ ብመኪና ጌርኩም ምለስዋ ኢልዎም ማለት እዩ ትብል። ስለዚ ኣነ፣ ኣደይ የላን ብህይወታ፣ ያው ኣደይ መይታ ሕጂ፣ ንሱ ክንትርየ እዩ፣ ወልደ ዳዊት ተሰዊኡ እዩ። ስለዚ ኣትሊስት ከም ሓረግ ወይ እታ ዝሰማዕክዋ እታ ዝተገብረ ክነግር ኣለኒ ማለት እዩ። Very good. ምክንያቱ ኩልና በብዘለናዮ፣ ኩነታት ኮይኑ ሓላፍነት ንወስድ ኢና። ነቲ ሓላፍነት ብግቡእ ንጥቀመሉ ዲና፣ ብግቡእ ንገብሮ ዲና፣ ብግቡእ ሓላፍነትና ንጽባሕ ንግሆ ሰብ እንታይ ክብለኒ ኸ ንብል ዲና፣ ናይ ነፍሲ ወከፍ ኤርትራዊ ሓላፍነት እዩ። ስለ ዝኾነ ኸዓ ኣነ እታ ናተይ ሓላፍነት እያ፣ ወልደ ዳዊት፣ ካልኦት ኮፍ ኢሎም እንዳ ስላምሳ ገዛ እንዳበሉ፣ መረባዕ ገዛ እንዳፍረሱ፣ መላእ ላሕሚ ኣብ ቅድሚ ሰብ ደስ ከይብሎ እንዳበሉ ዝሓርዱ ዝነበሩ ኣለዉ ተጋድሎ ሓርነት ኤርትራ። እዚ ኸዓ ክርሳዕ ዘይብሉ እዩ። ብኣንጻሩ ግን ንሱ ከምኡ ኢላ ተኸሲሳ ክትመጸካ ከላ ከምኡ ገይሩ እንታይ ዝበሃሉ ምግባሩ I really appreciate፣ ማንም ኤርትራዊ ክገብሮ ዝግባእ ነገር እዩ ይብል። Thank you. ተኽለ ተመስገን he's brilliant as I said። Personally ንፋለጥ ኢና፣ ብሓንሳእ ኢና ተማሂርና። ኣነ ሓደ ዓመት ክመሃር ከለኹ እሱ ሳልሳይ ዓመት ነይሩ። ስለዚ፣ not only ከም ኤርትራዊ፣ ሕሉፍ ኤርትራዊ እዩ ተኽለ። ግን እቲ ፕሮፓጋንዳን እቲ ሓው ወልደ ዳዊት እንድዩ ኢልካ ብነገቲቭ ነቲ ኮሚኒቲ ይኹን ነቲ ነፍሲ ወከፍ ኤርትራዊ ንፈልጦ ዘይብልና ኸ ንሕና ከምኡ ኢልካ ጽልዋታት ስለ ዝነበረና ብዙሕ ኩነታት ከይዱ እዩ። ላይፍ እዩ። ኩልና ንፈልጥ ኢና እንታይ ከም ተገብረ፣ እንታይ ይግበር ከም ዝነበረ። በብዝዓቕምና ነናይ ባዕልና እንታይ ዝበሃል ወሲድና ኢና። ኣነ ሓደ ንኩሉ ኤርትራ ክብሎ ዝደሊ ግና መን ወዲ መን ብዘየገድስ ዝኾነ ሰብ በቲ ናቱ ተግባራትን በቲ ናቱ ካራክተርን ከነልዕሎን ከነመስግኖ ተኾይንና ከነመስግኖ፣ ክንወቕሶ ተኾይንና ከነወቕሶ ከም ይድለ ዘለና። ማለት እዩ። ተኽለ፣ I hope ክንራኸብ፣ ድሓን ክድውለልካ እየ፣ ዋላ ናዝም ክበካ ክእል እዩ፣ ናትካ ቴሌፎን ክበኒ ክእል እዩ። I'm really happy to hear your voice። ቀሊል ኣይኮነን፣ እንዳ ክስቶ፣ ሓው ክስቶ እንድሕር ተባሂልካ ኣብ ኤርትራ ቀሊል ኣይኮነን። ንሱ እዩ። ሓንቲ ሕቶ ደላትኒ፣ ብዩቱብ እየ ሰሚዐካ፣ ኣይነበርኩን። እወ። ኣጋጣሚ፣ ናይ ባዕለይ ቻለንጅ ኣለኒ በዚ ግዜ እዚ። ዝኾነ ኮይኑ እወ። ግን፣ ኣረፋይነ ውሽስቲ እዩ፣ ኣረፋይነ መምህርካ እዩ ነይሩ። He always እወ። admire you. He always እወ። say you are brilliant and keep at it. ዋላ ሓንቲ ርእስኻ ሓፍ ኣብል። ኩልና ኤርትራውያን ኢና። ኤርትራ ኸዓ ንኩሉ ኤርትራዊ እያ። ስለዚ ዝመጸ ተመጸ መዓንጣኻ ሸጥ ኣቢልካ ንህዝብኻ፣ ንሃገርካ እዚ ይሓይሽ እትብሎ ነገር ዋላ ሓንቲ እንታይ ዝበሃል ክስምዓካ የብሉን። መን ኢኻ፣ ሓው መን ኢኻ፣ ወዲ መን ኢኻ ብዘየገድስ። ስለዚ እሱ እየ ክብለካ ዝደሊ። እታ ሓንቲ እታ ኣብታ ዝሰማዕክዋ ብዛዕባ መጻኢ ኤርትራ እዩ። ደሓን እንደገና መሊሰ ክድውለልካ እየ። ኣብ ሓንቲ ንዓይ ኣትሊስት ከም ሓረግ ወይ ንሕርኽርኽ ትብለኒ ነገር ኣላ። ንሳ ኸዓ እንታይ እያ? ንሕና ንቕድሚት ክንርኢ ኣለና። ሕጂ ህዝቢ ኤርትራ ኣበይ እዩ ዘሎ? እንታይ እዩ ክገብር? ንድሕር ሕጂ ኸ እንታይ ክግበር ኣለዎ? ከነድህብ ኣለና ማለት እዩ። ካልእ፣ you are doing great. I'm Okay. very happy to hear ናይ ወልደ ዳዊት። ንወልደ ዳዊት መብዛሕትና ብወልደ ዳዊት በቲ ንፈልጦ ኢና ንፈልጦ እምበር፣ ኣነ እዚ ሕጂ ዝሰምዖ ዘለኹስ ኣይፈልጦን ነይረ ግደ ሓቂ ንምዝራብ። ስለዚ hopefully ነፍሲ ወከፍ ኤርትራዊ ኮንትሪቢዩት ገይሩ እዩ ደይገበረ የለን። ሆፕፉሊ ከዓ ቮይስ ክረክብ፣ ምክንያቱ ቮይስ ዝረክብ መን ምዃኑ ንሪኦ ኣለና። ስለዚ፣ keep at it and be strong. Thank you, thank you. ኣረፋይነ ሰላም በለልና at the same time. Yeah. እወ፣ እዚኣ ዶ ኮመንት ክህብ እዚኣ ናይ ሓረግ ወይኒ? Okay, go ahead፣ ከይወፀት ከላ። እወ፣ ሓረግ ሓብተይ ብጣዕሚ የመስግን። ሓረግ ብጣዕሚ ብርትዕቲ ዝኾነት፣ ተቃላሲት ፍትሒ እያ። ሓቃ ኣብቲ ዘበነ ቀውጢ፣ ዘየጣቕዐ ሓዊ ትብልዓዮ ዝብል ፋሽን ዝነበረ ግዜ፣ ሓቃ ኣብ ዩኒቨርሲቲ ኦፍ ቶሮንቶ፣ ናይዚ ስርዓት ኣስመራ ተወከልቲ መጺኦም፣ ዝምድሩሉ ዝነበሩ እዋናት፣ ገለ ገለ ኣገደስቲ ሕቶታት፣ ይለዓል ኣብ ዝነበረ፣ ካብቶም ውሑዳት ጠጠው ኢላ ሪስክ ወሲዳ ኣብቲ ሕቶ ትካፈልን እትምክትን ሰብ ምዃና ኸዓ ኣነ ክምስክረላ ይደሊ። ኣነ ጥራሕ ዘይኮንኩ፣ ቃልሲ ፍትሓውያን ኤርትራውያን ኣብ ቶሮንቶ ብፍላይ ቃልሲ ፍትሓውያን ኤርትራውያን ብደረጃ ዓለም ለኸ ከዓ ዝምስክሮ ሓቂ እዩ። ስለዚ እቲ ትብዓት፣ ናይ ብሓቂ በቲ ባህላዊ ዘራርባና ናይ ብሓቂ ጓል ፍላንሳ። ቀጺለ እንዳ ወዲ ፍላንሳ ኩላትኩም ከዓ በቲ ዝቕባዕ ፕሮፓጋንዳ ዘይኮኑሲ ከም ፋሚሊ ተጋድሎ ሓርነት ኤርትራ ናብ ቆሓይን ምስ ከደት ጽዑቕ ዝኾነ ጎድላዊ ኣበርክቶ ዘበርከተ ስድራ ቤት እዩ። ንሳ ምናልባት ረሲዓቶ ከይትኸውን እምበር ሓደ ካብቶም ናእሽቱ ሓዋ ባሊጉኡ ከይተረፈ ተጋዳላይ ናይ ተጋድሎ ሓርነት ኤርትራ እዩ። ስለዚ እቲ ናይ ታሪክ ምጭቕጫቕ ዝነበረ ኣብ መንጎ ተጋድሎ ሓርነት ኤርትራን ዓድና ቆሓይንን ማለት ቀደም ዝነበረ ክስታይ በዚ ሕውነት እዚ እዩ ገድላዊ ምትእስሳር ዝፈጠረ። ስለዚ እቲ ፋሚሊ እቲ ከዓ ብግቡእ ክጥቀስን ብግቡእ ክዝከርን ዝግብኦ እዩ። ንሳ ከዓ ሓንቲ መዓልቲ ከየዕረፈት ኣብ ኩሉ መዓላታት ናይ ህዝብና እትካፈል ሓብቲ እያ። ኣብ መደበር ማሕበረሰብ ኤርትራ፣ ብዓቕማ ብዘፍቅዶ ማዕዳ ካብ ምሃብን፣ መምህር እያ። ኣብቲ ንገብሮ ዝነበርና ኣብ ኮሚኒቲ ሰንተርስ እውን ብዙሕ ማዕዳታት እንዳሃበት፣ ኣነ ሓደ ግዜ ይምህር ነይረ፣ ንዓይ ከይተረፈ ናይ ኣመሃህራ ስልትታት እውን ከይተረፈ እንዳመዓደት፣ እትካፈል ሓብቲ እያ እሞ፣ የቐኒለይ ክብርቲ ሓብቲ። Thank you፣ ሓደ ጎይኒ። Thank you። ኣይ፣ 88.1 ድምፂ ኤርትራ ሕቶን ርእይቶን ክፉት እዩ ዘሎ። ሕጊ ነሲ ከይድዮ ከዓ እዚኣ ኣድቨርታይዚንግ ክንገብር። ኦኬ። 88 ድምፂ ኤሪትራ ሃሊፋክስ። ኦኬ፣ ኣብ ሕቶና እምበኣር ክንኣቱ። ኣይ፣ እትውና እንዳ ኣብ ትሕቶ እምበር፣ ኦኬ፣ ኣብ ላይን ዘለኻ መን ክብል፣ go ahead። ኣነ ክፍለ፣ እንደገና ክሓትት ዘይኮነሲ፣ ክፍለ ሃብተ? እቲ ተወልደ ሃብተ፣ ተወልደ ሃብተ፣ ኦኬ። ተወልደ ሃብተ ዝበሎ ምደራ ከምኡ፣ ጽቡቅ ኣይመስለንን። ኣነ I know him as a, you know, big politician, but, you know, ክሪኦ ከለኹ ሕጂ ግን ስእልካ ናይ፣ you know፣ እንታይ እያ ክብሎ፣ ብድዐ ዘለዎ መልሲ ሂብኒ። ኣነ ከምዘይ nobody እሲ ኮነን። ናስ ነዛ ኣነ ሕቶ ስለ ዘቕረብኩ እንሀለካ እዛ፣ you know፣ ረድኤካ ተበራቢራ ንብለካ እስከ። ኩላ ብዙሕ ሕቶ ዘለዎ ስለ ዝሓተትካ ሲ ኣይፈልጥን ማለት ኣይኮነን። ኣይነበርኩን ድየ ኣነ? ነይረ ድየ? ነይረ እየ። ካብቶም ተገፊፎም ዝመፁ ብዙሓት እዚኣ እያ ዝሰምዕ ነይረ። ያ፣ እሳ ከማይ ኢና ንሕና እውን ኢልና። ኩሉ ኣንታ፣ ኣብቲ ናብ ሻዕብያ ይሃድሙ ነይሮም ኢሉ። ናብ ሻዕብያ እንድሕር ዝሃድሙ ነይሮም፣ ብረቶም እንታይ ኮይኖም ዘይተማልኡ? ኣነ ንሓጀ ዝብለካ ዘለኹ፣ 30 እንተ ደኣ መፂኦም፣ 27 ሃዲሞም ኣለዉ ሓንቲ ለይቲ። እዚ ኩሉ ዝፈልጦ እዩ። ኣብተን ንሓጀ 79 ዝነበራ ሓይልታት ክትሓትት ትኽእል ኢኻ ማለት እዩ። እንተዘይኮነ ንወልደ ዳዊት እቲ ታሪኩ እቲ ሃገራዊ፣ ተቃላሳይ ከም ተቃላሳይ ኣነ ኣይክሕዶን እየ። ግን ናብ ንሓደ ሰብ ኣብ መድረክ እንድሕር ኣምፂኻ as a politician እቲ ተምፅኦ ሰብ ፖዘቲቭ ኔጋቲቭ ክቕበል ግድነት እዩ። I mean፣ ከም ሓደ፣ ብሓደ መንገዲ እንተ ትኸይድ ኮንካ ብሓደ ኢድካ ተጣቕዓ ኣይትኽእልን ኢኻ። ስለዚ ናይ ተወልደ ሃብተሲ ቁሩብ፣ ተኣሽሙ። ኣብቲ ናይ፣ I think፣ ኣማን፣ መን እዩ ሓደ ሓቲት ነይሩ ካብ ጀርመን። ሰላም፣ ኣብርሃም ኣሚነ። ሓሙሽተ ፖይንት ሂቡ። ኣብርሃም ኣሚነ እዩ ሓቲት ነይሩ። እወ፣ ኣብኡ ምምላሱ እዚኣ ክምልሰለይ ደልዮ፣ ተኽለ እውን ቁሩብ ቀጨውጨው ዝበለካ እዩ ዝመስለኒ በዚ ናተይ ሕቶ። ኣብ ኣይትኽእል። ኦኬ። ብዙሕ ዘረባ ትዛረብ ሰሚዐ እንዲ። ደስ ዝበለካ ዘረባ ነይረ ጥራሕ ዘይኮንኩ ሲ ካብቶም ኣብኡ ምሳና ዝጋዘሩ ነበሩ፣ ድሓር ጀጋኑ እውን ነይሮም እንዲዮም። ክንደይ፣ ስክፍታና ነይሮም እዮም። ኣብቲ ናይ ባርካ ምግፋፍ ኣብኡ ነይረ ኣነ ከማን። ኣብቲ ናይ ባርካ ምግፋፍ ንሓደ ነገር ናይ በጠሉ ንገፊፍና ካብቲ እስከ ጽንሓኒ፣ እስከ ሓንሳእ ተኽለ፣ ዝሃድሙ ነይሮም፣ ምኽንያቱ ነቲ ቦታ ሓንሳእ፣ ስለ ዝፈልጥዎ። ሓንሳእ ጽንሓኒ ወፂኡ ኣሎ መስለኒ ተኽለ፣ ስማዕኩ። ተኽለ ወፂኻ ኣለኻ ዲኻ? ያ፣ ናቲ እያ ተብል ዘላ። ኦኬ፣ ደጊመ ከእትዎ እየ። ትጽበየኒ ዶ ተኽለ? ጽበየካ። መርከ ጸዲፋ ኣላ እታ ናቱ። ኦኬ፣ ተኽለ ዲኻ ኣቲኻ ዘላ? እወ፣ ኣውዲቓትኒ ጸኒሓ ክቡር ሓወይ። ናትካ ኣውዲቓትካ ባዕላ ኣጽዲፋትካ። እወ፣ ኦኬ። ባዕላ ኣውዲቓትኒ ሲግናል ገምገለ ኮይኑኒ ኣሎ፣ ያ። ኦኬ፣ እምበኣር ተክለ ካሊፎርኒያ። እወ፣ ሕጂ እንታይ እየ ክብለካ ዘልየ፣ ናይ ተወልደ ዝበሎሲ ናብ ሻዕብያ ክሃድሙ ስለ ዘልዩ እዩ ነይሩ። ናብ ሻዕብያ ክሃድሙ ስለ ደልዮም ብረቶም ሒዞም እዮም ዝኸዱ፣ ምስን ጥራሕ ኢዶም ኣይምኸዱን። You know፣ ኣነ ዝከረኒ ኣብ ሓደ ግዜ ኣብ ጎልጅ 30 ድዮም 40 ክሃድሙ ኢሎምሲ፣ መሳኪን ንሱዳን፣ ንላዕሊ ንዓዶም ክምለሱ ከለዉ ተጠውዮም፣ ተጠውዮም፣ ተጠውዮም ካብ ጎልጅ ዝተበገሱ ናብ ገርገፍ ኣትዮም፣ ኣብ ገርገፍ ድማ ተታሒዞም ኩሎም ተመሊሾም ማለት እዩ። ንተኽለ ክብሎ ዝደሊ ግን፣ እዚ ኩሉ ንስኻ ትንተና ተቅርቦሲ ዘይነበርካዮ ትገልጾ ብዙሕ ነገር ኣሎ። እቲ ዘይነበርካዮ ትገልጾ ኩሉ ሓሶት ማለት ድዩ? እዚኣ ከም ሕቶ ኮይና፣ እታ ካልኣይቲ ያ፣ ሕቶ ኖ፣ ኖ፣ ጽቡቕ እንድዩ፣ እታ ጽቡቕ ካልኣይቲ እንድዩ፣ ሕቶ ክቡር ሓው። ሓንሳእ ወዲእካ ዶ? ኖ፣ ኣይወደአን፣ እታ ሓንሳእ። ሓንሳእ። ማለት እታ ካልኣይቲ ሕቶ፣ እታ ናይ ሓሙሽተ ነጥብታት ሒዙ ናብኡ ምኻዱሲ ንዓይ እዚኣ ጽብቕቲ፣ እቲ ካብ ጀርመን እኳ ሓቲትካ እዩ። እንተዘይኮነ፣ ክቡር ሓው፣ ሓንቲ ኣነ ክብላ ክቡር ዝደሊ፣ ሓው። ሓንሳእ። ወዲ ዓሰብ ይኹን፣ ሓንሳብ፣ ወዲ ሓሰብ ይኹን፣ ሓንገላ ይኹን፣ ወልደ ዳዊት ይኹን፣ ኩሎም እዞም፣ ኣብኡ፣ መስዋእቶም ከም መስዋእነት ተቐቢሉ ግን፣ ሓንቲ ክገብርዋ ዝኽእሉ ኣገባብ ኣይነበረን ድብል ኣብኣ ናተይ መርገጽ እያ። ኣብኣ ሓንጎልካ ኦኬ፣ እኮ ኣነ thank you። ይቆጻጸሮ እየ። ማንም Thank you። ዝቆጻጸሮ ንሓንጎልካ የለን፣ ክቡር ሓው። Thank you፣ ተኽለ። ሓንሳእ እሞ ዕድል ሃበና ከነውጽኦ እሞ። ተኽለ፣ ኣይ፣ thank you። ተኽለ ካሊፎርኒያ። ኦኬ፣ ሕጂ ቀሲልካ ክምልስ፣ ህዳእ እወ፣ መልሲ ሃብ። ክምልስ። ያ። እንታይ መስለካ? Issue is perception። ሕጂ ሓንቲ ክልተ ሕቶ እየ ሓቲትኒ። እታ ሓንቲ ከመይ ጌርካ? ኣነ ተወኪሰ እየ ዝዛረብ ዘለኹ። ገሊኡ ዝነበርኩሉ እዩ። ናይ ስሙር ውድብ ዝነበርኩሉ እዩ፣ ኣብ ሱዳን ስለ ዝነበርኩ። ስለዚ ኣብ ሱዳን ከም ነበርኩ ከረጋግጽ ተደልዩ ክሓትት ይኽእል እዩ። ክጫበጥ ይኽእል ከኣ እየ። እቲ ታሪኽ ናይ ሰምበል ዘዘንተናዮ ኣውሒደሉ ከማን እየ ዝብል ኣነ። ናይ ሜዳ ኤርትራ ከኣ ኣውሒደሉ ሪሰርች ንገብር ኣለና። መታን ብስራት ክኾኖ፣ ብስራት ክኾኖ ብፍልጠት ተዓጥቀ ኣብ ሳይንስ ተመርኮሰ ሪሰርች ንገብር ኣለና፣ ብስራት ንክኾኖ ማለት እዩ። እንተ ደቂ ሰባት ግን እንታይ ርእይቶ የጥርዩ፣ ንሕና ንሓንጎል ደቂ ሰባት ንቆጻጸር ሰባት ኣይኮናን ማለት እዩ። ካባይ ጀሚርካ ብዙሓት ኤርትራውያን ማለት እዩ። ሕጂ እቲ ፐርሰፕሽን ናቱ፣ ፐርሰፕሽን ናቱ እዩ፣ ንሱ እዩ። ሕጂ ንኣብነት ፋይቭ ፖይንት ጽሒፉ ስለምንታይ ይኸይድ? እሱ ክቕበሎ ይኽእል፣ እሱ ዘይክቕበሎ ይኽእል። ሕጂ እዚ ናቱ ኢንዲቪጁዋል፣ ኦፒኒየን ኦፒኒየን እዩ። ያ፣ ስለዚ እዚ ኢንታይትልድ። ያ፣ ግን ግን ክሓርቕ የብሉን። ስለምንታይ ወልደ ዳዊት ኦፕሽን መሪጹ? ሕጂ ነዚ ሓውና እንታይ ከንብብ ደልዮ ኣለኹ መስለካ? ባይ ኖርማን ካዝንስ ሂማን ኦፕሽንስ ትብል መጽሓፍ እሞ የንብብ። ዋላ ኣነ በጺሐ ኣብ ካሊፎርኒያ ክንረዳዳእ ንኽእል ኢና። ጸገም የብለይን። ሓወይ እዩ። ኖ፣ ትምህርቱ ኣብዚኣ የዕግበኒ፣ ሓንቲ እታ መልሲ፣ ትምህርቱ ከዕግቦ ክእል እየ። እታ ክሊር መልሲ ዝደልያ ዘሎ ተኽለ፣ እወ። እንተ ደኣ ተረዲኣትካ ኮይና ሰዓቱ፣ ምንም እኳ ኣነ ኣብቲ ናይ ባርካ ተገፈፉ ኣይንበር እምበር፣ እወ። ተረዲኻኒ? ኣብ ቀዲሙ ነጊሩ እዩ። ግን እቶም ኣብኡ ተገፊፎም ናብ ባርካ ዝመጹ ሰባት ዝዝንተውሉ፣ ምስኡ ኮፍ ኢሎም ኣቓርስቱ ዝተዛረብዎ ይዛረብ ነይሩ። ብኣንጻሩ ይብለካ ኣሎ ሕጂ ንዓኻ። ንስኻ እውን እዚ ታሪኽ ተዘንትዎ ዘለኻ ኣብ ዘይነበርካሉ ሰዓታት ስለ ዝኾነ፣ ካብ ሰብ ተወኪስካ ሰምትኦ ዘለኻ ሰብ ኣይሓቅን ማለት ድዩ? ናተይ እኮ ነጊረካ እኮ እየ። ንኣብነት ተወከስኩሉ ብዙሕ ፍሉጥ እዩ። ናይ ሰምበል ውከሳ የድልየንን እዩ። ኣብቲ ስድራ ቤት ስለ ዝነበርኩ፣ ብስድራ ቤት ተነገርኩ፣ ኣነ ከኣ ዝረኣኽዎ ኣብ ዕድመ ዘፍቀደለይ እየ ዝዛረብ ነይረ። ንኣብነት ናይ ባእሲ ከምጽእ እንከለኹ፣ ናይ ሸላ ከምጽእ እንከለኹ፣ እቲ ተዘክሮታተይ እዩ። ገሊኡ ዶኪመንትድ እዩ። ስዉእ ስዩም ዕዋንክኤል ዝሃቦ መግለጺታት ኣሎ። ምስ ሳልሕ ዩኑስ ዝሃቦ ኢንተርቪው ኣሎ። ወልደ ዳዊት ተመስገን ዝሃቦ ኢንተርቪው ኣብ ኤሪትሪያን ሪቮሉሽን ቀደም ነይሩ ማለት እዩ፣ 1979። ሕጂ እዚ ኩሉ ኣርካይቭስ እንተ ደኣ ርኢኻዮ፣ ብዙሕ ካብቲ ኣነ ዝብሎ ኣብኡ ተጠቒሱ እዩ ማለት እዩ። ሕጂ ኦኬ። እቲ ናተይ ምንጪ እዚ እዩ። ኦራይት። ኦራይት? ኣብ ላይን ዘላ። ኦኬ። ሕድራይ ሓንሳእ ተጸበየኒ። Go ahead፣ ደምድማ። እወ፣ ተኸለ። ዶኪመንትድ ነገር ኢና ንዛረብ ዘለና። እዚ ክቡር ሓው ግን ምስናይ ኩሉ ክብረታተይ፣ ምስናይ ኩሉ ክብረታተይ እንታይ ይዕድሞ መስለካ? ፓራዳይም ሽፍት። እቲ ወሲድዎ ዘሎ ኮንኩም ዋላ እታ ጥቕሲ ናይ ጀራልድ ማቲው ዝበልኩዋ፣ ንሱ ብጌጋ ንስልጣን ከም ሓቂ ወሲድዎ ኣሎ። ኣነ ግን እንታይ ይዕድሞ? ንሓቂ ከም ስልጣን ንኽወስድ ብክብርን ብትሕትናን ይዕድሞ። ኦኬ። ንዘይኮነ ዕግበታቱ ክምክት። ኤቪደንስ ማለት ኢና ንዛረብ ዘለና። ሕጂ እቲ ሂርሰይ ኩሉ ግዜ ጸገም እዩ። It clouds your perception። ንሱ ጥራይ ዘይኮነ፣ ወዲ ሰብ he is entitled to his own opinion። ናይ ግድን ኣይኮነን ተኽለ ትብሎ ዘለኻ ሓቂ ኢሎም ክቕበሎ፣ ናይ ገዛእ ርእሶም ኦፒኒየን ክህሉ፣ እዚ እንታይ ሽሙ ኣብሶሉትሊ ዘጋጭ የብሉን። ኣነ ቀዲመ ነጊረካ ብዛዕባ ስዉእ ሓውኻ ምስቲ ጅግንነቱ ተታሒዙ ማዕረ ማዕሪኡ ብዙሕ ወረ ከም ዝውረ፣ ኣነ ኣይነበርኩዎን፣ ግን እቲ ወረ ዝነግረካ ነይረ። ብዙሕ ወረታት ውረ ከም ዝነበረ ብዛዕባኡ። ብዓይነይ ዝፈልጦ ብዛዕባኡ ግን የብለይን። ብራቮ፣ ያ። ስለዚ ሕጂ እንታይ ኢና እዚ፣ ንርኢ ዘለና መስለካ? እቲ ተስቲሞኒስ እንታይ እዩ ዘምጽኣና መስለካ? እቲ ኔጋቲቭ ን ፖዚቲቭ ክልቲኡ ክትሪኦ ከለኻ፣ ኣብ መጨረሻ ግን እቲ ፖዚቲቭ ናይቶም ጀጋኑ ሓርበኛታት እዩ ስዒሩ። Regardless of what they have done። ኣቐዲመ ኣብ መእተዊ ተዛሪበ ነይረ። ስልጣን ዝሓሰ ሰብ ነቲ ሓደ የሐጉስ፣ ነቲ ሓደ የጉሂ እዩ። ወልደ ዳዊት ጥራይ ዘይኮነስ ሓደ ዋላ ካብ ዝህሉ ፕረሲደንት ኢሳያስ ኣፈወርቂ እንድሕር ጀሚርና፣ ታሪኽ እንድሕር ጀሚርና፣ ናይዞም መራሕቲ ኩሎም ምስኦም ዝኸይድ ጋርበጃት ኣለዎም፣ ምስቲ ጅግንነቶም። ኣብ መጨረሽኡ ግን እቲ ዘምጽዎን ዘፍረይዎን ዓወት እዩ ዝረአ። ደኾን ይኸውን እቲ ንሳቶም ዝወስድዎ ዝነበሩ ስጉምቲ፣ እዚ እዩ ዝሓሸ ንህዝቢ ኤርትራ ጥቕሞ ኢሎም ዝወስድዎ ዝነበሩ ስጉምቲ እውን ክኸውን ይኽእል እዩ። ያ። ንዓና ኣብ ኣንጻሩ ካልእ ኮይኑ ክረኣየና ከሎ ማለት እዩ። ኦኬ፣ ሕድራይ ኣቲኻ ኣለኻ፣ let me wait, just a minute። ኣብ ላይን ዘእትወካ ዘለኹ መን ኢኻ? ሕጂ ዘእተኹካ ኣብ ላይን መን ክብል? ኣብ ላይን ኣቲኻ ዘለኻ ካልኣይ ግዜ መን ክብል? Alright, go ahead፣ ሕድራይ። ያ፣ ሰላም፣ ኩልኻትኩም። ኣነ ስኒ እንታይ እየ ክብል ደልየ፣ እቲ ፐርሰናሊቲ ናይቶም ካብ ቤት ማእሰርቲ ዝወፁ ስዩም ይኹን ወልደ ዳዊት ይኹን ገረዝጊሄር ንህለ ብህይወቱ ነንበይኑ እዩ እቲ ፐርሰናሊቲ ናቶም ነይሩ። ንሕና እዚ ኩሉ ግፋታት ኣብ ግፋ ኩሉ እዩ ተኻይዱ። ኣብ ሸሞንተ ነይሩ፣ ኣብ ትሽዓተ በዓል ወልደ ዳዊት ነይሩ፣ ኣብ 10 እውን ነይሩ። ኣብ ኩሉ ኔጋቲቭ እዩ። እቲ ግፋ፣ እቲ ዝግፈፍ ዝሓርቕ፣ ክሃድምን ከም ኔጋቲቭ ነገር ክሓስብን ዘገደዶ፣ ቅድም ለሚኑ ኣጋድሉና እንዳበለ ዝልምን ዝነበረ መንእሰይ ሕጂ ከም ፈራሕ፣ ከም ሃዳሚ ዝነበረ ተገፊፉ ክኸይድ ኣብ ናይ ኩሎም ሓንጎል እዚኣ ነይራ። ምኽንያቱ ንፈልጦም ኢና። ቀደም ኣቢኹምና ኣብ ክንጋደል ኢልናስ ሕጂ ገፊፍኩም ከተምጹና ከም ናይ ፈራሓት እንታይ ዝበሃል ሃዲሞም ዝነበሩ ክሳይ ኣብ ኩሉ ኔጋቲቭ እዩ ነይሩ። እቲ ናይ ከብቲ ምሕራድ ዶ፣ እቲ ናይ ከብቲ ምውሳድ ዶ፣ ኣብ ኩሉ ነይሩ። ኣብ ጓይላ፣ ኣብ ስነጃና፣ ኣብ ጓይላ እንዳሳዕስዑ ከለዉ ክርድን ኣቢሎም ገፊፎም ዝወሰድዎም ኣለዉ። ሕጂ እቲ ዝገፈፈ ገሊኡ እቲ ካድር ኣብኡ ዝነበረ ወይ እቲ መራሒ ዝነበረ የብል፣ ገሊኡ ኸኣ ብምምሕዳር፣ ኦ፣ ወልደ ዳዊት ገይርዎ ገለ ዝበሃል ነይሩ። ወልደ ዳዊት ፐርሰናሊ ናቱ እቶም ትፈልጦ ዝያዳ በዓል ሓዊ ትፈልጦ ኢኹም፣ ሓያል እዩ ወልደ ዳዊት። ሕጂ ኩሉ እቲ ዝገበሮ እቲ ዝግበር ነበረ፣ መጀመርታ እቶም ኣሸበሮም ዝተባህሉ ዳርጋ ዝበዝሕ ምስ እቲ ጻውዒት ብድሌቶም ዳርጋ ዝበዝሕ ዝመጹ እዮም። ደሓረይ ካልእ ኔጋቲቭ ነገር እንዳተወሰኾ፣ እንዳተወሰኾ ምስ ከደ፣ ኣብቲ ብብዝሒ ዘበሎ ከኣኒ ኣብ መረብ ይኹን ኣብ ገለ ክንደይ ዓቢ ነገር ተቓሊሶም እዮም። ሕጂ እቲ ኣብቲ ምምሕዳር ትሮፖ ኣጸቢቑ ናተይ ፐርፈክት ክኸውን ዝብል ዝዓይነቱ ዝመስል ገለ ነገር ሕልፍ ዝበለ ነገር ይግበር ነይሩ። ንምሳሌ መን እዩ ጠቒስዋ? መዓሾ ድዩ ገለ ጠቒስዋ ዝነበረ? እቲ ዝኣቱ ኣቑሑት ንጸላኢ ነስመራ ዝኣቱ ተቐሪርዎ እዩ። እንታይ፣ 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 ክንዲ ምንታይ ዝዋግኡን፣ ፐሪሻብል እዚ በዓል ኮሚደረ፣ ሽጉርቲ ገለ መለታት፣ ቀረጽ ከፊሎም የእትውዎ፣ ሸይጦሞ መጹ። ሕጂ ኣብ ትሽዓተ ፍልይ ዝበለ ነገር ነይሩ። ንሕና ኣብ ሸሞንተ ነይርና ማለት እዩ። ሓንቲ ኣበስንቲ ጠስሚ፣ ሓንቲ ደርሆ፣ 12 እንቋቑሖ፣ ገለ መለታት ኣይተሓዝን እዩ ነይሩ ናባና። ኣብኡ ሕጂ ገለ ኣንስቲ ምስ ተበላ፣ ንእሽተይ ናእሽቱ እቲ ደቂቕ ብፐርሰንተጅ ትሑት ዝኾነ ነገር ክግፈፍ ምስ ጀመረ፣ ሕርቃን፣ ጨወቕ ኢላ ዘጥረየተን እንቋቑሖ ኣብጺሓ፣ ኣስመራ ኣብ ሸይጣ ንደቃ ገለ ከተምፅኣሉ ዝሓሰበት ምስ ተገፈፈ፣ ሓቂ ይኹን ሓሶት፣ ገለ ሰብ ንተጋደልቲ ኣኸርዲኖም ዶ፣ "ኦ፣ እዚ ቦታ በዓል ዓዲ ማንኤል ጃሱስ እዩ፣ በዓል ዓዲ ገለ ጃሱስ እዩ" እንዳተባህለ ነቲ ህዝቢ ከም ሰላይ የቑፅሮ ነይሩ። ግን እቲ ኣብ ንሕና ብዓንሰባ ሸነኽ ነይርና፣ ብዓንሰባ ሸነኽ 1000 ከብቲ፣ 3000፣ እዚ ኣሽሓት ዓበይቲ እንስሳታት ከም በዓል ጠለበጊዕ፣ ኣብዑር፣ ገለመንታት ዘእቱ ንዓኣቶም ኣብቲ መንገዲ ምስ ተታሕዙ 30% ይቕፅዑ ነይሮም። ኣብ ኣስመራ ርኢኻዮም፣ ኣየእሰሩ፣ ኣየበሉ፣ እቲ ክስታይ ተቐቢሎሞ ማለት፣ እታ ዝገበርዋ፣ እታ ኣዋጅ ዝነበረት፣ ናብ ኩሉ ዓድታት ዝተነበበት፣ ዝኾነ ዝተገብረ ክንድዚ 30% ክቕፃዕ ዝብል። ሕጂ ኣብቲ ናእሽቱ ደቀቕቲ ነገር ብሸነኽ በዓል ወልደ ዳዊት ዘመሓድሮ ከምኡ ምስ ኮነ፣ ኩሉ ንወልደ ዳዊት ጥራሕ እዩ ዝኸዶ ነይሩ። ኩሉ ወልደ ዳዊት እኮ እዩ ሕጊ ዝምስየሞ። እቲ ካድር ኣብታ ዞና ዘሎ ድዩ፣ እቲ ገለ ዘሎ ኩሉ ናብ ወልደ ዳዊት እዩ ዝኸይድ ነይሩ። ሓጢኣት ዝኸይድ ነይሩ ማለት እዩ። እወ፣ ሕጂ እቲ እዚ ኸዓ ናይ ግድን እዩ፣ ምኽንያቱ ኣመሓዳራይ ስለ ዝኾነ። እወ፣ ግን እቲ እንቋዕ ሕጂ እንታይ ንብል ነርና? እንቋዕ ከማን ወልደ ዳዊት ወዲ ዓዶም ኮነ ንብል ነርና። ወዲ ካልእ ኣውራጃ ነይሩ ተዝኸውን ካልእ ኔጋቲቭ ክስታይ እውን ንብል። ወይ ኣስላማይ ነይሩ ተዝኸውን ካልእ ነገር ምመጸ። ሕጂ እቲ እዚ ግን ብገዛእ ወላዶም እዩ ከምኡ ዝገብር ዘሎ ዝበሃል እወ፣ ዘሎ። ሕጂ እቲ ወልደ ዳዊት ከዓኒ፣ እዚ፣ ኣጸቢቐ ጽቡቕ ገይረ ክሰርሓሉ ኢሉ ዝገበሮ ነገር ከምዚ ተኽለ ካብ ካሊፎርኒያ ዘብሎ ይንበብ ነይሩ እቲ ከምኡታት። ኣብ ካልእ ከ ነይሩ ድዩ? ነይሩ። ኣብቲ ሚዛና፣ ጸንሓኒ፣ ካብ መረብ ሃዲሞም መጺኦም ተባሂሎም፣ መሊሶም ከም ብሓድሽ ዝተኣሰሩ ጸኒሖምና ማለት እዩ። እቲ ኣጋፍፋ ሓደ ካብቲ፣ ዋላ ዳሕራይ እውን፣ ህዝባዊ ግንባር እውን፣ ግፋ ጀሚሮም እዮም። ዋላ እዚኦም ወያነ ከማን ኣግሊ፣ ግፋ ጀሚሮም ኣብ ናቶም እንታይ ዝበሃል እቲ፣ ብልማኖ ክጋደል ኢሉ ዝመጸ ደሓር ገፊፍካ ከተምጽኦ፣ እዚ ብጣዕሚ ሕሱም፣ ሕርቃን ነይሩ ኣብቶም መንእሰያት። ኩሉ ካድር ከ ፐርፈክት ድዩ? ኣይኮነን። ኩሉ ኣብቲ ግፋ ዝወዓለ ነንበይኑ ሜላ ገይሩ ከገፍፍ ክብል መዓት ጌጋታት እዩ ተኻይዱ። ኔጋቲቭ እዩ ነይሩ እቲ ኩሉ እቲ እንታይ ዝበሃል። ኣብ ካልእ፣ ኣዘራርባ ናይ እንታይ ዝበሃል ናይ ሓይሊ ናይ፣ ዋላ ስዩምን ወልደ ዳዊትን ሕጂ ጽቡቕ ዝበለ ተረርቲ ክውን ዝበሉ ሰባት እዮም። ገረዝግሄር እናሃለ ምስኦም እዚ ኣብ ክሳይ ዘሎ ልስሉስ ብጣዕሚ ሜሎው ዝኾነ ኣዘራርባ እዩ ዝዛረብ። ገረዝግሄር፣ ተወልደ፣ ክሳይ የብሉን። ወልደ ዳዊት ሕይል ዝብል ካብ ሰለስቲኦም። ስዩም እውን ሓያል እዩ። እቲ ትግርኛ ከዓኒ ኩላቶም እዚኦም ሰለስቲኦም ትግርኛኦም ሓያል ስለ ዝኾነ ነቲ ክገልጽዎ ዝደልዩ ብትሪ ብጣዕሚ፣ ኣብ ገሊኦም ዋላ ንስዩም ይኹን ዋላ ንወልደ ዳዊት ከም ኔጋቲቭ ዘርእዮም ዝነበረ ኩነታት ነይሩ። ግን ትግርኛ ምልከት ሓያላት እዮም ነይሩ። ገረዝግሄር ብኣንጻሩ ብጣዕሚ፣ ልስሉስን እዚ፣ ልዙብን ዝኾነ፣ ክሳይ ነይሩ። ኣመሓዳሪ ነይሩ ኣብ ቁጽሪ 8 እዚ ኮሚሽነር ነይሩ እዩ። ሕጂ እንታይ እቲ ብመሰረቱ ስኒ እቲ ውድብ ክንደይ ኣሽሓት ክጋደሉ ኢሎም ገሊኡ ንሱዳን፣ ገሊኦም ዓድኹም ጽንሑ፣ ገሊኦም ተባሂሎም ድሓር ተመሊሶም ከብል እቲ ውድብ ብመሰረቱ እዩ። እቶም፣ ኣብ ምምሕዳራት ዝነበሩ፣ እቲ ኣዋጅ ምስ መጸ ከተግብርዎ ከሎ ዝግበር ጌጋታት ነይሩ። ስለዚ እቲ ውድብ ሓደ ዓብዪ፣ ከም ሓደ ዓብዪ ውድቀት ዝነበረ ንሱ እዩ። እቲ፣ ብመሰረቱ እቲ ውድብ እዩ። ግን እቲ ላይናት ገለ መለታት ሕጂ፣ ወልደ ዳዊት ብብዙሕ ጽቡቕ ነገር፣ ኣብ ከተማታት ከምቲ ኣብ ኣሞይ ዝገለጽኮ ኣብ ቤት ማእሰርቲ ከሎና ደይንፈልጦም ስዩም ከም ዝበለ፣ ገረዝግሄር ከም ዝበለ፣ ወልደ ዳዊት ከም ዝበለ፣ ድሩዕ ከም ዝበለ እናተባህለ ካብቲ ውሽጢ ቤት ማእሰርትታት ዝመጽእ ነቲ መንእሰይ ኣብ ኣስመራ ዝነበረ ከም ሓደ ነገር። ቅድሚኦም በዓል ዓብደላ ሓሰን ምስ ካብሊ ካብ ቤት ማእሰርቲ ዝሃደሙ ጀጋኑ፣ ኩሉ ዝገብርዎ ዝነበሩ ኣብ ቤት ማእሰርቲ ከሎ በቶም ድጓናታት፣ በቶም ሓለውቶም ይመጸና እሞ ድሓር ሃዲሞም ምስ ከዱ ዓብዪ፣ እዚ ወረ ነይሩ ኣብ ኣስመራ ንስርዓትን ንገለመንታትን ከይረኣናዮም ከሎና ጅግንነቶም ንገልጽ ነይርና። ገሊኦም ከመይ ገይሮም ከም ዘበሉ እቲ መንደቕ ኣዛልላ ድሓር ርኢናዮ ኢና፣ እተን ዝዘለሉለን መንደቕ ዋላ ሸብሮ ክንገብር ከሎና ንዘለለን ነይርና ኢና። ግን፣ ቀሊል ነገር ኣይኮኑን። እዚ ፌሮ ነይርዎም፣ ክልቲኦም ካብልን፣ ዓብደላ ሓሰንን። ግን ከመይ ገይሮም ከም ዝወፁ ብዙሕ ታሪክ ጽሒፍዎ ኣሎ። ሸውዓተ ክፋል ኣብ ተጎርባ፣ ዓብደላ ሓሰን ዘውፅኦ ኣሎ። ስለዚ እንታይ ኣነ ዝብል ዘለኹ እዚ ላዕልን ታሕትን ኣለዎ እንዲ ንኩሉ ነገር ኣብ ሓደ ተወፈይቲ ኮይኖም ክቃለሱ ከለዉ ብዙሕ ነገር ኣሎ። ኣብ ውግእ መራሕ በጠለሉ ኮይኑ መዓት መንእሰያት ዘጥፍኣሉ መዓልቲ ኣሎ፣ መዓት ዓወታት ከዓ ዘበለሉ እንታይ ኣሎ። ምክንያቱ እቶ እንድሕር ኮይኑ እቶ እዩ፣ ፈንጂ እንዳረኣኻ እንዳረገጥካ ኢኻ ትኣቱ። ስለዚ እንታይ ኣነ ዝብል ዘሎ ብመሰረቱ ብጀነራል ክንግምግም ኮንና በዓል ወልደ ዳዊት ሓደ ካብቶም ዓበይቲ ታሪክ ዘለዎ ኣብቲ ምንቅስቃስ ዝነበሩ ካብ ውሽጣዊ ስርዓቶም ክሳብ መወዳእታ ኣሎ። እቲ ምዕናው ናይ ጀብሃ ግን ኩሉ እቶም ከምዚ ንሪኦ ዘለና እዩ። ክስቶ ንክስቶ ቀተሎ፣ ክስቶ ከምዚ ገይርሎም ኩሎም ፋሕ ኢሎም ጠፊኦም እዮም። እንታይ ይበሃል? ብጣዕሚ እዩ ዘሕዝን። ግን እቲ ታሪክ ከምዚ ሓው ተኽለ ትገብሮ ዘለኻ፣ እቲ ታሪክ እንዳዳህሰስና፣ እንዳበልና፣ እንዳጣረና፣ እዚ ኮመንትታት ናይ ነንበይኑ ሰባት ከዓኒ መህተሚ እዩ። እቲ ድሓር ኣብ ሓደ ነገር ትበፅሕ ኢኻ። ጥራሕ እቲ ዘየድሊ ኣረጋት ዝኾነ ክሳያት ከምዚ እናዝዓርቶይ ባዕልኻ ጠቂስካ ኢኻ። ዘየድሊ ነገር ኣብ ክትዕ እንድሕር ገዲፍናዮ ክንምዕብል ንኽእል ኢና፣ ነቲ ታሪክ ክንኩዕቶ ንኽእል ኢና ፀቢቕና። እታ ፅብቕቲ ነገር ናይ ኣብዚ ናይ ናስ ዕላል ምግባር ከዓኒ ተዛሪብካ ኣይትሃድምን ኢኻ። ከምዚ ገይሮም ይኣትዉኻ እሞኒ እንድሕር ተጋጊኻ ተጋጊኻ ብሉኻ፣ እንድሕር ፅቡቕ ኣለኻ ፅቡቕ ኣለኻ ብሉኻ፣ ትተዓራረም ትመሃሃር ኢኻ። ንሳ እታ ኦፐን ምዃና ብጣዕሚ ፅቡቕ ነገር እዩ። እቲ ትመሃር። ኣነ ኢንተርቪው ክገብር ከለኹ በዓል እዚ ኣቲኹም ነበርኩም ኩልኹም በዓል መምህር ኣሚነ፣ ኣብርሃም ኣሚነ፣ በዓል መዓሾ ገለ እንዳኣተኹም ነቲ ነገር ተብልዎ ነርኩም። ይከፍትምዎ ነይሮም። ቆለጭ ኢሉ መሊሱ ከም ብሓድሽ ዝዝከረኒ ሓደ ሓደ ነገራት ይመፀኒ እሞ ይምልሶ ነይረ። ኣነ እንጀ ይገረሉ እየ እቲ እንታይ ይበሃል ማለት እቲ ዋላ ዝዓረመኒ ዋላ ዝነቐፈኒ እንድሕር ኣሎ ደስ እንዳበለኒ ዝቕበሎ ነይረ። ምክንያቱ የስፍሖ እዩ ነቲ ታሪክ። ካብዛ ሓደ ሕጂ ዝዝክሮ ሓደ እንዳ ኣኻኺብና እንተዘይኣፃሪና ኢኻ ከምኡ ሓደ ጥራሕ ንኩሉ ክፈልጦ ኣይክእልን። ካብዛ ሕጂ ሓንቲ ቃል ዝበልካያ ትዕዝብተይ እንተ ደኣ ከይድ ኮይኑ ካብ ሕድራይ ዝበላ እንቋዕ ወዲ ዓዶም ኮነ፣ እንቋዕ ሰራውታይ ኮነ ማለት እያ። እንታይ ኣብዚኣ፣ ካብዚኣ እንታይ ክንምሃር ንኽእል ካብ ወልደ ዳዊት እንድሕርና ግን ወገንን ሸነኽን ወስድ ኣይነበረን ማለት እዩ። እዚኦም ኣነ ወዲ ዝገዛ እዚ እንድየ፣ ወዲ ዝዓዲ እዚ እንድየ፣ ስለምንታይ ከም ዝወርዶም ከይበለ ብማዕረ ዝሰርሕ ሰብ ነበረ ኮይኑ ዝርዳእኒ ንዓይ ከምታ ዘራርባኻ። ቀጽል እንድሕር ዘይወዲእካ ኮይንካ ኖ፣ ኖ፣ ሕድራይ። ወዲ ወግን እቲ እንታይ ዝበሃል እንድሕር ሓንቲ ነገር ዘይደለያ፣ እንድሕር ሓንቲ ነገር ክህበካ ዘይደለየ ክስታይ ኣሎ። እዚ ተሪር እዩ ወልደ ዳዊት መስገን። ከምኡ እዮም ሓደ ዝብሉ። ግዜ ከም መፃወቲ ክኸውን ኣነን ኣመናይ ወረደ ዝበሃልን ብሓንቲ ወረቐት ሒዝና ንወልደ ዳዊት ሂብናዮ ክንከይድ ከለና ሽጋራ ወዲእና። ሽጋራ ድሓሪ ወልደ ዳዊት ሽጋራ ግዳ ሓንቲ ኣመና ገለ ኢልና የብለይ። ኦ፣ የብልካን። እታ ሓንቲ ሽጋራ ኢለያ ምልእቲ ባኮ ሓንቲ ውፅኡ ደርቢዋ ኣብቲ እንታይ ዝበሃል። ሕጂ እቲ ወዳደቓ ዱፍ ኢላ ኖ። ዘለዋ እያ ነይራ። ሕጂ ንሕና ከዓ ኣልዒልና ክልቴና ምስኡ ከለና ክልቴና ተማቒልና እቲ ወሲድናያ ፍቕ ኢሉ ርእሳ እንታይ ዝበሃል ዝገበራ። ብኻልእ እዚኦም ፈጻሚ ሽማግለ ዝነበሩ ክገልፅዎ ከለዉ ናይ ወልደ ዳዊት ጸብጻብ ናይ ኣብቲ ዘመሓድሮ ዝነበረ ንምሳሌ ድባርዋ እንድሕር ኮይና ኣብ ድባርዋ እዝን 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 ተገይሩሉ ኣብቲ ማፕ ናይ ሰራየ ድባርዋ ኣበይ ከም ዘላ ኣመልኪቱ ብቡክሌት ተጸሪቡ ከም መጽሓፍ ዝመስል ተጸሪቡ the best easy ንዝኾነ ንሰራየ ዘይፈልጣ ቁልጭ ኣቢሉ ዘረድእ ጸብጻባት የቕርብ ነይሩ። ብኸምኡ Alright. ዝተፈልጠ ነይሩ። ኣብ ላይን ዘለውና ስለዚ ኣብ ኩሉ ስኒ ክሳይ ኣሎ። There is no ሓደ ፐርፌክት የለን፣ ያ፣ የለን። Thank you ሕድራይ። You're welcome. ኣብ ላይን ዘለኻ መን ክብል? መብራቱ። መብራቱ፣ መርሓባ። ካበይ ኣዱል ዘለኻ መብራቱ? ከመይ ቀኒኻ? ጽቡቕ። ኣበይ ኢኻ ዘለኻ? ኣብ ካናዳ? እንታይ ድዩ? ሎ ኮይኑ ናተይ ዋላ እንታይ እዩ? እ? ኣይሰምዓካን። ሃሎ፣ መብራቱ? ያ፣ ኣበይ ኢኻ ዘለኻ? ያ። ድምፂ የለን፣ ሰማዕ ኣለኹን። ኣነ እውን ሰማዕ ኣለኹ። መብራቱ ሰምዓኒ ኣለኻ ዶ? መብራቱ ካብ ሃሚልተን። ኦኬ። ቀጽል በል ሕቶ ተሊካ። ሕቶ ወይ ርእይቶ እንተሃልዩካ እሞ ሃበና መብራህቶም። ሰምዓኒ ኣለኻ እንዲኻ? የለን መስለኒ ና። ሃሎ። ሃሎ፣ መብራህቶም ሰምዓኒ ኣለኻ እንዲኻ? ናትካ ድምፂ ናባይ ትሑት መፀኒ ኣሎ ማለት እዩ። ናተይ ካብዚ ንላዕሊ ዓብ ክመጽኣካ፣ ካብዚ ንላዕሊ ዓው ክብል ዝኽእል ኣይመስለንን። ግን ኦኬ፣ ሕጂ ኸ ሰምዓኒ ኣለኻ ዶ? ትሰምዓኒ ኣለኻን ሕጂ? ብጣዕሚ ትሑት ኣሎ። ኦኬ፣ እምበኣር መሊስካ ደዊልካ እቶ፣ ብኻልእ ላይን ክቕበለካ። ኦኬ፣ ካብዚኣ ከውፅኣካ ደዊልካ እቶ። ኦኬ፣ 88.1 ሃሊፋክስ ካናዳ፣ ዝርርብ ምስ ሓው ተኽለ ተመስገን፣ ሓው ንስውእ ጅግና ሓርበኛ ወልደ ዳዊት ተመስገን እዩ። ከምዚ ቀዲምና ክንዛረበሉ ዝጸላዕና ዳርጋ ዝነበረሉን ዝረኣዮን ብጭብጢ ሳይንቲፊካሊ ከዓ ዝራቐቐሉ ዘሎን ዘረባታት ይዛረብ ዘሎ። ኩላህና ከም ንፈልጦ ተጋዳላይ ማለት ብፁዕ ማለት ኣይኮነን። ብፅነት ዝበሃል የለን። ምስቲ ጅግንነቶም ተተሓሒዙ ዝመጽእ መዓት እንከን ኢልካያ ዝበለኒ ኢንታ ማለት እዩ። ከም ዝበሎ ኣሎ። ግን እቲ ኣገዳሲ እቲ ናብ ዓወት ምብጽሖም ጥራይ እዩ። ሕጂ ኸ ሰምዓኒ ኣለኻ ዶ ብላይን ኣትያ ዘለኻ? እወ፣ ጽቡቕ ኣሎ ሕጂ። ኦኬ፣ እታ ሓንቲ ላይን ሕማቕ ነይራ ማለት እዩ። ጎሄድ። ኦኬ። መብራህቶም ሓቀ? እወ፣ የቐንየልና። ካብ ጀርመን ዲኻ? ካብ ሃሚልተን ካናዳ። ኦኬ። ሰማይ ኣለኹን ናዝ፣ ከም ገለ እንተገበራታ ድምፁ ጽቡቕ ነይሩ። ሕራይ፣ እስከ ድምፅኻ ቁሩብ ዓባ ኣብላ። ኣሃ። ሕራይ፣ ካብ ሃሚልተን ካናዳ እየ ዝድውል ዘለኹ። ኦኬ፣ እጃ ሰምዑ ኣለኻ ዶ? ቁሩብ። ሕራይ፣ ተኽለ ደሓን ጎሄድ፣ ኣሚን፣ መብራህቶም ጎሄድ። ኦኬ፣ ሕራይ። መቸም እዚ ተካይዶ ዘለኻ ብጣዕሚ ዘሐጎስ እዩ። ግዜ ክረክብ ከለኹ ከማን ከጥፎ ይደሊ። ድምፂ የለን፣ ድምፂ የለን፣ ሰሚዐ ኣለኹን። ተኽለ፣ ሰሚዐካ ኣለኹ፣ ይዛረብ፣ ኣነ ክገልጸልካ እየ መልሲ። ኦኬ፣ ያ፣ ያ፣ ኖ ፕሮብለም። ቀጽል መብራህቶም። ሕራይ፣ ኦኬ፣ ብዛዕባ እዚ ናይ ወልደ ዳዊት እንድዩ፣ ሓቂ ከም ኣነ ንወልደ ዳዊት እኳ ብዝያዳ ከምዚ ሕድራይ ዝብሎ ነበረ፣ ኣብ ናይ ተምሃሮ ከሎ ብናይቲ ናይ ፖለቲካ ምንቅስቃስ ማእሰርቱ ብኡ ኢና ነድንቆ ነርና፣ ክንሪኦ እውን ብዙሕ ንሃርፍ ነርና ማለት እዩ። ንመጀመርያ ሓንቲ ግዜ ዝረኣኽዎ ኣብ 77 ነዚ በዓል መንደፈራ ሓራ ከለዋ ኣብኡ ግዜ ተጓዒዘ ነይረ ማለት እዩ። ብናይ ኣብኡ ብዙሕ እንታይ ኮመንት ዝህበሉ ነገር የለን። ግዳ ከም ሓፈሻዊ፣ ብማዕዶ እቲ ናይ ወልደ ዳዊት ስም ብጣዕሚ ሕማቕ ነይሩ። ብይኹን ዘይከውኒ ግዳ ኣነ ንገዛእ ርእሰይ ገርመኒ ነይሩ። ምስቲ ናይ ቀደም ዝንኡ እቲ ዳሕራይ ዝበሃል ነበረ ምምሕዳር ትሽዓተ ምስቲ ተሪር ሰፊሕን ምዃኑ እቲ ምምሕዳር ግዳ ካብ ዝፈልጦም ናይ ቀረባ የዕሩኽተይን ብጾተይን ከማን፣ ኣብቲ ምምሕዳር ምስኡ ዝነበሩ ከም መራሕቲ ካድራትኒ ኣብቲ ምምሕዳር ምስኡ ምስታ ሰውራዊ ሽማግለ ነበሩን ክሪኦም ከለኹ ጸቢቐ ዝተኣማመኖም ደቂ ንዕኡ ብላዕሊ ብጽቡቕ እዮም ደልዕልዎ። ስለምንታይ ምስ ወልደ ዳዊት ሲ ናይ ሓባር፣ ተኻቲዕኻ መንገዲ መምርሒ ኣውፂእኻ ብኸምኡ ከም ዝኽየድ እምበር ከምቲ ብወረ ዝበሃል ንዝኾነ ነገር ወልደ ዳዊት ከም ዝገረ፣ ከም ዝገረ ብኸምኡ ከም ዘይኮነ ዝፈልጥዎ። ኣነ ብኸምዚ ብዙሕ የገርመኒ። ኣብዚ ዝሓለፈ ሳመር ከማን ኣብ ገሸል ነበርኩ። ከምኡ ናይ ቀረባ ዝረኸብኩም ከምኡ ተኣልዒልና ነርና። በቂ እቲ ናይ ናቱስ ባዕሉ ውሳነ ስኽእል ዝኸይድ ከም ዘይኮነ ከም ዝሰምዕኒ፣ ብናይ ሓባር ርእይቶ ከም ዝወፅእ እየ ዝፈልጦ። ግዳ ኦኬ። እቲ ናቱ ስም ዋላ እዚ ናይ ዓደት ዘምጻኹሞ ዋላ ብኡ እውን ንስሕቕ ነርና ኢና ሕና። ሕጂ ንሱ ከም ነጋቲቭ እዩ ዝመጽእ ነይሩ። ግዳ ነቲ ናይ ሓዉ ሓንቲ ጽብቕቲ ዝረኣዋ ከማን ደምጻ እቲ ወረ ናይ ምዃን ፈልጦ እየ ንገዛ ርእሰይ ዋላ ኣብ ከሰላ ከለኹ መደብ ከማን ወልደ ዳዊት ሲ፣ ከም ህዝቡ ከም ተጋዳላይ ዝነብር ደኣ እምበር ካልእ ኣይነበረን። ግዳ ንኸገርመካ ኣብ 76 ወርሒ 6 ኣብ ዓዲ ከይደሉ ነበርኩ ኣነ። ሓደ ግዜ፣ ኣባላት ናይ ህዝባዊ ሓይልታት ናይ ህዝባዊ ግንባር፣ ሕጂ ማለት እዩ ዝነበሩ ኣብቲ ዓዲ መጺኦም ንሓደ ክገልጽሉ ከለዉ ሓደ ካብቲ ፕሮፓጋንዳ ሽዑ ዝሰማዕክዎ ንወልደ ዳዊት እኳ ዘይኮነስ ኣብቲ ግዜ እቲ ናይ ንብረት ዝበሃል ሲ ንፈልጦ ከማን ኣይነበረን። ኣይ ስምዑ ናይ ጀብሃ ደኣ ዋላ ተቲል ከማን ኣብ ከሰላስ ፓላሶ ኣለዎ ድብል፣ ካብቲ ካድር ባዕሉ ይሰሚዐዮ ከምኡ ክብል ኖ። እወ። ኣብቲ ግዜስ ኣይተሓስቦን ኢኻ ከማን ብዛዕባ ናይ ንብረት ብሕልፊ ዝዳሕራይስ እኳ ደሓንቲ ስታይ ምስ ኮነ ብዙሕ ፕሮፓጋንዳ ግዳስ ኣብቲ ግዜ እቲ ዋላ እቲ ናይ ወልደ ዳዊት ከማን ከምቲ ዝብሎ ዝነበረ ከም ዘለዎ ዶ ዋላ ገለ ዝበሃል ስቕ ኢልካ፣ ንፋስ ኣምጾ ዝኸይድ መጻረይ ዘይብሉ ብኮሚታት ዝኸይድ ነገር ነይሩ። ግዳ ኦኬ። ሓፈሻዊ ብሽሙ ልክዕ እንተ ተሪር ምዃኑ ድዩ ካብ ምንታይ እዩ ዋላ ብንፋስ ብወንጭፍ፣ ታሽሙ ብጽቡቕ ኣየልዕልዎን ነይሮም፣ ኣብ ሜዳ ከሎ በዚ ኦኬ። ጥራይ እየ ክብል ዝኽእል ማለት እዩ። Thank you መብራህቶም። ኦኬ፣ ተኽለ ኣይሰማዕካያን ሓቂ? ኖ፣ ኖ፣ ቁሩብ ተሰሚዐያ እየ። ደሓን፣ ደሓን እንዳኾነት ከይዳ። ኦልራይት። ወሃባይ ምብራህ የድልየልካን ሃባይ? ኖ፣ ኖ፣ ተሰሚዐዮ እየ። የቐንየለይ፣ ጽቡቕ ተስቲሞኒ ሂቡ፣ ድረኣዮ። ከምኡ እውን ሕድራይ ብጣዕሚ ባላንስ እንደኾነ ቪው ሂቡ። እሱ እኮ እዩ እቲ ጽቡቕ ነገር ናይ ብውድዕነት ምክታዕ፣ ብውድዕነት ማለት ሲ በብዝተኻእለና ኣነ በታ ክንዲ ፍረ ኣድሪ ትኸውን ኣኽእሎታተይን ተዘክሮታተይን እየ ዝገልጽ ዘለኹ ማለት እዩ። ብዝተኻእለኒ መጠን ከዓ፣ ዲፍረንት ቪውስ ብዘማእክል መንገዲ ከቕርቦ ይፍትን። ኦፍ ኮርስ ከም ወዲ ሰብ ሙሉእ ስለ ዘይኮነ ሰብ ፐርፌክት ነገር ከቕርብ ኣይክእልን እየ ንኹሉ ድሐጉስ። ትሩ። ከምቲ ዝበልካዮ ማለት እዩ፣ ኖ? ደቂ ሰባት ኢና፣ ኣረዳድኣና ኣለና፣ መምፊትና ጌርና ከዓ ኢና ንሪኦ ንነገራት። እዚ ከዓ ከም ቅቡል ገይረ እየ ዝወስዶ። እዚ ሓውና መብራህቱ ዝበሎ ከዓ ብጣዕሚ የመስግን። እቶም፣ ተስቲሞኒ ዝሃብኩም ብሓቂ ነቲ ሓቂ ረጊጽኩም እትህቡ ዘለኹም ኣሕዋት፣ ናይ ብሓቂ ንስኻትኩም ናይ ፍትሒ ቃልሲ፣ ትመርሑ ዘለኹም። ፍትሓውነት ውልቃዊ ቃልሲ እዩ። ከምኡ ኢለ ስለ ዝኣምን፣ የመስግነኩም ማለት እዩ። ነቲ ትህብዎ ዘለኹም፣ ተስቲሞኒስ መሃሪ ከዓ ብጣዕሚ ይመሃሮ ኣለኹም ዘለኹ፣ ምስክር ፈቱ። ኦኬ። 88.1 FM CKD Voice of Eritrea። ዝርርብ ምስ ሓውና ተኽለ ተመስገን። ሕጂ ኣብ መዋጥር ኢና ኣቲና ዘለና ናይ ግዜ ጉዳይ ኣብ ካልእ ቶፒክ ክንኣቱ ኣይንኽእልን። እንተኽኢልና ከዓ ካብ ሓንቲ ሕቶ ንላዕሊ ክንኣቱ ይንኽእልን። ምኽንያቱ ሕጂ እውን፣ ናይ ሎሚ ምሸት ብናይ ዕላል ናይ ምርኣያ ስዉእ ወልደ ዳዊት ተመስገን ጥራይ ኮይኑ ሓሊፉ ኣብቲ ንዓኻ ዘቕረብኩልካ ወይ ቀሪበ ዘለኹ ሕቶታት ክንኣቱ ይከኣልናን ናይ ግድን ክኸውን እዩ መሊስና ከነምፅኣካ ማለት እዩ። ኣለኻ ዶ ምሳይ? እወ፣ ሕራይ፣ ሕራይ፣ ናዚ ሓወይ፣ ይርድኣኒ እዩ እቲ ግዜ መጢጥናልካ። ኖ፣ it's ይቕሬታ። ኢንትረስቲንግ እቲ ቶፒክ፣ ኣብ ካልእ ከይንኣቱ ትኽክለና ጥራይ እየ ዝዛረብ ዘለኹ እምበር ኣብ ላይን ዘለኻ መን ክብል? ኣነ ኣንቶኒ ናዝ። መን ክብል? ኣነ ኣንቶኒ። መርሓባ ኣንቶኒ። ኦኬ። ንእሽተይ ግዜ ኣላ ኮይና። ኣላ። እዋ፣ እንታይ ክብል፣ ሓደ፣ እቲ ሰብ፣ ክፈልጦ ዘለዎ፣ ተኽለ ተመስገን ኣዝዩ ካብ ግዜኡ፣ ካብቲ ንሱ፣ ናይ ዕድመ ዘለዎ ግዜ ይዛረብ ምህላው እሞ ከዓ ምስቲ ዘቕርቦ ዘሎ፣ ሚዛናዊ ዝኾነ ኣዘራርባን፣ መግለጽን፣ እቲ ሰብ ንናይ ካልኦት ኤርትራውያን ብኸምዚ ዓይነት ክዝረብ ከም ዘለዎ ማለት እዩ። ምኽንያቱ ከምቲ ንሱ ዝገለጾ፣ ኣነ ካብኡ ፍርዝን ይብል ነይረ፣ ብዙሕ እውን ይዝከረኒ። ወልደ ዳዊት ክእሰር ከሎ ሕዛል እዩ ነይሩ። ሕጂ ካብዚ ተበጊሱ እቲ ሰብ እቲ ክወስዶ ዘለዎ ሚዛን ክሰምዕ ይኽእል እንድዩ? እወ። ክዝረብ ይኽእል እንድዩ? ግን ንሕና ካብቲ ዝሰማዕናዮ ዝያዳ ሰባት ክፈልጡ ዝኽእሉ ካልኦት ክንሓትትን ካብኡ ተበጊስና ከዓ ክንዛረብ ከም ዘለና ዓብዪ ናይ መስተምሃሪ ግዜ እዩ ማለት እዩ። ሕጂ፣ ብዝኾነ፣ ከም ዝበልካዮ እቲ ግዜ ኩሉ ግዜ ይሓፅረና ስለ ዝኾነ ነቲ ዝወሃበና ኢንፎርሜሽን ወይ ከዓ ሓበሬታ ግን ብዙሕ ክንመሃረሉን ክንግልገለሉን ንዝነውሐ ከዓ ነቲ ንኤሪትራ፣ ነባሪ ሰላም፣ ሓድነት፣ ምትሕግጋዝ ከኣ መንገዲ ይኸፍት ማለት እዩ። ስለዚ፣ ተኽለ ከም ዕድሚኡ፣ ኣዝዩ፣ ብሓቂ እቲ ዘቕረቦ ታሪኽ፣ የድንቖ እየ ኣነ። ልዕሊ ትጽቢተይ እውን ረኺበዮ ማለት እዩ። በዚ ዘሎ እውን ክቕጽልን እዩ። ብልዕሊ ኩሉ ከኣ ብናትካ ምትሕብባር ናብ ኩሎም ኤሪትራ ዝበጽሕ መልእኽቲ ናቱ፣ ብጣዕሚ ይሕጒስኒ። ስለዚ፣ ናይ ወልደ ዳዊት ጥራሕ ዘይኮነ፣ ናይ ከምኡ ዝኣመሰሉ ሰባት ኣብ ልዕሊኦም ንዝወርድ ናይ ጸለመ ንምትዕርራይ፣ ኣብ ቅኑዕ ገምጋም ንምብጻሕ ከምዚ ሕድራይ ክብሎ ዝጸንሐ ካልኦት እውን፣ እሱ እቲ ታሪኽ ዝበሃል ማለት እዩ። ናይ ኩልና ተጸሚቑ ተኣኪቡ፣ ኣብ ገምጋም ኣብ ዝበጽሓሉ መጺኡ። ስለዚ እቶም ንኽፋእ ታሪኽና እቲ ንጸለመ ዝውዕል ቦታ ኣይህልዎን እሞ፣ የቐንየለይ። ተኽለ ኸኣ ናይ ብሓቂ ቀጽሎ፣ ብሓንሳብ ኣለና። የቐንየለይ ብሩኽ ምሸት። Thank you. 88.1 KD Voice of Radio. Thank you, Antonio Tesfaye. ኩልኹም, thank you again. Still, I got 20 minutes. I'm not gonna ask him any other question. I'm gonna play some music as open for ሕቶን ርእይቶን, unless ሓውና ተኽለ, you wanna say something? ምኽንያቱ ሓንቲ ኣብ ካልእ ሕቶ እንድሕር ኣቲና ሕጂ፣ ኣብ ዘይንወፅኣሉ ቦታ ሰዓታት የብልናን። Go ahead. እወ፣ ሓቂ ይርዳእኒ። ደሓን ኣነ እውን፣ ድሉው እየ ንኻልእ ግዜ ክመጽእ፣ ነቲ ዝገበርካዮ ክስታይ እንዳመስገንኩ፣ I am ready ክብለካ ኢለ እየ። ካልእ ሓንቲ ነገር፣ ዝረሳዕክዋ፣ ክቡራት፣ ሰማዕትኻ ክፈልጥዋ ዝደሊ ኢለ ዝኣምና፣ እሞ ኸኣ ዝረኣኽዋ ኸኣ ስለ ዝኾነት ዶኪመንት እያ ነይራ። ኣብ ናይ ሚሊተሪ ኮንፈረንስ ናይ ተጋድሎ ሓርነት ኤርትራ እዩ። ፕሮባብሊ ታሪኽ ሕጂ ነዊሕ ግዜ ስለ ዝኾነ ኣብ 1980 ገጹ ዝተኻየደ ሚሊተሪ ኮንፈረንስ ወልደ ዳዊት ዘቕረቦ ኣናሊሲስ፣ ካብተን ኣብ ሓንጎለይ ተቐሪጸን ዝረኣኹ፣ ዝዝክረን ሕጂ ክልተ እየን። ሓንቲ ዴፊኒሽን ናይ ሰራዊት ሓርነት እዩ። ነቲ ቅርጻ፣ ናይ ቅርጻ ሽግራት ክትንትን ከሎ ማለት እዩ። መን እዩ ሰራዊት ሓርነት ኢሉ እዩ ዝጅምር ብኡ ብትንተና። ደሓር ካብተን ኣገደስቲ ዝብለን ድሕረ ግንባር ዘይብሉ ቅድመ ግንባር ክህልዎ ኣይክእልን እዩ። ተጋድሎ ሓርነት ኤርትራ ከኣ ድሕረ ግንባር ዘለዋ ኣይትመስልን እያ እሞ በዚ ገባብ እንተ ደኣ ቀጺላ ሱዳን ክትኣቱ እያ ትብል ጽሕፍቲ ርእየ። እዛ ጽሕፍቲ እዚኣ ኸኣ ኣብ ዩቴንስልስ ናይዚ ዓዲ ዩግሪ ዝብል ወረቓቕቲ ኣብ ከምኡ ተጻሒፋ ኣብ ሚሊተሪ ኮንፈረንስ ዘቕረባ እያ። እዚኣ ኸኣ ምስ ገለገለ ዓበይቲ ካድራት ናይ ተጋድሎ ሓርነት ኤርትራ ዝነበሩ፣ ኮንፈርም ገይረያ እየ ተዘራሪበ። እወ፣ ከምኡ ከም ዘቕረበ፣ ካልኦት እውን፣ ሲሚላር ክስታይ ከም ዘበሉ ኸኣ፣ ቢለ። ሕጂ እንታይ እዩ እዚ ዝምህረና? ዋላ እውን እኳ ናይ ብርጌድ መራሒ ደኣ ይኹን እምበር፣ ብሓፈሽኡ ብዛዕባ እቲ ውድብን ናይቲ ውድብ ኣተሃላልዋን እውን፣ ኣበርክቶታት ይገብር ምንባሩ፣ ናይ ኣስፊሕካ ምጥማት፣ ክእለታት፣ ከምቲ ካልኦት ኣሕዋት ክጠቕስዎ ዝጸንሑ፣ ንዕኡ፣ ማለት ፕራይም ኤግዛምፕል ዝኸውን ኢለ እየ ዘምጽኦ ዘለኹ ንኽብል ኢለ እየ። All right. Thank you. ሕቶን ርእይቶን ስቲል ክፉት እዩ። Call us 4942487, 902-494-2487. ሬከርድ ዝኾነ ንኽትሰምዕዎ፣ እዞም ሎሚ ሰንበት ግዜ ረኺብኩም ኣብዚ ሕቶ ክትኣትዉ ዘይከኣልኩም ወይ ከኣ ደዊልኩም ኣብ መንጎ ዘረባ ስለ ዝነበርና ዘይመለስናልኩም፣ ሎሚ ምሸት ኣብ ስኒትና.com ኣቲኹም ኣውድዮ ክትሰምዕዎ ትኽእሉ ኢኹም። ጽባሕ ድሕሪ ጸሓፍካ ኣብ ዩቱብ ከውጽእ እየ። ስለዚ ከም ልማድ ሓዝዎ፣ ብዛዕባ ድምጺ ኤርትራ እንተ ደኣ ክትከታተሉ ደሊኹም፣ ኣብ ስኒትና.com ኢኹም ክትኣትዉ ትኽእሉ። ናህና ዌብሳይት ኣሎ፣ CKDU.ca፣ ግን ንዝሓለፈ ነገር ንኽትሰምዑ እቲ ዝቐለለ ኣብ ስኒትና፣ ኣብቲ ናህና ግን እቲ ዕለት፣ ሰዓት፣ መዓልቲ፣ መን ገለ መለ ብዙሕ ሕቶታት ስለ ዘሎ፣ sometimes you get fed up፣ ኣይትቕጽልዎን። ኣብ ስኒትና.com ተኣቲኹም ግን ካብ ክሳብ ኩሉ ናይ ዝሓለፈ 2 ዓመት ብቐሊሉ ናብኡ ተደርዲሩ ኣሎ። ናይ ሎሚ ዝግበር ዘሎ ዝርርብ እውን ከምኡ፣ ክወጽእ እዩ። ሓበሬታ ብዛዕባ ዝመጽእ ዘሎ ሰሙን እንታይ ክበሃል ከ ዓርቢ ዓርቢ ኣብኡ ስለ ዝልጠፍ፣ ስኒትና.com ከም ገዛኹም ጌርኩም ኩሉ ግዜ ተኸታተሉ። ብናይ ድምጺ ኤርትራ ጥራይ ዘይኮነ፣ እቲ ትሕዝቶ ናብኡ ዝወጽእ ኣተሓሕዛ ናይ ስኒትና.com፣ ርኢኹም ምስቶም ካልኦት እንተ ደኣ ኣነጻጺርኩሞ፣ ብናተይ ኣረኣእያ ጸብለልታ ዘለዎ ሓቂ ዝሓዘ ዌብሳይት ጽፉፍ ኮይኑ ስለ ዝረኸቦ፣ you just make me a liar፣ ሓሳዊ ኢኻ በለኒ፣ እተዎ እሞ ረኣይዎ፣ ድሓር እንድሕር ተጋጌ ሓሲኻ ክትብሉ እንትኽእሉ። Thank you። ሃይ፣ ኣብ ላይን ዘለኻ መን ክብል? እና ዝሓረ ኮይነ። ኦኬ። ኣነ ኣዝማሪኖ ደሪፈያ እሞ ወዲ ኣስመራ ይድውለለይ ዘሎ ኢለ ነይረ። ኣንታ ኣነ እኮ ዓይነ ደይ ዳርጋ ኣስመራ ኢና፣ ንፉዓት ኢና፣ ደሓን ኢና። ኦኬ፣ ኣረገን፣ ጎበዝ። በቃ፣ anyway፣ ኣብዛ ናይ ወልደ ዳዊት፣ ኣብ ቁጽሪ 9 ማለት ኣብ ሰራይ ኣውራጃ እንድዩ ናይ ሚሊተሪ ክስታይ ነይሩ፣ ድሕሪ ስዒድ ሳልሕ ማለት እዩ። ከም ምዃኑ ቀዳማይ ነገር ባህሊ ናይቲ ኣውራጃ እንድዩ ክጥቀስ ዝግብኦ። እቲ ባህሊ፣ እቲ ሕጊ ኣለዎ። ከም ነፍሲ ወከፍ እተን ኣውራጃታት ነናይ ባዕለን ሕግታት ኣለወን እንድዩ። እቲ ባህልን እቲ ሕግን ንዕኡ ብዙሕ ዝዳፈር ወይ እውን ንሱ ኤገንስት ናይቲ ዝነበረ ኮይኑ ይኮነን ገይሩ። ፖለቲካ እዩ፣ ሓላፊ እዩ ነይሩ። ኣብኡ መሰልጠኒ ነይርዎ፣ ግፋ ነይሩ። እቲ ግፋ በቲ ግዜኡ ከም ሕድራይ ዝገለጾ ዝኾነ ግፋ ኣብ ዝኾነ ሕብረተሰብ፣ ግፋ ማለት ብግዲ ትገብሮ ነገር እዩ። ብግዲ ኢኻ ትገብሮ። ክትገፎም ከለኻ፣ ኣብ መርዓ ተጸኒሖም እሞ ካብ መርዓ፣ ኣብ ቤተክርስትያን ተኾይኖም ኣብ ቤተክርስትያን፣ ኣብ ትምህርቲ ቤት ተኾይኑ ኣብ ትምህርቲ ቤት እንድዩ ዝግበር ዘሎ። ኩሉ ግዜ ጎንጺ ኩሉ ባህርያዊ እዩ። ሕጂ እቲ ግፋ ግና ከም ዝመስለና ኣነ ንወልደ ዳዊት ደማርርዎ ዳሕራይ ክንሰምዕ ከለናሲ ስለ እቶም ዝተገፉ ጥራሕ ደይኮኑስ እቶም ናይ ፖለቲካ ምስኡ ተኣጅባሃ ዝነበሮም እዮም እምበር፣ ብዙሕ ከምዚ ጌጋ ገይሩ እንድዩ፣ እዚ ክገብር ዝግብኦ ተባሂሉ ብዕቱብ ክሳይ ዝተገብረ ነገር የለን። ሕጂ፣ ወልደ ዳዊት ጅግና ምንባሩ፣ ወልደ ዳዊት ፌር ምንባሩ ብዙሕ ሰብ ኣይክሕድን እዩ። ክህሉ እንድዩ ገለ ሰብ ነናይ ባዕሉ ኣነ፣ ግዴታ ኣይኮነን ወይ እውን ከምዚ ገይረ ክገብር ምኸኣልኩ ክብል ይኽእል እየ። ካብ ሓደ ሓወይ ንኣብነት ካብ ናዝ ረድዮስ ከምዚኣ ገይርዋ፣ ኣነ ከዓ ከምዚኣ፣ ከምኡ ኣተሓሳስባ ክህልወኒ ይኽእል እዩ። ግና ናይ ወልደ ዳዊት ከም ናይ ሓላፊ ናይ ሚሊተሪ ትሬኒንግ ነይሩ፣ ነብሱ ዝኸኣለ፣ ክንደይ ነገር ዝነበሮ እዩ። ካልኣይ ነገር ሃይ ፖፑሌሽን እዩ ተውራጃ። እቲ ዝዓበየ ኣውራጃ ብፖፑሌሽን እዩ ዝሰርሐ፣ ማለት ሲ፣ let's face it። ስለ ዝኾነ ድማ ህዝቢ ብዙሕ፣ ብዙሕ ሰብ ነይርዎ፣ ብዙሕ ዘመሓድሮ ነይርዎ። ግፋ ሽዑ እዩ ተጀሚሩ እምበር ብቕድሚኡ ከምቲ ሕድራይ ዝበሎ ዝሰማዕካዮ፣ ኣነ ግሬድ 9 ከለኹ ሲ 1975 ማለት እንዲ ግሬድ 9 መጺና። ሕጂ ሽዑ ኩሉ ተምሃራይ፣ ስዒድ ሳልሕ ሒዝዋ ነይሩ፣ መንደፈራ ነይሩ፣ ከም ከባቢ ነይሩ። ኩሉ ቆልዓስ ክንከይድ ኢና ደይበለ፣ ደድሕሪኦም ደይከደ፣ ተጋደልቲ እንታይ ይመስሉ ደይበለ የለን። ግፋ የድልየካን እዩ ነይሩ። በቲ ግዜ እቲ እንታይ እዮም ይብሉ ነይሮም እሶም፣ ንስኻትኩም ኪዱ ተመለሱ እዩ ነይሩ በቲ ግዜ እቲ። ብድሕሪ እቲ ግፋ ዝመጽእ ዘሎ። ሕጂ ወልደ ዳዊት እዚ ክገብር ከሎ፣ እቲ፣ ንዕኡ ማለት ናይ ፖለቲካ እንታይ ዝበሃል ሲ ብዙሕ ኣብቲ ኣውራጃ፣ ዝተፈላለየ ሰብ ኣነ ማለት ከም ዝሰምዖ ዘለኹ ወይ እውን ካብ ቤተሰብ ንረኽቦስ ከምዚ ዝተማራረ እንታይ ዝበሃል ኣይነበሮን በሃሊት እየ ማለት እዩ፣ ካብቲ ዝሰማዕናዮ። ግን ዝኾነ ግፋ ክትገብር ከለኻ ብጎንፂ ስለ ዝግበር፣ ሰብ ከይፈለጠ ናብ ዘይተፈለጠ መገዲ ስለ ትወስዶ ዘለኻ፣ ክፈትዎ ኢልካ ክትሓስብ የብልካን እዩ። ካልእ ሓንቲ ነገር ትዝ ዝበለትና ሓደ ሓውና እንታይ ኢሉ ካብ ሃብንተን፣ ንብረት ከም ዝነበሮ ሃብቲ ግሊ፣ ቀዳይ ነገር መብዛሕትኦም ናይ ኤርትራውያን ናይ ኤርትራውያን እንታይ ዝበሃል ዘሎ ሰብ ከጸልመካ ተኾይኑ እቲ ሰብ ክመስሎ ዝኽእል እዩ ኢሉ ዝኣመኖ እዩ ገይሩ ከጸልመካ ዝኽእል። ሊትራሊ ከዓ ገንዘብ እዩ። ገንዘብ ኣካውንታብሊቲ የብሉን። ገንዘብ ናይ ባንክ ኣካውንት ኣለዎ ድዩ ገለ ድዩ ኢሉ ሰብ ኣይሓትትን እዩ። ተኣፋፊ እዩ። ሕጂ ንብረት ኣለዎ እንድሕር ኢሎም እሞ ከዓ ንሱ ኮማንደር ስለ ዝነበረ፣ ሓላፊ ስለ ዝነበረ ክህልዎ ይኽእል እዩ ድብል ሰብ ክኣምነኒ ይኽእል እዩ ከምዚ እንድሕር ኢለ እወ። እዩ ድብል ዘሎ። True። ተረዲኻ እንደ በሃላይ፣ ምኽንያቱ ኩልና ንሓልፎ ዘለና እዩ። ኣነሲ ኣዲስ ኣበባ ምስ እንዳ ሓወቦይ ተጸጊዐ መሃር ነይረ፣ ግን ኣዲስ ኣበባ ከለኹ ሲ ክንደይ ነገር ይስማዕ ነይሩ። ኣሰፋ ትራንሳ ቪላ ገዛ ኣለዎ ድብል። ኢላ ገዛ ኣይነበረን፣ ኣነ ተጸጊዐ እንዳ ሓቦይ ተማሂረ። ሕጂ እንታይ እየ ክብለካ ደልየ፣ እቲ ኩነታት እቲ ከጸልም ዝደለየ ሲ ካልኩሌት ገይሩ፣ እቲ ህዝቢ ክሰምዓኒ ይኽእል እዩ ኢሉ፣ ኦርጋናይዝ ገይሩ እዩ ዝገብሮ ዝመስል ነገር እዩ ዝገብር። Of course, it's a business እንድዩ። ኤግዛክትሊ። ሕጂ እዚ ብዙሕ ንሕና ከዓኒ ከም ኤርትራውያን፣ ኣፍሪቃውያን ኢና ማለት ሚንስ ኦፍ ኮሚኒኬሽን የለን፣ ቨሪፋይ ትገብሮ ነገር የለን። ኣክቹዋሊ ባህልና ብጣዕሚ ጽቡቕ እዩ። ዘይረኣኻዮን ዘይሰማዕኻዮን፣ ኢሎሞ ኢሎሞ ኢልካ ኣይተውርን ኢኻ። ባህሊ ከምጽእ ኢልካ ክትኮሶ ትኽእል ኢኻ ንሓደ ሰብ። እንድሕር ንዓይ ጸሪፍካኒ ሲ፣ ዋ፣ ናስ ባህሊኻ ኣምጽእ ወይ ባህሊ ኩን ኢለ ክኸሰካ ነይሩ እዩ ሕጊ በቲ ቀደም። እወ፣ ዝባን እንዳ ባንዴራ እንተልክዮ ሲ፣ ፖሊሲ ኣይብሉ፣ ገለ ይብሉ፣ ደድሕሪ ክዘብዘብ እንዳበለ እኮ እንዳ ዳኛ ዝኸይድ። ኤግዛክትሊ። It's amazing። እንታይ ኮይኑ፣ ኣነ ከምዚ ዝሪኦ ዘለኹ፣ እዚ ላስት 30 40 ዓመት ምስቲ ናይቲ ገድሊ ዝመጸ፣ መቸም በዓል መምህር ዘርኡ ደኣ ገለ ከይብሉና እምበር፣ ምስቲ ናይ ሌፍቲስት ኣተሓሳስባ ቨሪፋይ ምግባር፣ ሕጊ ምእባር፣ ሕጊ ይኣምኑን እዮም ማለት ኣይኮነን፣ ግን ናይ ባዕሎም ሕጊ ኣለዎም ማለት እንድዩ። ሕጂ እቲ ጸገም ዝመጸ ካብቲ ኣይዲዮሎጂ እዩ በሃሊት ኣነ፣ that's my belief personally። ምኽንያቱ እንድሕር ሓደ ነገር ተባሂሉ ሲ ዋላ ሓውና ወይ ባህሊ ኩን ወይ ባህልኻ ኣምጽእ ኢልካ ከሲስካ ትወስዶ ቦታ የብልካን። ሕጂ እታ ዘረባ ከዓ እንታይ እንዳኾነት ትኸይድ? እንዳተባዝሐት ኢሎሞ፣ ኢሎሞ፣ ኢሎሞ እንዳተባለ ዕዳጋ ትወርድ ማለት እዩ። ዕዳጋ ምስ ወረደት ክትእክባ እንደገና ኣሸጋሪ እዩ። ሓቂ እንድያ ትኸውን ሽዑ ደኣ። ኤግዛክትሊ። ከም ሓቂ እያ ሕጂ ትቑጸር። እዚ እዩ ናይ ወልደ ዳዊት እምበር፣ ወልደ ዳዊት ካብተን ኣብ ካልእ ዝነበራ ኣውራጃ ዝተፈልየ ኣመሓድራ ገይሩ ማለት ኣይኮነን፣ ወይ እውን እቲ ግፋ ንሱ ጥራሕ ገይርዎ ማለት ኣይኮነን። ግፋ ብዝተፈላለየ መልክዑ ኣብ ዝተፈላለየ ግዜ ተገይሩ እዩ። ኣብ ቆሓይን ኣይሮም፣ ግፋ ሽሕን ገለን ቆልዑ ሒዞም ኮይኖም ነቶም ቆልዑ ትምህርቲ ቤት ኣእትዮሞም፣ ሓንቲ ጓል ሓወቦይ ኣላ፣ ፐርሰናሊ ጓል መን ኢኺ ተቆልዖ ተበልዋ፣ ጓል ጎይትኦም ሰላምታ ኢላቶ፣ ኦ፣ እንተና ሰላምታ ኢሎም ሒዞማ ማለት እዩ። ሕጂ እንታይ እዩ፣ ንዓ ጥራሕ ኣይኮነን ገፊፎማ፣ ብዙሕ ሰብ እዮም ገፊፎም። ሕጂ እንታይ እየ ክብለካ ደልየ፣ ግፋ ብመሰረቱ ኔጌቲቭ ከምዚ ሕድራይ ዝበሎ። ካልኣይ ነገር ድማ እቲ ናይ ፖለቲካ ገዛ ኣለዎ፣ ንብረት ኣለዎ፣ ገለ ተኣፋፊ ነገር እዩ። ኩሉ ሰብ ክኣምነካ ይኽእል እዩ። ሓላፊ ኢኻ ኢድካ ከተእቱ ተደሊኻ፣ እቲ ዝኽልክለካ የለን ኢሉ ስለ ዝኣምን እቲ ህዝቢ፣ ሰሪቑ እዩ እንተኢሎምኻ ሓቂ ክኸውን ስለ ዝኽእል፣ እቲ ዝጸልኣካ ሰብ ሰራቒ ይብለካ፣ ወይ እውን ቪላ ገዛ ኣለዎ ይብለካ። ንሕና እቲ፣ ኣነስ፣ ጎይታይ እዚ ቪላ ገዛ ኣይነበሮ፣ ዋላ ኣጉዶ ገዛ ኣይነበሮ፣ ብጀካ ህድሞን መረባዕን ኣብ ቆሓይን። ዋላ ሕጂ ከማን ኣብ ኣስመራ ኣይነበሮ፣ መንደፈራ ኣይነበሮ፣ ዋላ ዓዲ ዃላ ኣይነበሮ። ላስ ሕጂ እውን ንስኺ ዋላ ኣይስራሕክን ኣለኺ ማለት ድዩ? ዋላ ኣነ ኣየስራሕኩን፣ ዋ፣ ፎርቹነትሊ። ሕጂ እንታይ እየ ክብለካ ደልየ፣ እቲ ኣብኡ፣ በቲ ግዜ እቲ ዝነበረ ኩልና ንፈልጥ ኢና። ኩልና በቲ ግዜ እቲ ንኣሽቱ ኢና ነርና። የስ፣ ሕጂ ግን ክርድኣና ከሎ፣ እቲ ዝግበር ነበረ ኣንካይ ኣስላንትያ፣ ነቲ ሰብ ከመይ ገይረ የጸልሞ፣ ንዕኡ ኣብ ዕዳጋ ኣውሪደ፣ ኣነ ከመይ ገይረ ናሃቱ ቦታ ወስድ፣ ወይ እውን ንዕኡ ኣጸሊመ ከመይ ገይረ ኣነ፣ ማለት ኣተንሽን ካብ ህዝቢ ይረክብ፣ ብቕኑዕ መገዲ ክርከብ ምኸኣለ። ሕጂ እቲ ዋና ጻዕሪ ናይ ኩልና ክኸውን ዝግብኦ፣ ንድሕሪ ሕጂ ከምኡ ከይድገም፣ እቲ ጸለመ ይኹን ተንከያት ይኹን፣ እቲ ሽም ምጥፋእ ይኹን፣ እቲ ገለ ይኹን፣ እቲ ሓቂ ከም ዘይነበረ ኩልና ምስክርነትና ክንህብን ክንቃለሶን ክንክእል ኣለና። ኣነ ብዛዕባ ወደ ዳዊት ክዛረብ ከለኹ ነደይ ከሲሶማ መጺኦም፣ እዚኣ ከምዚኣ እንዳ ስላምታ እንዳ ኢሎም፣ ዓደይሲ ቤት ገብርኤል እያ፣ ዓዲ ከባቢ እያ፣ ምስ ቆሓይን ብጣዕሚ ርሕቕቲ እያ፣ ብርሕቂ ክነግረካ። ቆሓይን ታሕቲ እዩ፣ ዓዲ ዃላ ከዓ ላዕሊ እዩ፣ ቤት ገብርኤል እያ ነደይ። ግን ነደይ፣ ከሲሶም ሒዞማ ክመጹ ከለዉ ወልደ ዳዊት፣ እሞ ከዓ ፈላሲት ሰበይቲ ሒዞማ ክመጹ ደንጊጹ። ዋ፣ እንታይ ኢኹም ትብሉ ዘለኹም? በሉ ኢሉ ኣየዛረባ፣ ኣይሓተታ፣ ናብታ ካብታ ዘምጻኹማ ቦታ ብመኪና ከም ተብጽሕዋ ኢልዋ ማለት እዩ። ንሳ ኩሉ ግዜ ትዛረበሉ ነይራ። ሕጂ እንታይ እየ ክብለካ ደልየ፣ ሰባት ዘድልዮም ነገር ይዛረቡ፣ ዘድልዮም ነገር ክዛረቡ ከለዉ ከዓ ንምንታይ እዮም ዝዛረቡ? ረብሓ ኣለዎም። ሰራቒ እንድሕር ኢሎሞ፣ ንብረት ኣለዎ፣ ቢልዲንግ ኣለዎ፣ ገለ ኣለዎ እንተ ኢሎሞ፣ ሓላፊ እዩ ነይሩ ኢሉ ከእቱ ተደልዩ ክገብር ይኽእል እዩ ኢሉ እቲ ሰብ ክጥርጥር ስለ ዝኽእል፣ ክእመን ይኽእል እየ ኢሉ እዩ ዘምፅኦ ዘሎ ማለት እዩ እምበር ተገይሩ እዩ ማለት ኣይኮነን። ስለዚ ኩልና በቲ ግዜ እቲ በተለይ ዝነበሩ መማህርቲ ድዮም፣ መተኣስርቲ ድዮም፣ መሳርሕቲ ድዮም፣ ኩልና በቲ ዕድመ እቲ ዝነበርና እሞ ኸዓ ኣጋጣሚ ዝረኸብና ነዞም ሰባት እዚኦም ክንፈልጦምሲ፣ we have to say something። ተዘይኮነ ግን ሓሶት እንድሕር ተደጋጊሙ ሓቂ እዩ ዝኸውን። True. That's why ሕጂ ኩልና ንሰምዖ ኣለና። ኣነ እኳ እዚ ከምዚ ሓውና ዝበሎ ኣይሰማዕኩን እዩ። ዋላ ሓንቲ፣ ሕሉፍ ዝኾነ ጽልኢ ወይ እንታይ ዝበሃል ከኣ ኣብቲ ኣውራጃም ኣይሰማዕኩሉን እዩ። ክገብሮ ዝግብኦ ነገር ገይሩ፣ እቲ ህዝብን ባህሉ ኣለዎ፣ ሕጊ ኣለዎ፣ ብሕጊ ዝኸይድ እዩ። ኣብ ኩሉ ዝግበር ነገር ኣብ ሰራየ ክግበር ባህርያዊ እዩ። ስለዚ ብዙሕ ናይ ወልደዳዊት ዝፈጠሮ እዩ ኢሉ ዝኣምን እዩ ኢለ ኣይሓስብን። ግን ከምኡታት፣ እዚ ከምዚታት ኣብ ኩሎም መራሕቲ፣ ኣብ ኩሎም መራሕቲ ዘሎ እዩ። ኣብ ኩሎም መራሕቲ፣ ኣነ ኩሎም መራሕቲ ክውቀሱ እሰምዕ፣ ሰሪቖም ክበሃሉ እሰምዕ። I always question። ቀዳይ ነገር ሰሪቖም ትብል ኣለኻ፣ እንታይ ማስረጃ ኣለካ? ከምዚ ገይሮም ትብል ኣለካ፣ እንታይ እዩ? How do we trust you? How can we verify? ክንብል ክንክእል ኣለና፣ left or right ብዘየገድስ። Okay, thank you፣ ሓረገወይኒ። Yeah. Thank you። ኣብ ላይን ዘለኻ መን ክብል? ኣብ ላይን እትየካ ዘለኹ፣ ፕሊስ። ሄሎ፣ ኣብ ላይን ዘለኻ? ኦኬ። ብዙሕ ስቴትመንት እዩ ዝወሃብ ዘሎ፣ ተኽለ። እወ። ካብ መብራህቶም ጀሚርካ ዝህብዎ ዝነበሩ ስቴትመንት ተመሳሳላይ እዩ። ያ። ከምቲ ኣነ ብጣዕሚ ኣቐዲመ ዝገለጽክዎ፣ መራሒ ኩሉ ግዜ ተነቃፋይ እዩ። ያ። ካብ ኮነ ኸዓ ብዙሕ ወረታት ውረ፣ ግን ካብቲ ወረታት ከኣ እቶም ብሓቂ ብዓይኖም ዝረኣይዎ ምስክርነት ከም በዓል ሓረግ ወይኒ ትህቦ ዘላ ሕጂ እዲኣ ዝበለታ እዲኣ ሓደ ምስክርነት መብራህቶም ባዕሉ ብዓይኒ ዝረኣየ ክዛረብኻ ከለዎ ኸዓ፣ ዋላ እኳ ሓደ ነገር፣ እንታይ ይሃሉ ውሽጢ እቲ ዝግበር ዝነበረ ሓቅነት ብሚዛን እንተ ኣለኪዕካያ ንሱ ከም ዝዓቢ ጥራይ እዮም ዝሕብሩ ዘለዉ። እምበር ጌጋ ኣይገበሩን ማለት ኣይኮነን። ኩሎም መራሕቲ ዝገብሩ እዮም። ሓንሳእ ጸበየኒ። ኣብ ላይን ዘለኻ መን ክብል? መዓሸ ጃሰስ፣ ንእሽተይ ነገር ዘኪረሲ፣ ምናልባት፣ ሼር ክገብር እየ ደልየ ሳክት። እንታይ እዩ መስለካ? I think ሕድራይ፣ እንዳተዛረበ ተኾሊፈ ላይን መጺኣኒ እምበር ሎንግ ዲስታንስ። ጀብሃ ጥራሕ ዘይኮነሲ፣ ክልቲአን ውድባሲ መትከል ናይ ምስላፍ ኣይነበረንን ኣብ ሓወይ። እንድሕር መትከል ናይ ምስላፍ ተደይብልካ ድማኒ፣ ሓንሳብ ትገፍፍ፣ ሓንሳብ ትመልስ፣ ሓንሳብ ገለ ትኸውን። ሕጂ እቲ ከርሰ ነገር ግን ኣበይ እዩ? ሓረጉ፣ ሰላም ሓረጉ እሞ ከለኻ ከመይ ቀኒኺ? ሰብኣይኪ ተጸሊእዎ ሰሚዐ ድማኒ ምሕረት የውርደሉ። እንታይ ኢምፋሲስ ገይራ መስለካ? ኣብ ጀብሃሲ ንፍሉይ ምምሕዳር፣ ካብ 13 ምምሕዳር ጀብሃ ተመሓድሮ ነበረትኒ። ንናይ ሰራየ ግን ፍሉይ ጠመተ፣ ፍሉይ፣ ተገዳስነት ንበሎ ኤቭሪቲንግ ነይሩ። ምናልባት፣ ሓደ ሓደ ግዜ ካብ እግሪ ኣብ ስለ ዝዕንቀፍ ገለ ዘረባታት ይመጽእ፣ ንዕኡ ትምዝምዞ፣ ተጋንኖ። ግን ስፐሲፊክሊ ነታ ምምሕዳር እቲኣ ታርጌት ምግባሩ ግን፣ እቲ፣ ደሓር ከምቲ ዲግ ንገብሮ እንድዩ፣ ናይ ወልደ ዳዊት ኣብ ብዛዕባ ጀብሃ ይኹን ብዛዕባ ገድሊ ኤርትራሲ ስትራተጂካዊ ጠመተ ምንባሩ እዮም፣ ዋላ እቶም ቀደም ዝቃወምዎ፣ ዋላ እቶም ዝድግፍዎ ዝሰማምዕሉ ኮይኑ ዝሰማዕክዎ። I ask several different kinds፣ ኣብቲ ጀብሃሲ ፋሉል ዝነበረ ድዩ፣ ሳግም ዝነበረ ድዩ፣ ሰውራዊ ባይቶ ዝነበረ ድዩ፣ እንዳ ዓብደላ ዝነበረ ድዩ ክሓትት ከለኹ ሲ፣ they all ኣብ ሓደ ቀራና ኣራኸቡ። ወልደ ዳዊትን ዓብደላ እድሪስን በዓቱ መልኣከ፣ እዚ ሽሙ ሃበኒ ስዒድ ሳልሕን ስኒ ራኢ ነይርዎም። ንህዝባዊ ግንባር ብግቡእ ኣካይዳ ተረዲኦሞ ነይሮም። ዘን ስትራቴጂ ይሕንጽጹ ነይሮም። ፕሮባብሊ፣ ባላንስ ናይ ፓወር ንምፍጣር ከኣ ቸክ ንምግባሩ ነቲ ውድብ ተገደደ ብውሕዱ ማለት እዩ። ስለዚ እቲ ናይ ምእራም ስጉምቲ ኣብ ገለ ገለ ቦታታት ከኣ ይኸይድ ነይሩ ኢለ ዓንተወይ ዝጠቐስክዎ ስኒ፣ ንኣብነት ኣኮይ ከምዚ ካብቶም ማለት እዩ። ሓሙሽተ ሽማግለ ናይ ሓደ ዓዲ እዩ። ሕጂ እንታይ ይኾኑ ነይሮም እቶም ዓዲ፣ እቶም ዓድታት ዋላ እቶም ሽማግለ ስኒ፣ ኣብ ኮንፍሊክት ኦፍ ኢንተረስት ከይኣትዉ ስኒ፣ ኣኮይ ተቐዳዲሙ ንወዲ ሓወቦይ፣ ክረቑሖ ነይርዎ። ምኽንያቱ፣ ብሓንሳብ ከም ኣሕዋት ስለ ዝሰርሑ ብዙሕ ነገራት። ኣብተን ገጠራት ነንባዕሉ ኣብ ምስቶም ሽማግለ እውን ምስሓብ ገይሩ። ንዕኡ ከይተረፈሲ ናይ ምኡላይ ስጉምቲ ተወሲዱ እዩ። ብዓንደ ርእሱ ግን ከም ዝበልኩ እቶም ሲኒየር ካድራት ምስ ተኣሰሩ ሲ ሓደ ካብቶም ተገፊፎም ዝተኣሰሩ ከዓኒ ዋርድያ ኣብታ ጋንታ ነይሩ። ንዓ እየ ከስፋቐኩም ዘድየ ኣዲ ኣክቹዋሊ ግዜ ስለ ዘለካ። ኦኬ፣ ሰብ ኣለኒ ግን ሓፂር ሰብኣት እዩ። ኣብ ላይን ኣለካ ሰብ? ያ። ቀፅላ፣ ኦኬ። ወዳ እያ ሕጂ እዚ ወዲ ምስ መፀ፣ ክወዲ ኣልጋ፣ ማሕራይ ኣኽሊሉ ገለ ምስ ተባህለ፣ ካላሽኑ ከይሓዘ ካብቲ ተሽክሉ ዳጎየ መፂኡ፣ ኣነ ኸዓ ኦርሜ ክይመልእ፣ ካልእ ኣይተዛረበና። "እሶም ከተእሰሩ ዲኹም? እሶም ከተእሰሩ ዲኹም? እሶም ከተእሰሩ ዲኹም?" መጀባ ፍትሒ ኣለዋ ማለት እዩ ኢልዎ። ሶ፣ ካይሕዘካ ሕጂ፣ ቴክ ኬር። ተሰዊኡ ከማን ትወዲ። ያ፣ ያ፣ ኦኬ። ኣብ ላይ እንደለኻ መን ክብል? ሃሎ፣ ኣነ እብርሃም ኣሚነ። መርሓባ እብርሃም። ሃሎ? ሄሎ፣ ሰማዕካ ኣለኹ። Go ahead እብርሃም። ሃሎ? ሃሎ፣ ሰምዓኒ ኣለኻ እንዲኻ? እዚኣ ላይን 3 ጸገም ኣለዋ ማለት እዩ፣ እዛ ላይን። ኣብርሃም፣ ሰምዓ እንተ ደኣ ኣለኻ፣ ከውፅኣካ እየ፣ ደዊልካ እቶ ብላይን 2 ክንቅበለካ። ላይን 3 ተባላሻ ኣላ። ኦራይት፣ ኣብርሃም፣ ሰምዓ እንተ ኣለኻ እዩ። 88.1 ድምፂ ኤሪትራ ካብ ካናዳ ሃሊፋክስ ናይዚ መደብ እዚ፣ ሕጂ ኣዘጋጃዊ ናይ ኣምሓርኛ ክብለና እንድዩ፣ መዓሾ ኣቀራራቢ ብሰብ ድዮም ዓብዮምና ብኡ እንዳተማሃርና ብለካ። እዚ ከማን ብዘርበነ ዕድለኛታት ኢና ብለካ። እምበር ሓደ ሓደ ቃልሲ ኣይ ኣምሓርኛ ኣይ ትግርኛ ሰው ኢልና እሱ ዝመጽኣ ካብ ኣፍካ ኣሎ። ከም ዝልማድ ብለካ ነው። ሕጂ ኣነ እዛ እንከን ሲ ሓሲበ ኣይፈልጥ ብኣምሓርኛ፣ እንከን ብትግርኛ እየ ዝፈልጣ ኣነ። እሱ ግን ኣምሓርኛ ኢልኒ። ብኸምኣ ትፈልጣ ሳ? ኣነ ኸዓ ምናልባት ጌጋ ሰብ እየን ማለት እታ ትፈልጣ ኢኻ፣ እታ ትግርኛ ናተይ ሓንፈጽ እያ። ኣምሓርኛ ኸዓ ኢደ እግሪ የብለይን። እወ፣ ኦኬ፣ ኣቲና ኣሎ ሰብ ሕጂ። ሃሎ፣ ኣብ ላይን ዘሎ ኣሚነ፣ ኣብርሃም ኣሚነ ዳ? ኣይኮንኩን። ሸሪካ። ኦኬ፣ ገመይ ጽቡቕ። ያ፣ ግርም። ደንጉየ እኮ ኣትየ። ተወዲኡ እምበር እንታይ ደንጉየ ደኣ፣ ምስ ተወደአ ተኣቱ ኣለኹ ዘይትብል። ቆሎ ኣብዛ ናይ ንመዓሾ፣ ሰሚዐዮ። ኦኬ። ሰማዕኩ የለን፣ ድሓር ኣብ ድጋም ክሰምዐ ማለት እዩ። ኣብዛ ናይ መዓሾ ክዛረብ ከሎ ሲ፣ ዓብደላ ወልደ ዳዊት ስዒድ ሳልሕ ንህዝባዊ ግንባር ኣዝዮም ፈሊጦማ ነይሮም። እንታይ፣ ድምፂ ዶ ክትብሎ? እስከ ድምፂ ካፖ? ድምፂ ስማዕ የለን? ከምኡ ብል ኣሎ ተኽለ። ኦኬ፣ ደሓን። ዓብደላን ወልደ ዳዊትን ስዒድ ሳልሕን ሲ ንህዝባዊ ግንባር ፈልጥዋ ነይሮም፣ ፈሊጦማ ነይሮም። ሶ ብኡ እንተደጋገየ ክትእርሙኒ፣ ግን ናተይ ተረድኦ ከምኡ እዩ፣ ከምዚ ዝዛረቦ ዘለኹ እዩ ማለት እዩ። ንዕኡ ንምምካት ሲ ስትራቴጂካዊ፣ ስትራቴጂ ሕንፅፅ ሕንፅፅ ነይሮም ነይሮም። ዝብል ኣዘራርባ ነይሩ መስለኒ። ኦኬ። ሕጂ እንታይ እያ ትሓቶ? ኦኬ። ጽቡቕ ዶ ኣለኹ ሶፋር? ሶፋር ኦኬ። ኦኬ። ናው፣ ሕጂ እዚ እንተ ደኣ እገብሩ ነይሮም ኮይኖም እዞም ሰለስተ መራሕቲ ሲ፣ እንታይ ደኣ ኮይና ተጋድሎ ሓርነት ኤርትራ ኣብ ወዲቓቶ ዘላ ክትወድቕ ክኢላ? ኣብቲ ግዜ ኲናት ዝግበረሉ ዝነበረ ብፍላይ ወተሃደራዊ ክንፊ ወተሃደራዊ ሓላፍነት፣ ሓለፍቲ ናይቲ ውድብ፣ ገለ እዮም ነይሮም፣ ገለ ግን ኣይነበሩን። እቶም ቀንዲ ክህሉ ዝግብኦም ሲ ኣይነበሩን። ሶ፣ እንተ ደኣ እዚ መደባት እዚ ነይርዎም ኮይኑ፣ ሓንጺጾሞ ኮይኖም፣ ብሓቂ እንተ ደኣ ይሕንጽጽ፣ ኣብ ምሕንጻጽ ነይሮም፣ ሓንጺጾሞም ክልተ ዝተፈላለያ እየን። ስለዚ ኣድህበላ። እ? ክእምቱ ይኽእሉ እዮም፣ ናይ ምሕንጻጽ እመታ ክእለት ኣለዎም ዝበለ ኮይኑ እዩ ተሰሚዐኒ ንዓይ። እወ፣ ኣብ ምሕንጻጽ ነይሮም ዝበለ ኮይኑ ተሰሚዐኒ። እገብሩ ነይሮም ዝበለ ኮይኑ ተሰሚዐኒ። ይሕንጽጹ ነይሮም ንበሎ ደሓን። እ? ይሕንጽጹ ነይሮም ንበሎ። ያ። ግን ዘይተወደአ ነገር እዩ። እንተ ደኣ ኦረዲ ጀሚሮሞ ነይሮም ኮይኖም ሲ፣ ወይ ገይሮሞ ነይሮም ኮይኖም ሲ፣ እታ ኮይና ተጋድሎ ሓርነት ኤርትራ፣ ክትወድቕ ክኢላ ሓደ። ካልኣይ፣ ብፍላይ ከምቲ ሓንቲ ወይ ዝበልክዎ፣ እቲ ወተሃደራዊ ክንፊ ወይ ወተሃደራዊ ሓላፊ፣ ኣብቲ ኲናት እውን ኣይነበረን። ስለዚ እመርሖ ኣይነበረን። እቲ መደብ ወፂኡ ዝበሃል ዘሎ እንተ ደኣ ነይሩ ኮይኑ፣ which I doubt፣ ኣነ ዓቢ ጥርጣረ እዩ ዘለኒ፣ ከም ዘይነበረ እውን ዳርጋ ፍሉጥ እዩ። እንተ ደኣ ከም ዝገብሩ ነይሮም ኮይኖም፣ እታ ኮይኑ ደኣ እቲ ውድብ፣ ኦኬ። ወዲኡ፣ ወዲኡ። ያ፣ ሕጂ እታ ሕቶ መታን ከነብርሃ፣ ሓይለኣብ ከም ሓንጺጾም ዝወድእዎ ጌርካ ትዛረብ ኣለኻ። ሕንጽጹ ነይሮም ማለት ኣብ መንገዲ ከለዉ ክዕንቀፉ ይኽእሉ እዮም። ዘይተወደአ ነገር እዩ ዝዛረብ ነይሩ። ስለዚ እዚ ትብሎ ዘለኻ ንጀብሃ ከውድቓ ዝኸኣለ ብናተይ ርእይቶ እየ ዝዛረብ ዘለኹ፣ ንተኽለ ክገድፈሉ እየ። እንተ ደኣ ኣብ ስትራቴጂክ ምሕንጻጽ ከለዉ ኮይኖም ተኾሊፎም ጀብሃ ናይ ግድን ወዲቓ ማለት እዩ። ከይወድእዎ ከለዉ ሓደ ነገር ኣጋጢሙ ኣሎ። ከመይ ትርእዮ ተኽለ? እዚ ሕቶ እንታይ መስለካ? ኣነ ሓው መዓሾ ዝበሎ ብክልታይ እየ ተረዲኤ። በቲ ፖቴንሻሊቲ ናይዞም ውልቀ ሰባት ዝጠቐሰ ከምዚ ናይ ምግባር ተኽእሎ ዝነበሮም እሞ ግቡእ ተገንዝቦ ናይቲ ኩነታት ናይቲ ፓወር ኤንድ ፓወር ባላንስ ኣቓልቦ ዝነበሮም ሰባት እዮም። እዚ ኸኣ ኣብ ናይቲ ዝተወደአ ፕላን ኣይኮነን ዝዛረብ ነይሩ። ከምታ ንስኻ ዝበልካ ብኣይ ድርዕም ኮይና ዝተሰማዓትኒ። እቲ ናይ ተጋድሎ ሓርነት ኤርትራ እንታይ ኮይና ወዲቓ ብዙሕ ፋክተርስ ኣሎ። ሓደ ፋክተር ጥራሕ ኣይኮነን ኣውዲቕዋ ንተጋድሎ ሓርነት ኤርትራ። እቲ ፋክተርስ ከኣ ነንሕድሕዱ ዝጠናነግ ፋክተርስ እዩ። ረዲእካኒ? ንኣብነት ኢንተርናል ፋክተርስ ኣሎ። ኣብ ውሽጢ ተጋድሎ ሓርነት ኤርትራ ዝነበረ ሃዋህው፣ ፖለቲካዊ ሃዋህው፣ ብደገ ዝመጸ ተጽዕኖታት፣ ኢንፊልትሬሽን ናይ ህዝባዊ ግንባር፣ እዚ ስኮላርሊ ሪሰርች ተገይርዎ እዩ። ዶክተር ተስፋጽዮን መድሃኔ ዘረጋገጾ እዩ፣ ኢንፊልትሬሽን ኣብ ውሽጢ ተጋድሎ ሓርነት ኤርትራ ከም ዝነበረ። ሕጂ ርኢኻ፣ እዚ ፋክተር እዩ ንገዛእ ነብሱ። ናይ ወያነ ፋክተር እዩ። ናይ ጃዕፈር መሓመድ ንሜሪ ፋክተር እዩ። ምክንያቱ በዓል ዑመር ኣጠይብ ንተጋድሎ ሓርነት ኤርትራ ክትህሉ ዘይደልዩ እዮም። ምክንያቱ፣ ብዙሕ ነገራት ኣሎ ኣብዚ ኣናሊቲካል ሚክስ ከነእትዎ ዘለና። ነዚ ኩሉ ብሓንሳእ ጸብጻብ ኣእቲኻ እምበኣር፣ ሕጂ እንታይ እዩ፣ ኣብ ከም ውድብ ናይ ተጋድሎ ሓርነት ኤርትራ ዝኣመሰሉ ሓንቲ ፋክተር እያ ኣውዲቓታ ክትብል ኣጸጋሚ እዩ፣ ኮምፕሌክስ ዝኾነ ነገራት ስለ ዝኾነ። ከም ንርድኦ ኸኣ፣ ብስነ ፍልጠት ሕጂ ፋክተርስ ክስታይ ይገብሩ እዮም። እዚ ምሻለካ ኢንተርኣክት ይገብሩ እዮም። ኢንተርኣክት ምስ ገበሩ ኸኣ፣ እቲ ዘኸትልዎ ሳዕቤን ዓቢ እዩ። ርዲእካኒ? It's bigger than the sum of the total ማለት እዩ። ሲነርጂስቲክ ሪሌሽንሺፕ ስለ ዘለዎም ማለት እዩ። ሕጂ፣ ክቡር ሓው ሓይለኣብ፣ ብጣዕሚ ኣነ ኤክስፐርት ኣይኮንኩን ኣብዚ ጉዳያት እዚ፣ እዚ ክብል ኣይክእልን እየ። ተረዲእካኒ? ግን እንታይ ኢና ንብል ብሓፈሽኡ፣ እዝን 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 ፋክተርስ ነይሩ። ሕጂ ርጉጽ እዩ መርገጽ ናይ በዓል ዑመር ኣጠይብ፣ ጃዕፈር መሓመድ ኒሜሪ፣ ኣብ በዓል ሱዳን ናው ኣብቲ እዋን እቲ ዝጸሓፍ ዝነበረ ጽሑፋት ክትውከስ ትኽእል ኢኻ ክቡር ሓው። እቲ ናይ ወያነ ካባይ ንላዕሊ ትፈልጦ፣ ማለትሲ ንዓይ ኢኻ ክትምህረኒ ትኽእል ኢንቮልቭመንት ናቶም። እቲ ኢንፊልትሬሽን ናይ EPLF ናብ ናይ ተጋድሎ ሓርነት ኤርትራ ከኣ፣ ኩሉ ስፔኩሌሽንስ ነይሩና እዩ፣ ግን ስኮላርሊ ስታዲስ ከኣ ተኻይዱ እዩ። ይካየድ ከኣ ኣሎ። ኤርትራውያን ኣጸቢቖም ከጽንዕዎ እዮም ነዚ ጉዳይ እዚ። ማለት በቲ ከምቲ መምህር ሓረገወይኒ ፍላንሳ ክትነግረና ዝጸንሐት መሃሪ ዝኾነ ምዕዶ እንታይ እዩ? ኩሉ እቲ ነገራት ተኣትዩ ብውድዕነት ክምርመር፣ ክንፈ። ተነፍዩ ሽዑ፣ እቲ ኣገደስቲ ዝበሃል ረቋሒታት ይቕመጥ ማለት እዩ። እዚ ክኢላታት መጺኦም እውን ከበርክቱሉ ዝኽእሉ መዳይ እዩ ማለት እዩ። ሕጂ ናተይ ኣበርክቶ እንታይ እያ? ሜኒ ፋክተርስ ከም ዘሎ ጥራሕ እየ ዝፈልጥ። ሓይለኣብ፣ ትዓግብ ዲኻ? ያ፣ ሓራይ፣ ንእሽቶ ክውስኸላ። ሓይለኣብ ኢለካ፣ ሸሪካ ክብል እኮ እየ። እዋ፣ ሕጂ እንታይ መስለካ ተኽለ፣ ኣብኡታት፣ እቃወመካ ኣለኹ። ልክዕ ብዙሕ ፋክተራት ክህሉ ይኽእል እዩ፣ ግን እቲ ቀንዲ ወሳኒ ናይቲ ውድብ መሪሕነት እዩ። ምኽንያቱ እቲ ውድብ፣ እቲ መሪሕነት ናይቲ ውድብ እቲ ክገብሮ ዝግብኦ ኣይገበረን። ኦኬ፣ ክመርሖ ዝግብኦ ሰራዊት ኣይመርሖን። ሶ፣ ንባዕሉ እዛ ናይ መጨረሻ ኲናት ቅድሚ ምጅማራ፣ እንተዘይተጋግየ 78፣ 79 ከባቢ ኣቢሉ ኣብ ሳሕል ከምኡ ተጀሚሩ ነይሩ። ኦኬ? ሓይለኣብ ሓወይ፣ ቁሩብተይ ዶ ድምጺ ዓው ክትብል? ተባሂሉ ሰማዕካ ኣለኹ። ካብ ቀብሪ እንዲ መጺኡ ድምጹ ኣብቲ በኽያት ወዲእዎ ይመስለኒ። ሕጂ ኸ? I don't know። ትሰምዓኒ ኣለኻ? ሕጂ ቁሩብተይ ተሓይሽወ፣ ቁሩብተይ ዓው ተይልካ ጽቡቕ ነይሩ። ኦኬ። እሞ ሕጂ እንታይ ንብለካ፣ ኣብ 78፣ 79፣ መጨረሻ 78 ወይ መጀመርያ 79 ኣቢሉ ካብ ሳሕል ከምኡ ተጀሚሩ ነይሩ ኲናት። ኦኬ፣ ህዝባዊ ግንባር ንሓንቲ ብርጌድ ናይ ተጋድሎ ሓርነት ኤርትራ ሃሪማታ፣ ኣርባዕተ ብርጌድ ረድኤት ኢለን መጽየን፣ ኣብቲ ጎቦታት ቀንፈዘው ክብላ እተን ሰለስተ ብርጌድ ስምምዕ ተገይሩ ተባሂሉ፣ እተን ክልተ ተመሊሰን፣ እተን ክልተ ኣብኡ ተሪፈን። ሕጂ እንታይ እየ ዝብለካ ዘለኹ መሲሉካ፣ እቲ መሪሕነት ንባዕሉ ቅልጡፍ ስጉምቲ ዘይወስድ፣ ራእዩ ከማን ኣብ ናይ ሕቶ ምልክት ተእትወሉ ኩነታት እውን እርእየካ እዩ ኣብቲ ግዜ እቲ። ራእይ ናይቲ መሪሕነት ኣብ ናይ ሕቶ ምልክት ኣእትወካ እዩ። So፣ እቲ ቀንዲ ወሳኒ ናይ ደገ ኣይኮነን። ናይ ህዝባዊ ግንባር፣ ናይ ገለገለ፣ ኦፍ ኮርስ፣ የለን ክብለካ ኣይክእልን እየ። ነይሩ ክኸውን ይኽእል እዩ። ናይ ሱዳን እንተልካኒ ድማ፣ ኣክቹዋሊ፣ ዓብደላ እድሪስ ዝለዓለ ኦኬ፣ ኢድ ነይሩ። ታይም ጋይስ፣ ግዜ ኣኺላሃና ኣላ። ኦኬ፣ አ? ግዜ ኣኺላሃና ኣላ። 1 ሚኒት። እዋ፣ ሕራይ። ሕጂ እንታይ እየ ዝብለካ፣ ኣብቲ ትብሎ ዘለኻ ሲ ሕራይ ደሓን። ኣብኡ እቲ ናይ ታሪኽ ተመራመርቲ ክንገድፈሎም እንዲና፣ እቶም ባዕሎም ከረጋግጹልና እዮም። ብዝተኻእለ መጠን ኣነ ከም ዝብለካ ዘለኹ ግን፣ እቲ መሪሕነት ናቱ ሕመቕ፣ ናቱ ናይ ምምራሕ ዓቕምታቱ፣ ብቕዓታቱ እዩ ነቲ ሰራዊት you know፣ ኣብ ዝወዲቕዎ ኣብ ፋሕፋሕ ዘብጽሖ። ያ። ኦ፣ ኖ፣ ኖ፣ ኣብሶሉትሊ ፋክተር እዩ። ንሱ ጽቡቕ ፋክተር ኣለኻ። እዩ። ያ። ያ። This is a factor። ግን እንታይ ኢና ንብል ዘለና? እዚ ፋክተራት እዚ ይወሳሰል እዩ፣ ይጠናነግ እዩ። ሕጂ እንታይ ኢና ዘይንፈልጥ መስለካ? ደሓር ክቡር ሓው ሓይለኣብ ከማኻ ልክዕ ሓደ ምኩር ተጋዳላይ ከኣ እንታይ ይብለኒ? ተጋድሎ ሓርነት ኤርትራ ኣብቲ እዋን እቲ ኣብ ኢሌክሽን ሞድ እያ ነይራ። ሕጂ ፖለቲካሊ ክስታይ ኣይነበረትን። ሕጂ ዚኣ እዚ ንገዛእ ነፍሱ ፋክተር እዩ። ሕጂ ከነጽንዕ እንከለና፣ ማለት ነቶም ክኢላታት ደኣ ክገድፎ ኣብ ዘይግባኣኒ ነገር መታን ስቕ ኢለ ጠብለቕ ጠብለቕ ከይብል፣ እዚ ስክሪኒንግ DOEs ክገብሩ እዮም ማለት እዩ። ልክዕ ተመራማሪ ነዚ ኩሉ ነገራት ኣእትዩ ውድ ክገብሮ እዩ ማለት እዩ። ግን እቲ ትብሎ ዘለኻ ኦኬ። ትዕዝብታት ጽቡቕ እዩ። ደሓን እዚ ዘይተገልጸ ሓንሳእ፣ ኣውድቃኻ ኣይነበረ። ሓይለኣብ፣ ሓንሳእ። ኣይተዓጽወት ኮላ፣ ኣይተዓጽወት ኮላ፣ ነዚኣ ትኸውን መልሲ፣ ሓይለኣብ፣ ወልዳዊት ደሃባ ነይራ። ንሓይለኣብ ሓንሳእ። መልሲ ኣላትና። ሕጂ እሞ ዕዳጋ ኮሚደረ ዘለና መሲሉ፣ ጫውጫው በዚሑ። ኣብ ላይን ኣእትየካ ዘለኹ፣ ፕሊስ፣ ኮምፒውተርካ ኢሚት ግበሮ። ኣብ ላይን ኣእትየካ ዘለኹ ኮምፒውተርካ ኣጥፍኣዮ። ኦኬ። ናይ መደምደምታ እንታይ ኢኻ ዝበልካ? ንእሽተይ የብለይን ግዜ ሕጂ። ተኽለ። እወ። I think፣ እቲ ሰብ ኣቲካ ነይሩ መስለኒ። ነይሩ፣ ሕጂ ግን፣ time is over፣ ተወዲኡ እቲ ግዜ። እወ፣ ኖ፣ ኖ፣ ብሓፈሽኡ ሲ ኣብቲ ምውዳቕ ናይ ተጋድሎ ሓርነት ኤርትራ፣ ማለት ሲ ክሳዕ ጽቡቕ ክኢላዊ መጽናዕቲ ብዝተማልአ ዝግበር፣ ናይ ኩላህና speculation is as true as it can be። ኦኬ። ክቡራን ሰማዕትና፣ ምናልባት ዘይተወድአ ሕቶታት፣ ዘይተመለሰ መልስታት ክህሉ ይኽእል እዩ። ሕጂ ግን ግዜ ስለ ዝሓጸረ ኣብዚኣ ንውድእ ኣለና። ኣድላዪ ኮይኑ ኣብ ዝተረኸበ፣ እንተ ዝመጽእ ሰሙን ኮይኑ፣ እንተ ብድሕሪኡ፣ ንሓውና ተኽለ ተመስገን ክነምጽኦ ኢና። ዝኾነ ኮይኑ ግን መን ከም ዝመጽእ ንምፍላጥ፣ ዓርቢ ዓርቢ ኣብ ስኒትና.com ኣቲኹም ትርእይዎ ሰሙናዊ ናህና ሾው ከኣ ኣብኡ ክትረኽብዎ ትኽእሉ። በዚ ኣጋጣሚ እዚ ንኩልኹም ሰማዕቲ የቐንየልና እንዳበልኩ፣ ካባና ቀጺሉ፣ ኣሮን ስሙዝ፣ ራያን ሳመርስ ዝበሃል ብድሕረይ ዝመጽእ፣ top of hip hop and R&B። እንተ ደኣ ካብ ዘረባ ናተይ፣ ቁሩብ ኮፍ ኢልካ ምስማዕ ነይሩ ክስዕስዑ፣ if you wanna dance, you wanna shake it, then don't shut down your radio, your computer. And at the same time፣ የቐንየላይ ተኽለ፣ የቐንየልና ንኩላህና፣ ኣብ ሰናይ ናይት ይግበረልኩም። ወሰናይ ለይቲ ንኩሎም ተኸታተልትኻን ንዓኻን፣ ናዚ ሓወይ፣ ብጣዕሚ እንዳመስገንኩ ክብረት ይሃበለይ። Thank you. ቀኒ ክሳዕ ንራኸብ። All right. ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማሞቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለት ዝናብ ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለት ዝናብ ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። Yo, brother, you got the stuff? Yeah, man. You got the money? Yes, right.